ሰንበተ ለዕረፍተ ዚአነ ፍስሐ ወሰላም ለእለ አመነ ሃሌሉያ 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 ይእቲ ማርያም እምነ ወእሙ ለእግዚእነ ሳሊም በእንቲአነ ከመ ይምሃረነ ወይሳሃለነ ያስተሪ ሂርቶ በላዕሌነ ሰርአለነ ሰንበተ ለዕረፍተ ዚአነ ፍስሐ ወሰላም ለእለ አመነ ሰላም አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ሀብተ ረድኤቱ ወትረ ይራቅ እምኔ ወእምነ ኩልክሙ እግዚኦ መሐረነ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ
ትንሣኤሁ እሙታን እምቅድመ ዕርገቱ ሰማይ በረከተ ጸጋሁ ሀብተ ረድኤቱ ይሃሉ ምስለ ኩልነ ህዝበ ክርስቲያን ምስለ ነፍሳት አክብርቲከ ወአእማቲከ ለዓለመ ዓለም ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንከረ በርኖስ ወተሰቅለ በዕፀ መስቀል ተሳለን ለዮ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ይኮንን ሕያዋን ወሙታን ተሳለን ለእግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለዓለመ ዓለም አሜን ወአሜን። ለይኩን ለይኩን ቅዱስ ስሉስ እግዚአብሔር ፈጠርካን ዘይትረአ አምላክ በኩልንትናና ነምልኸካ ኣለና ኦ ንኹሉ ጥበብ ሓያል ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና በዓሉ ዝመራት ናይ ነፍሲ ፈጣርያ ዝኾንካ ኣምላክ ቅድሚ ጣዕዳ ዓለም ካብ ኣብ እንተወለድካ ነመስግነካ ኣለና ኣብ ቅዱሳኑ ዝዓርብ ናይ ብቕቲ ቃሊኻ ንስኻ ብዘይቋር ምስጋናን ባዕሩ ሰራዊት መላእኽቲ ትምስገን ኢኻ ብኢድ ዘይተፈጠርካ ባዕድ ዝፈጠርካ ንጹህን ቅዱስን ዘይትምርመር ኢኻ ናይ ምስጋናኻ ስውር ጥበብ ነገርካ እናመመሪኻ ዘይጠፍ ብርሃን ስፈኻና ንዓኻ ምስጋናን ክብርን ቅድስና እናቐርብ ኣለና ኦ ጎይታ ንሕና በረትካ ንጹህ ምስጋና ንውፍለና ህዝብኻ ንዓኻ የመስግኑ ኣለዉ ፍጹም ጸጋ ወሀብ ጸጋ ዝኾንካ ርእሰ አእምሮ
ዘፈጠረ መዝገብ ጥበብ ረዳ መንፈስ ቅዱስ ማብዛብት መምህር ቅዱሳን መሰረት ዓለምን ዝኾንካ ጸሎን ፀሃን ተቀበለ ወልድ ዋህድና አኸነ መስግናለና ቀዳማይ ፍቅርና ያብቃነ ዘምን ጽዋዓካ ንዓናን ኩሉ ዝኸውናትካ ጸጋ ዝሃብካና ንስኻ ከሆነ ብሉ ዘይብሉ ንጻሕ ቦጻጽን ቁንቁኔ ዘየባላ ሸዋፍቲ ዘሎ ነቶም ብፍጽም ልቢ ዝኣምንኻ ትህብ ንመላእኽቲ ከመስግኖ ዘፍቶም ዓለም ከይተፈጥረ ዝነበረ ዘይጠፋ ሃላዊ ናብራን ኢኻ ነቲ ኣባና ዝነበረ መዝገብ ጽንመት ታሪክ ኣብ ፈቐደ ብኸብራኻልና ካብ መዓሙ ጸልማት ኣብ ብርሃን ኣውፅኻና ካብ ሞት ኣድንካ ሕይወት ረብካና ካብ ባርነት ሓር ኣውፅኻና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ቀረብካና ብወንጌል መራሕኻና ብነቢያቱ እናዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ጐይታ ንሕና ባረትካ ንዓኻ ንኣምላኽና ክንውድስን ብዘይ ምቁራፅ ኩሉ ሰዓከ ነመስግን ብርሃን ኣበና ህዝቢ እውን ንዓኻ ይውድሱ ኣለዉ كل فترة دما بمرعاد منفس فرحاتنا يمسكننا كالو قلن سورو كلهم نفسات صاركا ما خاصني عم نبرو منافس الزوم سوى محاسم عبالاتك وانا زداخا كابتفات وربي وزخون كان ننسخاها نابتنا يزال عالم تسفى مرحان زلو ساقم يقوي زخون كان ننسخاها نتوام بارك جنة قتادحن نتمام دربر دازل خاب سقهات تحونا تمام سرمات سلسلو خمساتهم تنبر كما صرت مزبطة خانا مساكين زبخين زناز زمنتهم سامودما بمسكال زبجاونا توكلنا كل معات كوانا زمال سنترق النسخاها وقويتا نبياتنا ورياتن بعون سمسكن خانا أخانا ودسنا مسكنك كان لنا أما دريوات من تغنى أرباخ أمين فقر كان قورنا بتزازك كمن ملالس كبرنا وقويتا نقول لنا إشنا عبيتنا من محضر النهز بالنقاسان مقاسيان بمنات كحلو وقويتانا أملقنا برخ من كسنات كائمة كرم عالم مسكانا أبن نولد منفس قدس نقب على من كل سعن نولد ولدا زي ودا أنزل عالم عالم لا عالم ولا تولد زيالك العالم عالم እግዚአብሔር ይሃሉ ምስለ ኩልከ ምስለ መንፈስ ለአምላክ هلنا لبك በሰማያት አቡነ ዘበሰማያት ይትባረክ እግዚኦ
برهان يون كل زخون حال زلو كل نفس ونزحلو كابتن تجمر نبر برهان عالم زفتر ينبي وزمرح زي حلف حق وزيب كم عن كبس المازو صاخنا زي ركبران كاسقخان نتوم باغان نأمن كما أسرت فتحك بأمنت كل كنا كل ساعة كبارة زيرها مساعتهم زنبر نتام بمفران بمرعد نتلمنا نفس زي سنن كن محاساب كل زفلت كن محنا غاز مرمر كي لمن نازل لنا فريت فقريبنا زي مترت آركن سوق لنا سمعنا زي مرمر برهان قسراوي سماياتي نايتهم حدروم ذنب اللي كان ملاك مسكانا مالي السماعي وقويتان لمنا كلنا سمعنا أغاني مسكنين أغاني ودسن أغاني برغنا لنا باغاد ما كنت أنا بمن زي قارس قالها بنا وقويتان احنا ورد كان مسكنا كلنا نحن كاسات أقرن لم سماتنا نسيب أمام تتحزم حوين سمامات وسخن كايوم نموزل فون سلمات كاسق برهان زفتر زي عرب صحي زي تفمراتي كل سعبل القدسان زبر صحي بمد فتاون كل سلمات عالم زفتر أيو شابنا مدحان تولد كان كل التقلس كان نفس ملس كان سخاخان كل دما بب زل يقدم كحلقان ملاز فتر كاب بخل قيس عالم نمدرس فتر كان سخاخا كاب تنتطوفنا يمرون كاب آبنا بز عالم تلاغي زهلاوي زي برسن زي مرمرني زي رأمان فسي نزل بسر كان نسخة مسكوني خاسم كان مسكن كري أقوي تام أنت زي إحنا بارد كان ودشة كلنا بوها ما صرت ما تكون صغر قبر كنا كاب سمرح تكون نتوم بأخذ أمن كنا ذهب كان سخاخ نقول حالي سلا أمن فسكن رجس أب كنا زي فتاكم فتر ما مساب بخا فقر قبر كلنا أما أخلناهم كار ما أرك كنا أقويتنا تمزل من خصم أيام أقويتا إزام إن لما نكون أين كسساب جزي خسساب لولي سلاينا دعوتي هالونا كم مثلات سلا أكن هلا زي قارد سلا تابنا أو زلام نفسما نما بلات أنا زت ما تقبل بحتى ينرق صورة كانت نعيا شعل بن فات من سبيت ما صرت نزلوا أدهن وقويتانا أملخنا بروح من قسنات كأما نقولنا تاقعخنا ولا كلنا كون صوانس ملاكا اجزئوا أملاكنا መንግስት ብሩክ አሜን። ሥጋሁ ለእግዚአብሔር ያሃሎ ምስለከሙ ርቶ መድኃን ነፍስና ዝኮንካ ዘይትልወጥና ኸነ ኣብ መሰረተዋትን ዓቀባ ኣልባብና ዓይን ልብና ናዘብርሃ ኸልና ጸልማት ሕልና ናሕንካብናት ከኣይመሮ ዝኸለልከና ንስኻኸ ነቲ እንጥፋት ወፌ ናይቲ ሰብ መስቀል ወድኻ ድሓንካ የብ ዘይጠፍካ ሓደስካ ብትእዛዝካ ድማ ዝተታጠፈ ነቲ ጠፍአ ደለኻ የብ ሞት ወድኻ እንተበጀኻ የእጎይታ ምእንቲ ዝንሕና በረትካ ነመስግነካ ኣለና
ምስጋና ማለት ኩሉ ሰዓት ዘመስግንካ ኢኻ ጎይታ ዘኣጋእሲ በአብ ኮቴትን ማሌትን ኩሉ ሰዓት ዘመስግንካ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምክርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ኣለዉ ዝኾነ እወ ተባሃደ ሰብ ንምድሓም ስጋት ተገልፀ ቃልካ ባሮታት እያ ሓራ ዘውፃና ወድኻን ፍቅርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና በረትካ ንውድሰካ ኣሎና ነቕርበልካልና ነብሲ ትሑታት ዝርኢ ንጭኑቕ መንፈስ ሸለ ዘይበለ ነቶም ተሰዱ ዝቕበሎም ዝረደሙ ነቶም ረግረጋ ሓጢኣት ተዋሒቶም ምሳኸይ መድሓኒ ንጥቕምያት ዝሓሉ ንግፋኣት ዝበከለሎም ዓርክም መናን ጻድቃን ዝምስክረሎም ንንስሓን መደርዮም ብጽድቂ ንዝጽውዕዎ ሰማይ ንመበለት ከዳን ዘኽታማት ዝኣልነት ኣብራም ትካና እምነትን ጉዕ መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ቁን መርዓ ዝህብ ወጎይታ ከዕረፍና ኩሉ ሰዓና ኻልና ወደስና ብኣምሳል መንግሥትኻ ብልባትና ንምስል ኣለና ብኣኻን ብፍቕሮ ወድኻን ጎይታና ኢየሱስን ብምስጋናን ጽኑዓቱን ዘለካ ንዘለዓለም ዓለም ዘበቱ ለከ ስብሃት ወኢዝ ለዓለመ ስብሃት ለአብ ለዛን ካህንም ክቡድ ንዋ ስብሃት ለወልፎ ወሰና እምፅንዕ ህማን ስብሃት ለመንፈስ ቅዱስ ስለዝሃወፀና ማርያም አሜን ይበሉ መላእክተ ሰማይ በኪዳነ ቃሉ ስለስባካሉ በአማኑኤል ስሙ ማርያም ወላዲት ለመነና መሐረ አምላክ መሐረና ይቅረበሃለ አምላክ ይቅረበለልና ሰዓት ላይ ትባረካልና ቅዱስ እግዚአብሔር አምላክና ሰዓት ዘማዓት ዚአድማ ባረካልና ነብሳታ አግብርቲኮ አይማቲከ ተወልደ ብርሃን ገብረአብ ብርሃነ መስቀል ወለተ ሃይማኖት ኤልሳቤጥ ወለተ ኢየሱስ መዓዛ ሃይማኖት ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኣብ ሓዘን ዘለው ድማ ኣጻናናዓልና ከምትን ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዓካ ኣለና ስምካ ይቀደስ መንግሥትኻ ትምጻእ ታምሳል ሰማይ ድማ ምድሪ ይኹን ንዕለት እንጀራና ለማሃበልና በደልና ከም ዝሓደግናሎም በደልና በሳና ሓደገልና ካብ ኩሉ ኸድና እምበርና ፈተነ ይእትወና መንግሥትን ሓይልን ክብርን ዘለዓለም ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኪ ብሕሊናኺ ድንግል ኢኺ ምስጋኹን አደ እግዚአብሔር ጎይታ ሰራዊት ሰላም ለካ ኣለኹን ስኺኻ በንስቲ ብርኽቲ ረኸርስኹም ብሩኽ እግዚአብሔር ምሳኺ ኦ በዚ ደስ ይበልኪ ሓጢኣትና ክሰረየልና ናብ ፍቁር ወድኽ ኢየሱስ ክርስቶስ ምእንታና ምሕረት ለምነልና አሜን እግዚኦ ጸወነ ኮንከነ ጸወነ ኮንከነ ለትውልደ ትውልድ እግዚኦ ጸወነ ኮንከነ ለትውልደ ويسره لنا تقوار دوينا
ሐሰይነ ተፈሳሂነ ወተ ሐሰ አይብሮን ተፈሳይነ ተፈሳይነ ወተ ሐሰይነ በኩሉ መዋዕሊነ በኩሉ መዋዕሊነ ወተፈሳይነ ተፈሳይነ እየንተ መዋዕል ዘአህመምከነ ዘአሂመምከነ ወህየንተ አመት የንተ አመት እንተ ርኢናሃ ለእቺት ረምዝናሃ ለእችት ስብሃት ለአብ ወወልድ ወመንፈስ ቅዱስ ለዓለም ወለዓለም ተፈሳይነ ወተሐሰይነ በኩሉ መዋዕሊ ወተፈሳይነ የንተ መዋዕል ዘአህመምከነ ወህየንተ አመት እንተ ርኢናሃ ለእቺት እግዚኦ እግዚኦ ኩነኔ ከሃቦ ኩነኔ ከሃቦ ለንጉስ እግዚኦ ኩነኔ ከሃቦ ለንጉስ ወይምላእ ስብሐቲሁ ኩሎ ምድረ ለይኩን ለይኩን ይገንዩ ቅድሜሁ ገነዮ ቅድሜሁ ህዝበ ኤርትራ ወጸላኢቱ
ሐመደ ይቀምሁ ሐመደ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም ይገንዩ ቅድሜሁ ሕዝበ ኤርትራ ወጸላኢቶሂ ሐመደ ይቀምሁ ዩ ለእግዚአብሔር እስመ ኄር ገነዩ ለእግዚአብሔር እስመ ኄር እስመ ለዓለም ምህረቱ ሃሌሉያ ሃሌሉያ ንግሩ ለእግዚአብሔር ምህረቶ ለእግዚአብሔር ምህረት ወመንክሮሂ ለእጓለ እመሕያው ወመንክሮሂ ለእጓለ እመሕያው እስመ ሰበረ እስመ ሰበረ ኆኃተ ብርት ኆኃተ ብርት ወቀጥቀጥ መናስክተ ዘሐጺን መናስክተ ዘሐጺን ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም ሃሌ
ሃሌሉያ ንግሩ ለእግዚአብሔር ምህረቶ ወመንክሮሂ ለእጓለ እመሕያው እስመ ሰበረ ኆኃተ ብርት ወቀጥቅጥ መናስግተ ዘሐጺን ሊጦና ይሶኒ ከም ብሓድሽ ኩልን ዝሕ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ልምናለና ንውሓት ዘይቲ ስለ ዝሓለወና ነመስግኖ ኣለና ካብ ጸልማት ናብ ብርሃን ካብ ጥፋት ናብ ህይወት ካብ ድንቁርና ናብ ፍጹም ፍልጠት ኣብፅሕና እዩ ሙሉእ መዓልቲ ድማ ብኩሉ ሰላምን ጥዕናን ክሕልወና ንህዝብኻ ብሓይሊ መላእክቲ ክሓፅር እንድምሎ ኣለና ዘለኩሉ ግብረ በረከት ስልጣን በቱ እግዚአብሔር ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ'ውን ኣብ ምድሪ ይኹን ናይዕለት እንጀራና ሃበና ንሕና ንዝበደሉና በደሎም ንሓደናሎም በደልና ኣበሳና ሕደገልና ክልክለና ምሕረትና ፈተና ይእትወና መንግሥትን ሓይልን ክብርን ዘለዓለም ናትካ እዩ አሜን። ኦ እትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ብሕሊናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹም ንስኺ ካብ እንስት ብሩኽ ኢኺ ፍረ ከርስኹን ብሩኽ እዩ ዝተጸጋ እግዚአብሔር ምሳኺ ኦ ፍስቲ ደስ ይበልኪ ኃጢአትና ሰሪየልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ኦ ንኹሉ ትሕዝያ ጎይታን ውሓተይቲ ዝሓለወና ዝሓለኻና ንስኻ ኢኻ መምሉእ መዓልቲ ድማ ብኩሉ ሰላምን ብድሓንን ከም እንውዕል ግበረና ኦ ንኹሉ ትሕዝ ጎይታ ርሩሕ መራኻ መልኣካ ስደደልና ከም እቤት ፍቅርኻ ቅረበለልና ከም ብዝምሕረትካ እውን ድማ ኣበሳና ደምስስ ካባና ንሓደግካ ካብ ፀጋኻ ውፅን ፍሉይ ናይ ትግበር ምእንቲ እቲ ኣብ ልዕልና ተሰሚዕ ዓብይ ስምካ ኢልካ ይቅረበለልና ናይ ትሕደገናን ኣብ ቅድሚኻ ናብ ቅድሚ ክርስቶስ ወድኻን መጎስ ክንረክብ ኣበና ምስኡ ንስ መንፈስ ቅዱስን ምስጋናን ፅንዓትን ብኡ ዘለካ ለምን ኩሉ ሰዓያን ንዘለዓለም ዓለም አሜን። አድኅነኒ እግዚኦ አድኅነኒ እግዚኦ እስመ ኀልቀ ኄር አድኅነኒ እግዚኦ እስመ ኀልቀ ኄር ወበከመ በየልልና ከሰራይኮሙ ለደቂቀ እጓለ እመሕያው ይእዜ እትነሣእ ይቤ
እግዚአብሔር ርእሲ መድኃኒተ ወአግህድ ቦቱ ወአግህድ ስብሐት ለአብ ወወልድ መንፈስ ቅዱስ ለዓለም ወለዓለመ ዓለም ይእዜትነሣ ይቤ እግዚአብሔር ርእሲ መድኃኒተ ወአግህድ ቦቱ ስምከ ሕያው ዘይመውት ስምካ ዘይመውት ዘይድቅስ ስጉ ዘይደቅም ፈጣሪ አብለሉ ኩሉ ስልጣን ዘለካ ዘይትስወር አምላኽ ኢኻ ንስምካ ከመስግኑን ቅዱስ ስም ሰተርካዮ ኣብ ሰማያትን ኣብ ምድርን ዘለዉ ኩሎም ናባኻ ይንቃዕርሩ ኣለዉ አንተ አሃዚ ዓለም እግዚአብሔር ትነብር አቦና ስምካ ይቀደስ መንግሥትከ ትምጻእ ፈቃድከ በከመ በሰማይ ከመ በምድር ይሁን ዕለት እንጀራችንን በማኅበረነ በደልናን አበሳናን ተከልና ከኩሉ አድኅነና በመንግሥትህ መንግሥትን ኃይልን ክብርን ዘላለሙ ናትካይሙ አሜን። ኦ እግዝእትየ ማርያም ናይ ቅዱስ ገብርኤል ሰላምታ ሰላም ለኪ ድንግልኪ ብሥጋኮን ድንግልኪ አደ እግዚአብሔር ሰላም ለካለሁ ስኺ በንስት ብረኽት ረኸርስኸውን ብሩኽ ጸጋ እግዚአብሔር ሳኺ ወፍስቲ ደስ በልኪ ኃጢአትና ሓደልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነና አሜን። ኦ አምላኽና አምላኽ ሓጎስን አምላኽ ደስታን ኢኻ ነዞም ሓይሊ ምስጋና ካብ ዝሓድረ ቤተ መቕደስካ ካባኻ ስሬትን ኢለዊ ህይወትን ኩሉ ምንጻም እዮም ዝመጽእ ሰውቱናን ዝማረትካ ጸሎቶም ተቐበል ኣበሳም ሕደገሎም ናብ ግብሪ ሓጢአት ማይትታምት ንስሖም ተቐበል ጸሎቶም ኩም ጥዑም መዓዛብ ቅድሚኻ ይብጻሕ ወጎይትና አምላኽና እንትርንበራይ ትረን ኢኻ መሓሪ ጠምተና ተመለሰናኻ ኣብ ዘላ ዓለምን ኣብ ዝመፅን ክንሰግደልካ ንስምካ ብሕብረት ክንኽብርን ከነመስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስኦን ምስ መንፈስ ቅዱስን ለምን ኩሉ ሰዓት ንዘለዓለም ዓለም አሜን። ወበእሁድ ሰንበት ጌሰት ማርያም መግደላዊት በጽባህ በመቃብር እንዘ አዲ ጽልመት ወረከበት እብነ እቶታ እምአፈ መቃብር ወበጽሐት አበ ስምዖን ጴጥሮስ ወሃበ ካልእ እረድን ዘያፈቅሮ ኢየሱስ ወትቤሎሙ ነስእዎ ለእግዚእየ እምውስተ መቃብር
ወኢያአምር ሀበ ወሰድዎ እንዘ ይረውጹ ክልኤሆሙ ህቡረ በደሮ ለጴጥሮስ ዝኩ ካልእ ረድእ ዘያፈቅሮ ኢየሱስ ሃሌሉያ ወበእሁድ ሰንበት ጀሰት ማርያም መግደላዊት በጽባሃ በመቃብር ሃሌሉያ ወበእሁድ ሰንበት ገሰት ማርያም መግደላዊት በጽባሃ በመቃብር እንዘ አዲ ጽልመት ወረከበት እብነ እጦተ እምአፈ መቃብር ወበጽሐት ሀበ ስሞን ጴጥሮስ ወሀበ ካልእ ረድእ ዘያፈቅሮ ኢየሱስ ወትቤሎሙ ነስእዎ ለእግዚእየ እምውስተ መቃብር ወኢያአምር ሀበ ወሰድዎ እንዘ ይረውጹ ክልኤሆሙ ህቡረ በደሮ ለጴጥሮስ ዝኩ ካልእ ረድእ ዘያፈቅሮ ኢየሱስ መሐረ አምላክ መሐረና ይቅረ በሃለ አምላክ ደበለልና ጸሎትና ለመናና ተቀበለልና ተቀቢልካ ድማ መዓታ ቁረልና መወዳእታና ትጸብቐልና ነፍሳት አግብሪትካ ማትከት ወልደ ብርሃን ገብረ አብ ብርሃነ መስቀል ወለተ ሃይማኖት ኤልሳቤጥ ወለተ ኢየሱስ መዓዛ ሃይማኖት ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለው ድማ ኣፃናንዓልና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና ስምካ ይቀደስ መንግስትካ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኩን ናይ ዕለት እንጀራና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕሰና ንድገልና ካብ ክፋ ድሕነና እምበረ ፈተና ይትእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኣዝትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለከለኹ ብሕትና ብስጋኹን ድንግል ኢኻ ደጃብሔር ፀዋት ጎይታ ሰራዊት ሰላም ለከለኹ ስኻን ስብርኽቲ ከተከርሶም ብርሆን ኦፍስት ደስ በልካ ኃጢአትና ሰሪየትና አሁን ተጠጋ እግዚአብሔር ለሳሪ ወሰለም ምሕረት እንዲያን ብሎ ኢየሱስ ክርስቶስ ከመሰረን ሀጣው አሜን ስማ በወልድ ወመንፈስ ቅዱስ አሐዱ አምላክ ስምነገረኩም ያዌ ፍቅሮን ቤተ ክርስቲያን እግዚአብሔር ባርኩም ወአርባዕተ አልባቢኩም ለሰማያት አምሪሃ ለእግዚእትነ ማርያም ወላዲተ አምላክ ዘይኩሉ ሰማያውያን ወምድራውያን ፈጽሞ ውዳሴያ ጸሎታ በረከታ ምሕረት ፍቅር ወልዳ ይሃሉ ምስለ ኩልነ ህዝበ ክርስቲያን ሰማዕያን ወአንባቢያን ለዓለመ ዓለም አሜን። ቅድመ ተአምሪት ነበወች መዝመ ዘልቦና ስምባይ ዘንኩም አንበሩ በልብኩም ወያ ወኮራ ውዳሴያ ለእግዚእትነ ማርያም ዘብራይት ማርያም ማርያም ይል ማርያም ሰማያት እግዝእትነ ማርያም ነበረት ምክም ዓለም በላ አምላክ በእንተ ማርያም ተገብረ ኩሉ ዓለም በእንተ ማርያም ተፈጥሮ አዳም ወሔዋን ህይወቴ በላ አዳም ለብሲቱ አእምሮ ከመትወፅቅ ዘጠመው ማውቀውም ከርሰ ብእሲቱ ሚክርታ ዘይፀውሮ ለቤክስ ማርያም ዘበተ ተስበ ኩሉ አይ እንዘ ሰሚያቶ ዋይድ ዘግራክ መረቶ አልና ዘግራቶ ሐልየቶ አብጾቶ ወባይትን ይስተነግሮ ከመጠነ ተክለ ንግደ ማርያም ተነግረት ማዳም እስከ አብርሃም ወአብርሃም እስከ ሙሴ ወሙሴ
እስከ ዳዊት ወልደ እሴይ በውዛ አምሳል አሰራት ወስሮ ለታለ እግዝእትነ ማርያም ቤተ ዳዊት ንጉስ መንገለ አብሃ ወንቤተ አረን ካን መንገለ እማስማ አብሃ ያጨሞ ስመላዲታ እና ለመኑ ተቦቶ ድንግልላም ለሰብ ለምለክት ይተክል መንጋለና እስማ አበሶ ቶቶ ወረድ ምድር ባዘ ቀዳሚ መንዱ ከመይተ ማርያም ዘኮነ ምዕራፍ አወ መንዱ ከመይተ ማርያም ዘኮነ ማህደር ወልድ ወመንዱ ከመይተ ማርያም ዘኮነ ቤተ ለመንፈስ ቅዱስ ይትካሉን ብለሰር መላእክት አልቦ ጾሮ ሳት አልቦ ዘገብረ ኃጢአት ዘንበለክት ማርያም ባቲታ እግዝእትነ ማርያም ትነጽ መላክ እግዝእትነ ማርያም ተአበም ቁለና ለሐለክት ማርያም ለአምላክ ወኩል መልካለክት ማርያም መልካ አምላክ እግዝእትነ ማርያም ቀጸፈተ ለአምላክ ወንጽናክተ ማርያም ኮኖተ ለአምላክ ማይደርፍሳ እግዝእትነ ማርያም ወለደተ ለአምላክ በድንግልናክተ ማርያም ንግሥት በነቢያት እግዝእትነ ማርያም ሰብክቷ ወሪያት እግዝእትነ ማርያም ውድስ በልሳነ ኩሉ ፍጥረታ ኩሩ ወደ ቤተ ክርስቲያን ስመይ ጅብሪያኩም ለሃጣን ወሃቢተ ጸጋ ይትለዘይልታካ ሰና መልእክተ ተአመኑ በኩል በኩሞ ዘይትናፍቁ ስምረና አይትኩም ወቀድመ ስዕላ ስግዱ ወይበለ ኩሉ መላእክተ ሰማይ ሰግለች ወርሰች እግዝእትየ ማርያም በከመ ወደሰች ዮሐንስ አፈወርቅ በድርሳን ተፈስሒ ዘማርያም እንደተዘጎምነች እግዚአብሔር ቃል ለጻምነች ተፈስሒ እግዝእትየ ማርያም ዘወጻምነች ነላዊ ሄር ዘበአማን ዘሐሰሰለ በግግሩ ሰውረከበ ጽረሪ በመትከፍቱ ተፈስሒ እግዝእትየ ማርያም ተብች ተበት ከማሰረ ሔዋን መን ተገደፋ እግዚአብሔር ሰደኝ ተፈስሒ እግዝእትየ ድንግል ማርያም ምድር ቅድስት ተበጻች እግዚአብሔር እንዘይጽያ እንዲ በደመና ብሩህ ወአብሰተች ተፈስሒ ማርያም ዘአሰራም ነች እግዚአብሔር ቃል ዛሬ በቅዱሳን ተፈስሒ እግዝእትየ ማርያም ዘሰምረ ብቻ እግዚአብሔር ትውልድ ነች ቃል ዘንሰግሉት ሙሳብ ወመንፈስ ቅዱስ ተፈስሒ እግዝእትየ ማርያም እሙ አንተ ለዛዋሪ አነ ተፈስሒ እግዝእትየ ማርያም ዘወለች ለአማኑኤል ዘአቀበ ማኅተመ ድንግልናች እንበለ ሙስና እምድረለቱ ሰላም ለኪ እግዝእትየ ማርያም ተወለች አምላክ እንዘይትነሰት መሰረተ ማኅፀንች ሰላም ለኪ እግዝእትየ ማርያም ተወለች ንጉሥ እንዘይትራወን ዘይትወለድ አንቀጽ ማኅፀን መች እሟመተ በለተ መላእክት ቅዱስ ሰላም ለኪ እግዝእትየ ማርያም እስመ ረከብኪ ሞገሰ እግዚአብሔር ምስለኪ ጸልዪ ወሳለነ ምሕረተ አቁርብልኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተአምሪሃ ለእግዝእትነ ቅድስት ድንግል ማርያም ወላዲተ አምላክ ጸሎታ በረከታ ወምሕረተ ፍቁር ወልዳ ያህሉ ምስለ ኩልነ ህዝበ ክርስቲያን ለዓለም ዓለም አሜን። ወሀለወ ተሐቲ ቤሴት ወሀለወ ተሐቲ ቤተ ክርስቲያን ዘህንጽ በስሙ ለቅዱስ ሚካኤል ከመላእክት ወንዘ ይሐወሩ ሰብአ በቤተ ክርስቲያን በዕለተ በዓሉ ለቅዱስ ሚካኤል ከመላእክት ናሁ ሰምዑ ድምፀ ባሕር እምርሑቅ እስከ በውስተ እስመ በውእቱ መካን ይሐውር ባሕር ወይገብእ መጠነ ክልኤ ምህዋር ወሰበ ሰምዑ ውእተ ድምፀ ባሕር ፈድፋደ ወሰአሉ ክነሙ ለለ አሐዱ መድኃኒተ ነፍሰሙ ወበዩ እማእከለ ባሕር ከመ ኢያስጥመሙ ማዕበል በከመ ልማዱ ወሀለወ ተሐቲ ጽንስ ዘአልጸቀ ወበጽሐ ዕለተ ወሊደታ ወሰበርየት ኩሎሙ ሰብ እንዘጎዩ ጸርሃ ታቢሆሙ ከመ ይርድእዋ ወአልቦ ዘተመይጠ ኀቤሃ ወሰበ ቀብጸት ረድኤቶሙ ለሰብ ጸርሃ ታበ እግዚአብሔር ልዑል ወሀበ እግዝእትነ ቅድስት ድንግል ማርያም መፍቀሪተ ሰብእ ክብርት ወመሐሪት ወሰበ በጽሑፋ በጽንፈ ባሕር አንሥኡ እደዊሆሙ ሀበ እግዚአብሔር እኩት ወሀበ እግዝእትነ ማርያም ብርክቱ ወከልሁ በዐቢይ ቃል ከመ ይብጽሖሙ ኃይለ ረድኤት እምላኢሉ ወእንዘ ይበኪ ፈድፋደ መጻ ባሕር በኃይለ መዋግድ ዐቢይ ወግዑም ወናሁ እግዝእትነ ቅድስት ድንግል ማርያም ወላዲተ አምላክ አስተርአየታ ለይእቲ ብእሲት ጽንስ ወሰወረታ በአልባሲሃ እምኢከለት ትጻእ እምፍርሃተ ባሕር ወከደነታ ኩለንትሃ ወኮነት ከመ ዘሃለወት ውስተ ቤት ወአኀዛ ሕማመ ወሊድ እንዘ ሃለወት በውስተ ባሕር ወወለደት ወልደ እንዘ ተዐቅባ እግዝእትነ ቅድስት ድንግል ማርያም ወላዲተ አምላክ እስመ ገባሪተ ተአምራት ይእቲ ወኢለከፋ ወኢምንትን ወኢያህመማ ወሰበ ርእይዋ ለይእቲ ብእሲት ተስእልዋ በእንተ ዘይረከበ ወዜነወቶሙ በእንተ ዘኢረከባ ወዜነወቶሙ ዘንተ ተአምራተ ወምንክራተ ዘገብረት እግዝእትነ ቅድስት ድንግል ማርያም ወላዲተ አምላክ ወዘከመ እፎ ሰወረታ በጽላልታ እማይ ከመ ኢትሙት ወሰበ ሰምዑ ዘንተ ነገረ ወርእዮሙ ዘንተ ትእምርተ አይኮቱ ወለእግዚአብሔር ልዑል ወሰብሕዋ ለእግዝእትነ ቅድስት ድንግል ማርያም ወላዲተ አምላክ ገባሪተ ተአምራት ወሰናይት እምኩሎን አንስት ጸሎታ በረከታ ምሕረተ ፍቁር ወልዳ ያህሉ ምስለ ኩልነ ህዝበ ክርስቲያን ሰማዕያን ወአንባቢያን ለዓለመ ዓለም አሜን። በረከታቲሃ ተታምርኪ
وهاي لورزة نمرسا وموائلك تتصور قولي موائل حسان وماريا تتفارق بسان يصلوت وبيزيانسو قربان لنا زوتنني استزمك ولادة أملاك مريم بلز أقرب كلشي نسيتك فتتأمو لنا دايرسي ولزرقبو من دابير استكدت سياسي بهلقو ملاي زاريا بهلقو صادقان زقدان بهلقو ردتو لزنا يدلو لتامرك يوم وبتامرك تفسح كل على ምድር ብስፍሓካ ወዲና ቅድስት ድንግል ማርያም በረኸት ረድኤት ክፈላ ኣዴና ቅድስት ድንግል ማርያም ከምተም ቅድሚ ሕጂና ወዲ ክዘማለድ ክለም ኣማልድልና ከምተም ዝለማን ክለም ለምንልና ከምተም ፀግእ ዝኾንክ እየ ንዓና ድማ ፀግእኹንና ንብሳታ ጉርቲኮ ኣይማቲከ ተወልደ ብርሃን ገብረ ኣብ ብርሃነ መስቀል ወለተ ሃይማኖት ኤልሳቤጥ ወለተ ኢየሱስ መዓዛ ሃይማኖት ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ብሓዘን ዘለዉ ድማ ፀናንዓልና ካብ ሞት ግብሪ ናብ ህያው ግብሪ ካብ ግብሪ ሓጢኣት ናብ ግብሪ ፅድቂ ትትርስእ ነብሲ ሃበና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ድማ ምድሪ ይኹን ንሕና ንዝበደሉና በደሉን ከም ዝሓደግናሎም በደልና ኣበሳና ሓደገልና ኩሉ ፋትና እምበርና ፈተና ይተእትወና መንግስትን ሓይልን ክብርን ንዘላለምና ወእግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለኪ ብስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ ንስኻ በንእሽቲ ብርኽቲ ኢኺ ረኸርስኹም ብርኽኩም ዘጸገም ኦ ፍስሕት ደስ ይበልካ ሓጢኣትና ክሰርየልና ናብ ፍቅር ወልድካ ኢየሱስ ምንታና ምሕረት ለምነ ኣሜን አንስ ሃይለከ ወናድህነነ ሚካኤል ርዳነ በጸሎትከ ተማሂፀነ አርዌ ጅጎይ እይሙአነ ወኢይምስጠን እምነገነቱ ዘሄዶ ለአዳም አቡነ ተአምሪሁ ለመልአክ ክብር ሚካኤል ሊቀ መላእክት ዘይት አጽፍ ብርሃነ ከመ ልብስ ወነደ እሳት ውስተ አክናፊሁ ትሉላሁ ህንድፎሙ ለሰራዊት ሰይጣናት እኩያን እለ ይጻረርዎ ለዓለመ ዓለም አሜን። ለመለከ መሃሎ አሐዱ ብእሲ ክርስቲያናዊ እምሰብአ አበይተ ሮሜ ወባኤል ጥቀ ወክቡር በንዋየ ዝንቱ ዓለም ወብእሲቱ እሰ መካን ይእቲ ወኢትወልድ ወነበሩ ክልኤሆሙ በአብይ ሐዘን በእንተ ዘአልቦሙ ውሉድ ወብዙሃ ጾመ ይጸውሙ ይስእሉ ወይጼልዩ ወይትመሃለሉ ወያስተበቅዑ በጥቡዕ ልብ ሀበ እግዚአብሔር ወሀበ ቅዱስ ሚካኤል ሊቀ መላእክት ከመ ይሃቦሙ ውሉደ ወነበሩ ከመዝ በጽፉቅ ምህላ ወበብዙ ስኢል ወእንዘ ከመዝ ሃለው ቀርበ ወበጽሐ ዕለተ በዓሉ ለቅዱስ ሚካኤል ሊቀ መላእክት ዘውእቱ አማስሮ ሰኒዩ ለወርኃ ኅዳር ወአስተዳለው ስንቆሙ ወኩሎ ዘይደሉ ለፍኖቶሙ ወይጽሕቁ በህሊናሆሙ ከመ ይኩኖሙ ረብሃ ወከመ ይግበሩ ተስካረ በዓሉ ለቅዱስ ሚካኤል ሊቀ መላእክት ወሆረ ውእቱ ብእሲ ምስለ ብእሲቱ ወምስለ አግብርቲሁ አይማቲሁ እለ ይትለአክዎ እንዘ ይተልውዎ ወእንዘ ይሃውሩ በፍኖት ነጸሩ። ሲቱ ካልአን ህዝበ ክርስቲያን እንዘ ይሃውሩ ለገብር ተስካረ በዓሉ ለቅዱስ ሚካኤል ሊቀ መላእክት ወርኤት ብዙሃተ አንስተ ምስለ ህፃናት ይሆን ቦ እለ ይሃዝላ በዘባኖን ወቦ እለ ይጸውራ በገቦሆን ወቦ እለ ያጠብዋ ሀሊበ ማጥባት ይሆን ወሰበ ነጸረት ዘንተ ከልሃት ወጸርሃት በልዑል ቃል ወበከየት ብካየ መሪረ ወአስተውቋት
ወአስቆቀወት በአንብዕ ብዙኅ ወትቤ ኦ እግዚእ አምላኬ ኢየሱስ ክርስቶስ ወልደ እግዚአብሔር ሕያው ነጽር ሀበ ትሕትናየ ወጽሉ እዝነከ ሀበ ስእለትየ ለግይርት ወለህዝንት ለህስርት ወምንድንት ትክዝት ወድክምት አመትከ አጽንዓኒ ወኢትትሃየየኒ እማእምቀ ልብየ እስእል ሀቤከ ወኢታስተሃፍረኒ እምተስፋየ ሀበኒ ዘርአ ዘያስተፌስሐኒ ልብየ ወከመ እነጽር ራእይንትየ ፍሬየ ሰናየ ዘወፃም ከርስየ ወአንተኒ ኦ ቅዱስ ሚካኤል ሊቀ መላእክት ትስአል ወጸልይ ሀበ እግዚአብሔር በእንቲአየ ከመ ይጸግወኒ ዘርአ በጸሎትከ እመሄ ተባእተ ወእመሄ አንስተ ለእመ ረከብኩ ወልደ በጻይኩ ለከ ከመ ይትላክ ለቤተ ክርስቲያንከ በኩሉ መዋዕለ ሕይወቱ ወዘንተ ትብል እንዘ ተሐውር በፍኖት ወበጽሐት ሀበ ቤተ ክርስቲያኑ ለቅዱስ ሚካኤል ሊቀ መላእክት ምስለ ምታ ወቆሙ ቅድመ ምስዋ ወአንቃደው ላዕለ ውስተ ሰማይ ወሰአሉ በበካይ እጾብ ወበአንብዕ ውዑይ ምስለ ህብረተ ህሊና ከመ የሀቦሙ ውሉደ ወሰወ ተፈጸመ ቅዳሴ በከመ ሕግ ተመጠው ቁርባነ ሥጋሁ ወደሙ ለክርስቶስ ወእምድኅረ ዝባረኮሙ ካህን ወአተው ውስተ አብያቲሆሙ ኩሉ ሕዝብ ወይእትሰብእ ሲት ይወፅአት እምቤተ ክርስቲያን ወአስመከት በገቦ አምድ ወኖመት በይት ሌሊት እንዘ ትቴክዝ በአብይ ሐዘን በልባ ወአስተርአያ መልአከ ብርሃናዊ በሲቶ ኢትሕዝኒ ተምኔተ ልብኪ ተወክፈ እግዚአብሔር ወስእለተ ከናፍርኪ ሰማ ወፈትሐ ማኅፀንኪ ከመ ትለዲ ዘርአ ወናሁ ትጸንሲ ወትወልዲ ወልደ ወሶበ ወለድኪ ስምይዮ ተስፋ ሚካኤል ወሶበ ነቅሐት እምነዋማ ተፈስሐት አብየ ፍስሐ ወተሐስየ ልባ በእንተ ሰምዐት ዘንተ ቃለ ወአይኰተቶ ለእግዚአብሔር ወአተወት ውስተ ቤታ በፍስሐ ወአቀመ ላቲ እግዚአብሔር ኪዳኖ ዘነበበ በአፈ መልአኩ ጸንሰት ወወለደት ወልደ ሰናይ አርአያሁ ወአዳም ጥቀ ኩለንታሁ ወተፈሱ ሶቤሃ ወሰመይዎ ስሞ ተስፋ ሚካኤል ወገብሩ በዓለ በዕለተ ተወልደ አቡሁ ወእሙ ወወሃቡ ምጽዋተ ለነዳያን ወለምስኪናን ወአብሉ ለርሁባን ወአስተዩ ለጥሙዓን ወገብሩ ምሳሐ አብየ ለአበይተ ሀገር ወለኩሉ ሰብ ለይሴብሕዎ ለእግዚአብሔር ወለቅዱስ ሚካኤል ሊቀ መላእክት በእንተ ዘረከቡ ወልደ ወእምዝ ሶበረከቡ ብፅዓቶሙ ይወሰድዎ ለሕፃን ሀበ ቤተ ክርስቲያን ለቅዱስ ሚካኤል ሊቀ መላእክት ወእምዝ ሰበኮኖ ሀደ ዓመተ እንዘ ተወልደ ከመ ውእቱ ወልድ ደወየ ደዌ እጹበ እስከ ደክሙ አቃብያነ ሥራይ ወስእኑ ፈውስተቶ ተዘከረት ሶቢሃ እሙ ለሕፃን ዘበጽሐት ብፅዓተ ከመ ተሃብ ለቤተ ክርስቲያኑ ለቅዱስ ሚካኤል ሊቀ መላእክት ወእተ ወልደ ወትቤይ እዚያ ይመርኩ በእንተ በጽሐ ላዕሌሁ ለወልድየ ደዌ ወኢወሰድክዎ ወኢያወፈይክዎ ለወልድየ ዘበጻይኩ ከመ ብፅዓትየ እስመ አነ ገበርኩ ኃጢአተ ወእምዝ ተንሥአት በጉጓአ ወነስአቶ ለወልዳ ወወሰደቶ ሀበ ቤተ ክርስቲያን ለቅዱስ ሚካኤል ሊቀ መላእክት ወአብአቶ ወነዝሃቶ እምጻሕለ ቤተ ክርስቲያን ወቀብአቶ እምቅብአ ዘይት ዘቀንዲል እንዘ ትብል ከመዝ ኦ እግዚእየ ሊቀ መላእክት አህይዎ ለወልድየ ወፈውሶ እምዝንቱ ደዌ እጹብ ወድሩክ ወለእመ አየውኮ እምዝንቱ ደዌ አነ እውህቦ ከመ ይትለአክ ለቤተ ክርስቲያንከ እስከ አመ ዕለተ ሞቱ ወሃይወ ሶቢሃ በይእቲ ሰዓት ውእቱ ወልድ ወእምድኅረ ሃይወ እምደዌሁ ልህቀ ውእቱ ሕፃን ወነበረ እንዘ ይትለአክ ለቤተ ክርስቲያኑ ለቅዱስ ሚካኤል ሊቀ መላእክት በብዙ ተጸምዶ በምግባረ ሰናይ በኩሉ መዋዕለ ሕይወቱ ወይእትኒ ብእሲት አተወት ቤታ በፍስሐ እንዘ ተአኩቶ ወትሴብሖ ለእግዚአብሔር ልዑል ወቅዱስ ሚካኤል ሊቀ መላእክት ወእንዘ ትዜኑ መንክራቲሁ ዘገብረ ላቲ ወዘከመ አህየወ ወልዳ ከማሁ ያድኅነነ ለኩልነ ወልደ ጥምቀት ወይፈውሰነ እምደዌ ኃጢአት ዘነፍስ ወሥጋ ወይርዳአነ በዘዚአሁ ጸጋ በትሉና ስእለቱ ያድኅነነ ለዓለም እምጹጋ ወያሰስል እምኔነ ለምግባረ ኃጢአት ዘውጋ ወይፍትክ ምዕሌነ ለጀጋይ መንሰጋ
እምእለ አስመርዎ ለእግዚአብሔር ኢንኩን ንትጋል ዓለም ዓለም አሜን። ቀስተ ኪዳን ከጽኑ ዘይባል መከራ መክበቦ ማአንተ ለትጓነ ሰማይ ሃራ ቅዱስ ሚካኤል ድሙፀ ስብሐት ከመንዚራ ሰደኒ በአክናፊከ ውስተ ኦዶማዊት ደብተራ ሀብሃለው ኤልያስ ሰአለነ ሚካኤል ቅድመ መንበሩ ለሉ ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ድሕነና እምበር ናብ ፈተነ ኣይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ ስኺ ካብ እንስቲ ብርኽቲ ኢኺ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስይት ደስ ይበልኪ ሓጢኣትና ካሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለዓለም ዓለም ኣሜን። ኢየሱስ ክርስቶስ ጡመ ስም ለዘይፄውኦ ኢየሱስ ክርስቶስ ብስተ መድኃኒት ለዘይበልኦ ኢየሱስ ክርስቶስ ጽዋአ መድኃኒት ለዘይጸምኦ ከመ የባርኩነ ይፈኑ አርዳኦ ለጸባይነ ይጽቦ ወልታሁ ነሲኦ ዋሎ አሐዱ ብእሲ በኢየሩሳሌም ኢየሱስ ክርስቶስ ዘአጽልእቲሁ ምስሌሁ መስቀሎ ሞቱ ቅድሜሁ ቁርባነ አምልኮ ስጋሁ አዘግተ ወይነ ጎቦሁ ያባነ ቤተ መርአሁ ውስተ ደብተራሁ ሀበይት ጋቦ ለምሳ ለስጎዋን ሃራሁ ለጥብሃ ስጋ ከን ሲየሰዮ ወለነቃ ደምከ ንረውዮ ኢየሱስ ክርስቶስ በግ ዘቀራንዮ ለላይከ ንትመነይ ከመንራዮ ሰስያሃ ሱራፊ ለስለተ ነደዮ በሕማሞ ሞትከ አምላካዊ ለቁስልና ጥዮ ለጥብሃ ስጋ ከንጸግቦ ወለነቃ ደምከ ንሰርቦ ኢየሱስ ክርስቶስ ምስካይ ለዘአጸቦ አይሁዳዊ ከሃዲ አሚነ ሥላሴ ዘአልቦ ኢተወልደ ማርያም ዘይቤለከ እመቦ አይጉራተ ዓለም ለይሁድ ከመ ከልብ ርሂቦ ወሀሎ አሐዱ ብእሲ በኢየሩሳሌም ዘስሙ ስምዖን ወውእቱ ጻድቅ ወየዋህ ወይሴፎ ይርአይ መድኃኒቶሙ ፍስሐሆሙ ለእስራኤል ወመንፈስ ቅዱስ ላዕሌሁ ወአርአዮ መንፈስ ቅዱስ ከመ ኢይመውት ዘእምነደ ይርአይ መሲሖ ለእግዚአብሔር ወወሰዶ መንፈስ ምኵራበ ወሶበ አብእዎ አዝማዲሁ ለሕፃን ኢየሱስ ከመ ይግበሩ ሎቱ ዘበህጉ ተወክፎ ውእቱኒ ወአንበሮ ውስተ ሕፅኑ ወባረኮ ለእግዚአብሔር ወይቤ ይእዜ ትስዕሮ ለገብርከ በሰላም እግዚኦ በከመ
አዘዝከ እስመ ርእያ ይንቲ አድኅኖተከ አስተዳሎከ ቅድመ ኩሉ ህዝብከ ከመ ትከስት ብርሃነ ለአሕዛብ ወክብረ ለህዝብከ እስራኤል ወየስየፍ እሰብ ወእሙ ያነክሩ በእንተ ዘይነብብ ላዕሌሁ ወባርኮሙ ስምዖን ወይቤላ ለእሙ ማርያም ናሁ ዝንቱ ህፃን ስዩም ለድቀቶሙ ወለተንሥኦቶሙ ለብዙኃን እሙስተ እስራኤል ወለትእምርት በዘይትወቀሱ ወለኪሰ ይበውእ ውስተ ልብኪ ኩናተ ኑፋቄ ከመ ይከስት ህሊና ልቦሙ ለብዙኃን ዛህሎ ምሕረቱ ያህል ምስሌን ለዓለመ ዓለም አሜን። አመ ትመጽእ ለኮንኖ ምስለ ደመ ጎቦ ወአይጋር አማህፀንኩ ነፍሴ ውስተ እዴከ ክቡር ኢየሱስ ክርስቶስ ዘሰማያት ወምድር በእንቲአየ ተኮረትከ በበትረ ወተሰይጦትከ ከመ ገድላት ብሩር ሃሌሉያ በሳይለ ምህረትከ ኢየሱስ አድኅነነ እምታግሎ ሥጋ ወነፍስ ስብሐት ለከ ኢየሱስ በአፈ ኩሉ ቅዱስ ስብሐት ለከ ኢየሱስ ለሩቋን ልብስ ስብሐት ለከ ኢየሱስ ቀዳሴ ሥጋ ወነፍስ ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ቃለ አብ ቅዱስ ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉ ኣድሕነና እምበር ናብ ፈተና ኣይተእትወና መንግስትን ሓይልን ክብርን ንዘላለም ናትካ እሞ ኣሜን። ወእግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ማሕፀንኪ እውን ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስይቲ ደስ ይበልኪ ሓጢኣትና ካሓትገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ለአብ ወወልድ ወመንፈስ ቅዱስ አሜን። ይደልዎ ለአብ ወወልድ ወመንፈስ ቅዱስ አሜን። ይደልዎ ለአብ ወወልድ ወመንፈስ ቅዱስ አሜን። ይደልዎ ለአብ ወወልድ ወመንፈስ ቅዱስ አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ኩሉ ቅዱስ መንፈስ ቅዱስ ጡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት
وكبر لسلوس قدوس يدلو يدلو ومنفس قدوس ريش اللوس كل جزية يأزياني وزلفني ولا علم علم أمين سبحات وكبر لسلوس قدوس يدلو ومنفس قدوس ريش اللوس كل جزية يأزياني وزلفني ولا علم علم أمين سبحات وكبر لسلوس قدوس يدلو ومنفس قدوس ريش اللوس كل جزية يأزياني وزلفني ولا علم علم أمين እግዚአብሔር ልዑል ይባርክ ወያብርክ እግዚአብሔር ፍታማ ስራትያት እግዚአብሔር ልዑል ይባርክ ወያብርክ ወላሌከ እግዚአብሔር ፍታማ ስራትያት እግዚአብሔር ልዑል ይባርክ ወያብርክ ወላሌከ እግዚአብሔር ፍታማ ስራትያት እግዚአብሔር ልዑል ይባርክ ወያብርክ ወላሌከ እግዚአብሔር ፍታማ ስራትያት ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያቶ ምድረ ቅድሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን እግዚአብሔር ልዑል ይባርክሽ ወያብርክ ወላለች እግዚአብሔር ፍታማ ስራትያት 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 ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያቶ ምድረ ቅድሳተ ስብሐቲከ በከመ አንሃልካ ቅድመ ጥቅመ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ህዝብከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት
ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅመ ለኢያሪኮ በእደ ኢያሱ ገብርከ ከማሁ አንሄል ጥቅመ ኃጢአትየ ወኃጢአተ ኩሉ ሕዝብከ አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ
መንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ቅዱስ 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 እግዚአብሔር ጸባኦት ፍጹም ለሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። እግዚአብሔር ልዑል ይባርከው ያርገ ጸላሌት ከእግዚአብሔር ፍታማ ስራት ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። እግዚአብሔር ልዑል ይባርክ እግዚአብሔር ፍታማ ስራት እግዚአብሔር ልዑል ይባርክ አድርጎ ጸላለች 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 እግዚአብሔር ፍታማ ስራት ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅመ ለኢያሪኮ በደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ህዝብከ አሜን።
ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍስየ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍስየ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍስየ ስብሐት ወውዳሴ ስብሐት ስብሐት ወውዳሴ እግዚኦ ነፍሳት ነፍሳት አግብርቲከ ወአይማቲከ ተወልደ ብርሃን ገብረ አብ ብርሃነ መስቀል ወለተ ሃይማኖት ኤልሳቤጥ ወለተ ኢየሱስ መዓዛ ሃይማኖት ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለው ኣፃናና ዓልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሃበና ንኣንስ ዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና እምበርና ፈተና ይተእትወና መንግስትን ሓይልን ክብርን ዘለኣለም ናትካ ኢማን ወዝእትየ ብናይ ቅዱስ ገብርኤል መልአክ ሰላምታ ሰላም ለኪ ሕልናኸ ድንግል ኢኺ ብስጋኹን ድንግል ኢኺ ኣደይ እግዚኣብሔር ፀባዖት ጎይታ ሰራዊት ሰላም ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ሰሪየልና ንፍቅቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ሃሌሉያ ወሰረይላቲ ለነፍስየ እስመ አበስኩ ለከ እግዚኦ ወሰረይላቲ ለነፍስየ እስመ አበስኩ ለከ ሃሌሉያ ወሰረይላቲ ለነፍስየ እስመ አበስኩ ለከ ስብሐት ወውዳሴ ስብሐት ወውዳሴ ስብሐት ወውዳሴ ለአምላከ ነቢይ ሙሴ እግዚኦ ነፍሳት አግብርቲከ ወአይማቲከ ኩሎም ክርስቶሳውያን ነፍሳት አግብርቲከ ወአይማቲከ ተወልደ ብርሃን ገብረ አብ ብርሃነ መስቀል ወለተ ሃይማኖት ኤልሳቤጥ ወለተ ኢየሱስ መዓዛ ሃይማኖት ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናን ኣፃናን ዓልና ንበል አቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሓደገልና ካብ ኩሉ ክፉእ ኣድሕነና እምበር ናብ ፈተነ ይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርክቲ ኢኺ ፍረ ማሕፀንኪ እውን ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕት ደስ ይበልኪ ሓጢኣትና ካሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና ሃሌሉያ ሃሌሉያ አርእየኒ ገጸከ አርእየኒ
ገጽከ ወአስምዓኒ ቃለከ ነፍስ ያሐሰሰጥቅ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ ያሐሰሰት ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ ያሐሰሰጥቅ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ ያሐሰሰጥቅ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ ያሐሰሰጥቅ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ ስብሐት ወውዳሴ ስብሐት ወውዳሴ ስብሐት ወውዳሴ እግዚኦ አይርግ እግዚኦ አይርግ እግዚኦ አይርግ ነፍሳት አግብርቲከ ወአይማቲከ ተወልደ ብርሃን ገብረ አብ ብርሃነ መስቀል ወለተ ሃይማኖት ኤልሳቤጥ ወለተ ኢየሱስ መዓዛ ሃይማኖት ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለው ኩሎም ድማ አጻናናዓልና ብሰማያት ትነብር አቦና ስምካ ይቀደስ ምስኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን የዕለት እንጀራና ሎሚ ሃበና ንሕና ንዝበደሉና በደሎን ከም ዝሓደግናሎም በደልና ኣበሳና ሓደገልና ካብ ኩሉ ክፉኣት ድሕነና እምበር ናብ ፈተነ ይተእትወና መንግስትን ሓይልን ክብርን ንዘላለም ናትካ እሞ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ
سخي خابنش تبرختيخي فرما حسنكم بروخي او ملئت ጸጋ እግዚአብሔር ምሳኺ او ፍሲ ደስ ይበልኪ ኃጢአትና ካሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለዓለም ዓለም አሜን። ናስተበቁ ዘኩሎ እግዚአብሔር ረአብ ለእግዚእ ወመድኃኒነ ኢየሱስ ክርስቶስ ተእለነሙ አግብርቲከ ዋይማቲከ ከመ ነፍሶ ሙያግዕዝ ውስተ መካን ስዑር ወሀበ ማየ ዕረፍት ወያሂብር አንሶ ስጋሆሙ በዘባቲ ሰራለተ በዘኢይትየሰብ ተስፋሁ ዘበሰማያት መንግሥተ ክፍሎሙ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ ዘለዕረፍት ስልጣን ቦቱ እግዚአብሔር አምላክን ጸልዩ በእንተ እለኖሙ እግዚኦ ለነፍሳተ አግብርቲከ ወአይማቲከ መሐራ እግዚኦ ለነፍሳተ አግብርቲከ ወአይማቲከ መሐራ ወተሰአላ ለነፍሳተ አግብርቲከ ወአይማቲከ ኩልቱ እግዚአብሔር አምላኽና ምእንቲ ዝመቱ ቦታትናን ኣዴታትናን ኣሕዋትናን ኣሓትናን ልብነካን ማለካን ኣለና ናብ ዝለምለመ ቦታን ናብ ናይ ዘለዓለም ህይወትን ነፍሶም ዕረት በታን ስንሳእ ዝመዳብካ ይዕለ ስጋ ከዓ ስጋኦም ብሕብረት ከተተንስእ በቲ ዘይሕሰ ተስፋኻ መንግስተ ሰማይ ከተውርሶም ንምለካ ኣለና በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ መሐራ እግዚኦ ለነፍሳተ ወአይማቲከ መሐራ ወተሰአላ ለነፍሳተ አግብርቲከ ገድ ነፍሶም ሓራገርካ ዘይምክልኻልን ዘይክፍኣትን ኣቦም ስጋኦም ከዓ በቲ ዝድለ እግዚኣብሔር ከዓ ተንስእ ናይ ሰማያት መንግስቲ ድማ ውርሶም በእንተ ነፍሳተ አግብርቲከ
ዋይ ማቲከ በእንተ ነፍሳታ አግብርቲከ ዋይ ማቲከ በእንተ ነፍሳታ አግብርቲከ ዋይ ማቲከ وإذن سمع وسلب سب زيته حلي وإرق متنا استدالك أنت እግዚአብሔር ለእለ ያፈቅሩከ ወመናዝዘ ለሰብኦሙ ፈኑ ወመናዝዘ ወመናዝዘ ለሰብኦሙ ፈኑ ወመናዝዘ ለሰብኦሙ ወመናዝዘ ለሰብኦሙ ፈኑ ክብል በክርስቶስ ዘወቱ ለከ ምስሌሁ ወምስለ ቅዱስ መንፈስ ስብሃት ወኢሂዝ ይእዜኒ ዘልፈኒ ወለዓለመ ዓለም ሰላም አብ ወወልድ ወመንፈስ ቅዱስ ዘፍቅራ ለእግዝእትነ ማርያም ሞገሰ መስቀል ወሀብተ ረድኤት ወትረ ይራቅ እምኔ ወእምነ ኩልክሙ እግዚኦ መሐረነ እግዚኦ መሐረነ እግዚኦ መሐረነ ቸሪያላይሶን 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 ቸሪያላይሶን
ላይሶን ቸሪያ ላይሶን ቸሪያ ላይሶን ቸሪያ ላይሶን son cheria laison cheria laison cheria laison cheria ተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺዩ ናብ ፍቁር ወድኺ ጸሊልናን ለምንልናን ኃጢአትና ከሓድገልና ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓን ዘለዓለም ዓለም አሜን። ዚዮ ተሳለና ሰላም ለኩልክሙ ምስለ መንፈስከ ኦ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሐን ሐዋርያትካን ነዚ ንስኻትኩም ትሪኦ ዘለኹም ቅዱስ ነቢያትን ጻድቃንን ደለይ ግና ካይረአዩን ነዚ ንስኻትኩም ሰምዑ ዘለኹም ክሰምዑ ደለይ ግና ካይሰምዑ ናታትኩም ግና ዝርእያ ዘሎ ዓንትኹምን ሰምዓ ዘሎ ኣእዛንኩም ጻትዮም ዘልካዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንጸርሕን ብጸሎት ቅዱሳን ቡቕዓት ግበረና። ለሰኒ ወንጌል ቅዱስ
በቃለ ዘምሩ ለአምላክነ ለአምላክነ ዘምሩ አርገ በቃለ ቀርን ዘምሩ ለአምላክነ ዘምሩ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ
በአማን ቅዱስ ዘሰበከ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ ኩሎ ጊዜ መሐረና ኩሉ ግዜ ድማ ቅረበለልና መንፈስካ ምርሐና ብሓይልኻ ደግፈና ግብርና ሓዲግካ ተዓርቐና ወዲ ሰብ መወዳእቱን ተፀበቀይ መወዳእታ ኩሉና ፀብቐልና ኣብ ዓለም ሰላም ኣብ መንጎ ደቂ ሰባት ድማ ፍቕርን ግሰልና እዚ ቅንያት እዚ እስኻ ንሞት ስዒርካ ተንሳእኻሉ ቅንያት እናዘከርና ኢና ዘለና እሞ ንሕና ድማ ካብ ሞት ግብሪ ናብ ህያው ግብሪ ካብ ግብሪ ሓጢያት ናብ ግብሪ ፅድቂ እንትንስኣሉ ግበረልና ሰማያዊ ሓሳብ እንሓስበሉ ናብ ላዕሊ እንጥምተሉ ዓይኒ ልቡናና ዝበረሃሉ ግበረልና ኣብ ጭንቂ ኣብ መከራ ኣብ ፀበባን ዘለው መሰርሖ ፍጠረሎም ብስጋ ብነፍሲ ተኣሲሮም ዘለው ፍትሓዮም ጠምዮም ፀሚኦም ዘለው ንስዓዮም ሓዚኖም ዘለው ኣፀናንዓዮም ኩሎም ወሊድና ንዕብዮም ዘለና ኣወዳቶም ኣዋልዶም ዓበይቶም ንኣሽቶም ባረኸልና ወፊሮም ዘለው ድሓን የእትወልና ገሾም ዘለው ድሓን ምለሰልና ነብሳታ ኣግብርቲ ቋይማቲከ ተወልደ ብርሃን ገብረ ኣብ ብርሃነ መስቀል ወለተ ሃይማኖት ኤልሳቤጥ ወለተ ኢየሱስ መዓዛ ሃይማኖት ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና ስምካ ይቀደስ መንግስትኻ ትምፃእ ፈቃድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን መዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ኩሉ ባድነና መንግስትን ሓይልን ክብርን ዘለዓለም ናትካ እዩ ኣሜን ወግዝእትየ ማርያም ሰላም ለክሙ ሕሊናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹን ስኺ ኻብ ኣንስቲ ብርኽቲ ኢኺ ብማሕፀንኩም ብሩኽ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ በልኪ ኃጢአትና ሰሪልና ናፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ወንጌለ መንግስት ሰው ጽድቆ ዘአውፌና አውፈይኮከ ሰማያት ቀሪባላ እሞ እመኑን ተነስሑን እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ ንክብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን ወንጌል ዮሐንስ ምዕራፍ 21 ካብ ቁፅሪ 12 ክሳብ 15 ኢየሱስ ድማ ንዑ ተመስሑ በሎም እቶም ደቀ መዛሙርት ከዓ ጎይታ ምዃኑ ስለ ዝፈለጡ ካባታቶም ሓደ እኳ ንስኻ መን ኢኻ ኢሉ ክሓቶ ዝደፈረ የልቦን ኢየሱስ መፂኡ ነቲ እንጀራ ኣልዒሉ ሃቦም ከምኡውን ነቲ ዓሳ ኢየሱስ ድሕሪ ካብ ሞታት ምትንስኡ ንደቀ መዛሙርቱ እተገልፀሎም እዚ ሳልሳይ ግዜ እዩ ብወዲ ዝኣምን ናይ ዘለዓለም ህይወት ኣለዎ ንኣምን ቃለ ቅዱስ ወንጌል ሳሃልከ እግዚኦ ምድረከ ሃሌሉያ ፍጹመ ንጉሰ ኮነንዎ አይሁድ ተካፈሉ አልባሲሁ ሃራሰገረ ሃራሰገራቲ بدرو
ካል Amen.
ያፈቅሮ ኢየሱስ በደሮ ለጴጥሮስ ዝኮ ካል እረድ በደሮ ለጴጥሮስ ዝኮ ካል እረድ ዘያፈቅሮ ኢየሱስ ዘያፈቅሮ ኢየሱስ በደሮ ለጴጥሮስ ዙኩ ቃል እረድ በደሮ ለጴጥሮስ ዙኩ ቃል እረድ ዘያፈቅሮ ኢየሱስ ዘያፈቅሮ ኢየሱስ ዘያፈቅሮ ኢየሱስ ዘያፈቅሮ ኢየሱስ ሃሌሉያ ወበእሁ ሰንበት ግስ ማርያም መግደላዊት በጸባህ ሀበ መቃብር ወበጽሐት ሀበ ስምዖን ጴጥሮስ ወሀበ ካልእ እረድ ዘያፈቅሮ ኢየሱስ ወፍዴሎ ነስዮ ለእግዚእ እምውስተ መቃብር ወኢያምር ሀበ ወሰድዎ ኢዘይንረውጾ
ተሳልክ እግዚኦ ምድረከ ሃሌሉያ ፍጹመ ንጉሠ ኮነንዎ አይሁድ ተካፈሉ አልባሲሁ ሀራሰ ገራት ወኰርዎ ርእሶ በህልወት ረገዝዎ ገቦሁ በኩናት አስተይዎ ሶፍኖጌ ከርቤቱ ሱሃ ዘምስለ ሐሞት ትንሣኤሁ ገብረ በሰንበት ሰላመ ይጸጉ ለነገሥ ለአሕዛብ ወለባሕውርት ተሳሃልከ እግዚኦ ምድረከ ሃሌሉያ ፍጹመ ንጉሠ ኮነንዎ አይሁድ ተካፈሉ አልባሲሁ ሀራሰ ገራት ወኰርዎ ርእሶ በህልወት ረገዝዎ ገቦሁ በኩናት አስተይዎ ሶፍኖጌ ከርቤቱ ሱሃ ዘምስለ ሐሞት ትንሣኤሁ ገብረ በሰንበት ሰላመ ይጸጉ ለነገሥት ለአሕዛብ ወለባሕውርት ማሌትና ማሌት መላእክት ተቀበልካ ተቀበለልና
مزمرنا مزمور ملاك تقبلك تقبللنا امين صلاتنا كله سميع خادم حتياتنا حدقلنا امين ودسام موداتو انت تصبق اي موداتا كلنا تصبق لنا امين اب عالم سلام من قدك سبع دما فقرن قسلنا امين نفساتا قبرتك وعيماتك تولد برهان قبر اب برهان مسكال ولت هايمانوت ولت إيسوس مع هايمانوت نفس كلهم يلسابيت نفس كلهم سماعات إرترانا نفس عرفتها بلنا أب حزن زلو كلهم دما أتصانا نعلنا خبداق ميمتن حزنن بخاتن سور لنا كم تنهوريات زمهار كايوم أب سمايات تنبر أبونا انداولنا نتوعك لنا سمكا يقدس منقصها تمسا واركا خمت أب سماي كم دما مدريخون نعليت انقرانا لو ما هبلنا نحنا نزبدلنا بدلون كم زحدقنا لهم بدلنا أبسانا حدقلنا أكل فاد احنا نامبرنا فتنيت أتون منقستن حايلن كبرن نزل على بنات قائم وأمين ووقزت يمارا بناي قدوس جبريل ملاخ سلام تا سلام لك بحلينا خي دنقلي بسقاهون دنقلي أديك زاهر بيتا سرايت سلام لك الله نسقي كابنس برختي رخرسخون برخي وملئت سقا زاهر مساخي وفسي دس يلكي حتياتنا حد قلنا نافكر ودرخ إياس كريستوس منتنا محرت لمن لنا أمين ስለ ሁሉ እግዚአብሔር አምላኽና ምስጋና ይብጽሐዮ እንዳቦና መምህር ተኸስተ ናይ 50 ዓመቶም ናይ ቃል ኪዳኖም ሎሚ የኽብሩ ስለ ዘለዉ እዚ ካባ ክንገብረሎም ኢና ድሓር ድማ መዝሙር ክንዝምር ኢና ንዕድመ ንጥዕና መመልሹ እግዚአብሔር ፀጉኡ የብዝሓልኩም እልልታ በልና ይከፍእኒ
أتحوي أبزل بنازي كون من أنت جزاء رسمن من أنت خان سمسواتي أبزق ربلون زعرقلون جزيه كابيت كريستيان كي وسخا محرت من تركب سريات حاتيات لمن نزم أنت خات زلن زقربن كهنا يتحدق قدعة كما يكمتي نتزيتت أمك زوصوه حبير كاخي توصي أوشت بيت كريستيان كن كادعة نتغاهنس إن بلو نتي من تخاذل منون سريتن من تخلهم حتى أنن أملاخهم كان حسيل لهم ظلمنون سماع أتاسب سريت حتيات كاخد قبل انت دعاتر اللخون كاس سلامنتاي كبيت كريستيان توصي سلامنتاي كالئم انت خادن ينوزلمن نسخاب محتم سماوي مرعوي كريستوس عطوم كنا سخاد سلامنتاي كنت هونكا بيت جزيتي كبهاجرنا بهاجر بالبخات تزور امبار بيت كريستيان دقة توصاكا يا بعدي أما خلاص لزي ركب نسخا نزل عالم نابقام انت غيتعاتو أفدقي آخ تعصول كايا مرعوية أبز مسعو جزيان حسيتون مرعوية مع صعان تغفتلو تمقبون بعد قنا أي توهبون أمو كابو أي طعمن إيو أب جزيه كابو سقاو كبلع فتسمى قبي غيرو زسوء مرعو زرأي من الله ودي إجابي هي رابز علم حديث زقبري علم كابز فتر كاب بزي كاو كم زقبري البون أب جزيه مرعو كابو كبلعون بو زأمن كاك سعزل علم هي وكوينو كنبرن أب كن محواريات قدس قاون كبر دمون سرعي أب جزيه مرعو مبلعن مسان زخوانا دما بعلو يسوس كريستوس يو قدس قاون كبر دمون كسعزل علم سريت حتيات من انتهي ياوان كخون ذهبنا أملاخنا برخيو نعو كسعزل علم مسقانا يخون ناين السحات علوت وقويتا كل عالم زحس كاجيابي رعاب كس نفسنا سقانان منفسنا تفوس نسخايخا بأف حد ودخا بقويتانا أملاقنا مدحنينا يسوس كريستوس نبونا بيتروس نسخاقا وحي خابر زخاق ذيان بيت كريستياني كان سايه نايس الاف ديقاتات كتفوان كرنا وصوانا يخلون يوم مفتح منكسا سماياتنا عخاك بكاي أمدر زا أسر كايب سماي تأسرك هوني أمدر فتح غير ما بسماي تفتحك هوني جبل كان السخايخا سبوتنا نسمبارت كا كلهم ببسمان بقال منفذ قدس تفتحوا الناس عزوتوني خنوم حتى إنبرلين يامزخون كوباي بغال باريخهم بفلتاتم زي فلتاتم تودل لأقويتا إذا ما قال بوتاتين ديتاتين حواتين حتين أصني خلوا ومن تمحص أن من كم غاحت ياتين بدلين يامزخون كون عينو تحت باريخا تعني باب سلس قدس آبو اللو منفذ قدس تفتحوا الناس عزوتوني خنوم حتى إنبرلين يامزخون كوباي بغال باريخهم تفتحي خنوم ومحارب على بزمحرات مفكر سبزخون كاجابي رملخنا نعلم حتيات ترق نيسبتنا نسمبارت كان سحوم تقبل نيزل عالم هيوت برهان كاونا برهلهم وقويتا كل حتيات من حدا قلم نسخال وهم مفكر سبيغام وقويتا تفتحنا الناس أزوج أنا انكبرنا وجابي رملخنا بعد بزمحرات معد كازر حق محرات كاز بزحي صادقنا عين باري خاتيات تيسر اللي نقولهم سبتنا نسمبارت كاون كبرلن كمر جمنا دحنم وقويتا بإن زاربون بإن سرحان بإن حاسبان كلنا عغان تبدلنا كحدا قالنا سريلنا أنا حسيلنا يقرب لنا إجابي رملخنا إسخال وهم فكر سبيغ عم أقويتا تفتحنا الناس عزوز أنا انقبرنا نقول زخام فتحيهم حتى يتنيان زخون كون عين عقل قالي خاهم فتحني أقويتا نسلك أنا باساتنا بانتني يذكرهم نبصوب أباسنا بمكاري يذكرهم وأملاخنا نبزعامتات النوح زمنات بصدق بسلام حلوا لنا أقويتا نقول مرحة سوى سلطان بصدق بسلام حلوهم أقويتا لك أنا باباسات النبيس أباسات النقصاوستن دياقونات أنا أقول إسن أنببتن مزمران عندنا قلنا منكوساتن رداءن طوارن زبدة تماتن سبوتن أنسن أرجوتن سانتن أبزع قدس بيت كريستيان كاك إمام نزلوا سبحان كلهم ذكر بأمنة كرساسات معيم بقنا حيمانات قينا مسأني عمزمة بطاتنا ديتاتنا نحواتنا نحاتنا نعرف نفسهم مس أبراهام نشاك إني أيقبنا نبر أو قويتا نفساتا أكبرتكو أيماتك تولد برهان قبر آب قبر مسكال ولا تما هايمانوت إلسابيت ولا تأيسوس معزة هايمانوت نفس كلهم سماتات إرترامس أبراهام نشاك إني أيقبنا نبر نانا ونكاب كل بدلين مرقى من كاب قعدتن كاب حاسيخا من محل موقازنا دحننا بقعدتن برقصة مسكعات لوت هايمانوت من مس أرماويان كامس انبارا دحننا أقويتا طبابن حايلن لبن مسو علن أئمران هابنا كل ساعة كاب زفاتاتنا كل قبر سيطان كاب حجي كسان زل عالم فسمنا كم من الرح قبرنا أقويتا فقر كان دليت كان
ኩሉ ሰዓት ክንፍፅም ሃበና ስምናዊ ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ሕይወት ፀሓፈልና ጎይታና ኢየሱስ ክርስቶስ ምስኡን መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሰዓን ንዘለዓለም ዓለም ኣሜን።
ስም አብን ወልድን መንፈስ ቅዱስን ሓደ አምላክ መንፈስ ቅዱስ በአኻብ ሰማያ ሰማያት ወሪዱ ነዚ መስዋዕቲ ዘፅለላን ዝቅድሰላን ዝዓለ እዚኣ ክንደይ ተፍርሕ እያ እዛ ሰዓት እዚኣ ክንደይ ተዘምም እያ ሰላም እግዚአብሔር ምሳይን ምስ ኩልኹምን ምእንቲ ኩሉ ብፅምናን ብፍርሃትን ቁሙን ጸልዩን ኩሉ ዘገራ የመላሲ ዘገባ ሀበ እግዚአብሔር ይፈልጠ ህዝቡ ኩሉ ዘገብራ ጻድቅ ውእቱ ሃሌሉያ ዮሴፍ ወኒቆዲሞስ ገነዝዎ ለኢየሱስ በሰንዶናት ሙታን በመንክር አንቲ ውእቱ መሰበ ወርቅ ንጹሕ በውስተ መናሁ ዘወረደ ሰማያት ወሀቢ ለኩሉ ዓለም ጎይታ ነዚ ቁርባን እዚ ንኣኻ ንዘቕረቡን ምእንቶም ንብዞም ዘክር ንኩሎም ኣብ ሰማያት ዘለዎ ዓስቦም ሃቦም ብዝበለፀ ድማ ብዛዕለ እዚኣ ናባኻ ንዘምፃልካ ባሪኻ ተቐበለሉ ቁርባን ኣቤል ጻድቕን መስዋዕቲ ኣቦና ኣብርሃምን ካብታ መመለትካ 2 ሳንቲም ከም ተቐበልካ ከምኡ ብዙሕን ውሕድን ሕቡእን ጉር ዝኾነኩም ናይ ባሮትካ ኣማኦም ተቐበል ኣባይቶም ካብ ኩሉ ሰናያትካ ምላእ ቅዱስም ካብ ደም ዘከሩ ከምዘ ኣብ መድሩ ከም ዘከሩ ኣብ ሰማያት ዘሎ መንግስትኻ ዘክረም በዝውን ንዘለዓለም ኣይትሕደጎም ኦ ጎይታ ገጽካ ደለኹ ናትካ ገጽ ደለኹም መገጽካ ባይ ትምለስ ተቆጢኻ ድማ ካብ ባርያኻ ኣይትፈለይ ረዳእ ኩነኒ ኣይትግደፈኒ ኣምላኸይን መድሓኒኒ ከም መሸለል ኣይትበለኒ ኣውሎጀ ችርየስ ኢየሱስ ክርስቶስ ወዲ ሕያው እግዚአብሔር አግዮስ ማንጦስ ባልማመጦል ኣነትነኒ ኣሜን ክርስቶስ ኣምላኽና ዝህብስቲ እዚ ንሬት ሓጢኣት ዝብኻኹም ብሓቂ ብየማን ከዓተ ቢድካ ምባርኽ ብሓይልኻ ቅድስ መንፈስካ ኣጽንዕ እዚ ህብስቲ እዚ ንስሬት ሓጢኣት ዝብኻ ይኹን ኦ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልፍቲ ወፍታን ብሽቱን ከም ዝገነዝኻ እሞ ከም ዝሰመርካሎም ከምኡ ስመረልና አሜን ካብ እግዚኣብሔር ኣብ ስሬት ሓጢኣት ንምርካብ እዚ ቅዳሴ እዚ እዚ ምስጋና እዚ እዚ ዕብየት እዚ ቅቡል ይኹን ሓይልን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን ኦ እግዚኣብሔር ኣምላኽና ኣብ በረኻ ቁርባን ኣቤል ተቐበልካ ናብ ውሽጢ መርከብ ንኣብርሃም ኣብ ርእሲ እምባ ንኤልያስ ኣብ እምባ ቀርሜሌዎስ ንዳዊት ኣብ ደብረ ኢያቡሳዊት ኣብ ቤተ መቅደስ 2 ሳንቲም ካብ መበለት ተቐበልካ ከምኡ ንቅዱስ ስምካ ዘቕረቦ ናይ ሓጥባርያኻ መባእን ቁርባንን ተቐበል በጂ ሓጢኣቱ ይኹን በዛ ዓለም ብዝመፅን ሰናይ ዋጋ ፍደየሎ ምን ኩሉ ሰዓት ንዘለዓለም ዓለም እግዚአብሔር ጓሳየ እዩ ዝጎለኒ የብለይ ናብ ልምዕሻኻ የውዕለኒ ናብ ዝዓርፈሉ ማይ መርሓኒ ምእንቲ ስሙ ኢሉ ብመንገዲ ጽድቂ ይመርሓኒ በትኻ ምርኩስካን የጸናንዓኒ ብርባርባድ ነሞት እኳ እንተኸድኩ ንስኻ ምሳይኻሞ ክፉ ኣይፈርሕን እየ ንስኻ ኣብ ቅድሚ ገጸ ላእተይ ማእደይ ትሰርዓለይ ንርእሰይ ብዘይቲ ትለኽዮ ጽውዐይ መሊኡ ይርብባሎ ብሓቂ ሳህልን ምሕረትን ብኩሉ ዕድመይ ክስዕባኒ እየን ኣብ ቤት እግዚኣብሔር ንዘለዓለም ክነብር እየ ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ ሎመን ንኩሉ ሰዓት ንዘለዓለም ዓለም ኣሜን
ኦ ክርስቶስ ኣምላኽና ናይ ብሓቂ ጎይታና ኣብ ቃና ናይ ገሊላ ንፀውዖኻ ናብ መርዓ ዝኸድካ መዝባረካሎም ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሜኻ ዝቐረበ ወይኑ ከምኡ ግበሩ ሕጂ እውን ባርኮ ኣንፃሃዮ እውን ኩሉ ሰዓን ህይወት ነብስናን ስጋናን መንፈስናን ይኹን ኣብ ወልዲ መንፈስ ቅዱስ ምሳና ይኹን እሞ ወይን ደስታን ሓጎስን ምላእን ሰናይ ነገርን ህይወትን መድሓኒትን ንስረት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስ እውን ይኹን ሎምን ኩሉ ሰዓን ዘለዓለም ዓለም بحق سب زخون كا خاب كوردم كان صوتي ونصحون طعمن بركتن يخون كلو زحزك زيابير أملاخنا بروخيو والواحد بيتانا مدحنا يسوع كريستوس بروخيو يقول لنا مسنا عن من سن زخون منفس قدس بروخيو كلو زحزك زيابير أملاخنا بروخيو والد واحد بيتانا مدحنا يسوع كريستوس بروخيو آمين يقول لنا مسنا عن من سن زخون منفس قدس بروخيو آمين يا العالم معرز زخون نسلس قدوس أبو المنفس قدوس كبر المسكانة نكبال من كل ساعة نزل عالم عالم أبوتاتين أحواتين من تايم من تزب مسوات زنصليو እግዚአብሔር ዝለመንካይ የኹልሽ ማዕኾን ኣይትበክሩ ክርስቶሳናት ዝኾኑ ናይ መልከ ጸደቅን አሮንን ዘካርያስን መስዋዕት ከም ተቀበለ መስዋዕትኻን ቁርባንካን ይቀበለልካ ንበል አቡነ ዘበሰማያት መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎን ከም ዝሓደግናሎም በደልና ኣበሳና ሓደገልና ካብ ኩሉ ክፉእ ድሕነና እምበርና ፈተነ ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ሕሊናኺ ድንግል ኢኺ ብስጋኺ ድንግል ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚአብሔር ምሳኺ እዩ። ኦ ፍስሕቲ ደስ ይበልኪ ሓጢኣትና ከሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ቀሲስ ቅዱስ ጸሎትካ ዘክረን እግዚአብሔር ንኽነትካ ሓለዋ መስዋዕትኻን ቁርባንካን ብብሩ ገጽ ይቀበለልካ። ኦ ጎይታ ከተድሕነኒ ስመር ንበል ሰለስተ ግዜ ኦ ጎይታ ከተድሕነኒ ስመር ኦ ጎይታ ከተድሕነኒ ስመር ኦ ጎይታ ከተድሕነኒ ስመር ሓንሳብ ኣብ ዘለናዮ ብፍርሃት እግዚአብሔር ጸጥ ኢልና ንቁም። መንፈስ ቅዱስ አማኑኤል
ሄር ኩልክሙ አሕዛብ ወይሴብሖ ኩሎ ምህረቱ ላዕሌነ ጽድቆ ለአወወልድ ወመንፈስ ቅዱስ ስብሐት ለወልድ ወመንፈስ ቅዱስ ለመዓለም አሜን ለኩልከሙ ናያ ትላ እልየነ እግዚአብሔር መሃሪ ሰናይ ነገር ንዝገበረልና ይቅረበሃሊ እግዚአብሔር አቡን ጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግነለና ሰዊርናን ረዲእናኒ ሓሊውናን ኣቕሪብናን ተቐቢልናኒ ተማዕብብናን ኣፅንዕናን ክሳዕዛ ሰዓት እዚኣ እውን ኣብፅሕና እየሕጆም በዛ ቅድስ ስእለ እዚኣን ብኩሉ ዘመን ህይወትናን ብፍፅም ሰላም ክሕልወና ኩሉን ዝሕ እግዚኣብሔር ኣምላኽና ንልምነሎና
እግዚአብሔር ኩሉ ትሕዝ አቦን ጎይታናን አምላኽናን መድኃኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝተወርካናን ዝረዳኻናን ዝሓለኻናን ናባኻውን ስለ ዘቕረብካናን ተቐበልካናን ስለ ዘዖብካናን ዘጽናዕኻናን ክሳዕ ዛ ሰዓት እዚኣ እውን ስለ ዘብፅሓኻና ነመስግነካ ኣሎና ንሱ ዋስተብቅኦ ከመ ይምሃረነ እግዚአብሔር ወይስሐቅ ላዕሌነ እግዚአብሔር ምእንቲ ክምሕረና ይቕረ ክብለልና ኩሉ ግዜ ብሰናይ ግብሪ ምእንታና ጸሎትን ልማኖን ካብ ቅዱሳን ንኽቕበል ካብዚ ብሩኽ ምስጢር ስጉኡን ደሙን ባሕድነት ንምቕባል ብቑዓት ክገብረና ሓጢኣትና ክሰርየልና ድለዩን ለምኑን ክርያ ላይሶ መፍቀር ሰብ ስለዝን ልምነካ ኣለና ካብ ምሕረትካ እውን ደልለና ነዛ ቅድስ ስእለ እዚኣን ኩሉ ዘመን ህይወትና ንኣኻ ብምፍራህ ብፍፁም ሰላም ክንፍፅም ሃበና ኩሉ ቅንኣትን ኩሉ መከራን ሕቡን ጉር ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ፀላን ኦ ጎይታ ካባይ ኣርሕ ካብ ኩሉ ህዝብኻ እውን ኣርሕ ካብ ዙርያ ዝቅዱስ በታ እውን ኣርሕ ዝጥዕምን ዝሓይሽን ኣዘልና ተመንን ቅርቢትን ኩሉ ሓሊ ፀላን ክንረግፅ ስልጣን ዝሃብካና ንስኻ ካብ ኩሉ ክፉእ ኣድሕነና ባላሃና እምበርና ፈተና ይተእትወና ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቅሪ ሰብ ብዝገበሮ ምሕረትን ይቕረታን ምሳኻ ማዕረ ምሕው ምዝኾነ መንፈስ ቅዱስን ምስጋናን ክብርን ፅንዓትን ብኡ ዘለካ ለምን ኩሉ ሰዓን ዘለዓለም ኣለም እግዚኦ ለኩል ከሞ ምስለ መንፈስከ ኩሉን ዝሕዘ እግዚአብሔር አቦን ጎይታናን አምላኽናን መድሓናን ኢየሱስ ክርስቶስ ልዕሊ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምእንቲ እቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሕድን ሕቡእን ጎድን ዘቕርቡ ክህቡእ እናደለዩ ዝህብዎን ዘይብሎም ድሌታዊ መንግስተ ሰማይ ይቀበለሎም ንኩሉ ግብሪ በረኸት ስልጣን ዘለዎ እግዚአብሔር ኣምላኽና እዩ ለያበውኡ መባአ ለኩልክሙ ኢየሱስ ክርስቶስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብካ ናይ መሕዊ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ህብስቲ ንስኻ ኢኻ ምንቲ ድሕነት ዓለም ነዊሕ ዘይብሉ መስዋዕቲ ከም ትኸውን ኣቐዲምካ ነጊርካ ኢኻ ሕጂ ከዓ ካብ ሕያውነትካ ሰናያት ልምንን ንምሕፀና ኣለና መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ህብስቲ እዚ ናብዚ ፅዋዕ እዝን ገፅካ ርኢ ነዚ ህብስቲ እዚ ባርኮ ነዚ ፅዋዕ እዚ እውን ቀድሶ ንክልቲኦም እውን ኣንፀሃዮም ነዚ ህብስቲ እዚ ንፁህ ስጋኻ ኸውን ለውጦ
عبد الصوع عز التقد خوينون كوردم كاي يكون كلاتنا نمدحن نفسنا سجانان منفسنا عرقن فوسن يكون أكرسس أملاخنا نقول كلنا نسقى خام ملؤ المسجانان كبرن سجدتنا أخان نقرب لنا من سماء ومزخنا رب خان مسخا مع رمحو مزخنا منفس قدسن لو من كل ساعة نزل عالم عالم بمثال سلسة معالتن سلسلة زنبر كان مقابر أبزبور وصحال زي أمبيرنا لنا من أداون سقى خمس جنازو كما أدى وسيفن قديم سن كبرن بوك سانة عرفتن كبرن كاب أبن ولد منفس قدس رحمه يملا من كل ساعة نزل عالم عالم ትእዛዝ ኣቦታትና ሃዋርያት ሰብ ኣብ ልዕሊ ብፃዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንኣትን ፅልእን ኣይሕድር ስግዱ ለእግዚአብሔር በፍርሃት ቅድሜከ እግዚኦ ንሰግድ ወንሴብሐከ ጎይታ ኢየሱስ ክርስቶስ ናይ እግዚአብሔር አብ ቃል መሕዶየ መሕወይትን መድኃኒትን ዝኾነት መከራ መስቀልካ ካባና ናይ ሓጢአት ማእዘር ዝበተካ ቅዱሳን ዝኾን ደቀ መዛሙርትኻ ንጹሃን ዝኾኑ ኣገልገልትኻን ወፊልካ መንፈስ ቅዱስ ዝሕደርከሎም መንፈስ ቅዱስ ዝቕበሉን ዝሓደኩምሎም ሓጢአቶም ክሕደገሎም እዩ ዝሓደኩሎም ግን ሓጢአቶም ኣይክሕደገሎም እዩ ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክነት ስራሕ ንሰሩ ንደፃን ኣገልገልትካ ብዛ ዓለም እዚ ሓጢአት ከሰስርዩን ኩሉ ማእሰርቲ ዓመፃን ክፈትውን ከኣስሩን እጎይታ ንስኻ ስልጣን ክነት ብካ ኢኻ ሕጂ ኸ መፍቀር ሰብካ ምሕረትካ ልምን እንደልና ኣለና ምእንቲ ዘንባረትካ ሰብኡቱና ንስና ኣቦታተይን ኣዴታተይን ኣሕዋተይን ሓተይ ምእንታይ ምእንቲ ንዙን ድኹም ዝኾምካ ኣገልጋሊ ኻውን ኣብ ቅድመ ሰዊኻ ርእሶም አንድነም ዘለዉ ኩሉ ምእመናንን መኣምንትን ልምነካ ኣለና መገዲ ምሕረትካ ፅረገልና ኩሉ መሰር ሓጢአትና ቁረፀልና ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብፍታል ብግብሪ ሆኑ ብምዝራብ ወይ ከዓ ፍልጠት ምሳን ተበደልናካ ናይ ሰብ ድኻም ትፈልጥ ኢኻ ولوه مقرسة قويتا كل فترتنا حياتنا سريتها بنا بارخنا قدسنا نصا غبرنا نقول زخام فتح يوم قويتا نفساتها اكبرتك وايماتك تولد برهان قبر برهان مسكال ولت هيمانوت السابيت ولت يسوس مع هيمانوت نفس كلهم سماعات تعرف انا ما فراسم كامل عنا قدس قاد كام سامعنا عنا ولوه قويتنا املغنا مدحنا يسوع كريستوس نسخا ايخام مسغانان كبرنا اخا نقرب لنا سماء زخني ربخان مساخا معرم محوي مزغنا منفس قدسن لو من كل ساعين نزل عالم عالم امين امين እግዚአብሔር ምሕረቱ ሓልሓ ገብረና ምእንቲ ሓድነት ዝህብ ስጋውን ደሙን ሰላም ንልምን ኣሎና ናቱ እምነት ብንጹህ ክንሕሉ ክህበና ምእንቲ ሃይማኖትና ንልምን ኣሎና ክሳብ መፈፀምታና ብሕብረት መንፈስ ቅዱስ ክሕልወና ምእንቲ ማሕበርና ንልምን ኣሎና ኣብ ኩሉ መከራና ፍጹም ትዕግስትን ጽንዓትን ክበና ምእንቲ ትዕግስቲ ነብሳትና ንልምን ኣሎና ንሶም ቆፅረና ምእንቲ ቅዱሳን ነቢያት ንልምን ኣሎና ንሳቶም ከም ዘስመርዎ ከነስምሮ እግዚኣብሔር ምእንቲ ትህበና ዕድሎም ክኸፍለና ምእንቲ ላይካን ሃዋርያት ንልምን ኣሎና ናቶም ሰማዕትነት ክንፍጽም እግዚአብሔር ክበና ምእንቲ ቅዱሳን ሰማዕታት ንልምን ኣሎና አሜን ጎይታ ቅርበለና ብንጹህ ልቦና ናይ ሃይማኖት ቃል ብዘይጉድለት ከቃንዑ ንቤተ ክርስቲያን ኣገልገልታ ንሳቶም እዮም እግዚአብሔር ነዊሕ ዘመን ንዓቶም ክህበና ምእንቲ ርእሰ ሊቃነ ጳጳስና ኣባ አንጦኒዮስን ምእንቲ ብፁዕ ጳጳስና ኣባ መቃርዮስን ንልምን ኣሎና አሜን ጎይታ ቅርበለና ናይ ክህነት ስልጣን ካብኣቶም ከይረሓቐ ትጋቶም ፍርሃቶም ክሳብ ፍጸምታ ክህቦም ጻምኦም ክቕበል ምእንቲ ቀሳውስትን ንልምን ኣሎና አሜን ጎይታ ቅርበለና ፍጹም ቅልጥፍና ክህቦም ብንጽህና ክቐርቡ ጻምኦምን ፍቕሮምን ክዝክርን ምእንቲ ዲያቆናት ንልምን ኣሎና አሜን ጎይታ ድሌት ቅርበለና እምነት
ፍጽም ትግሃት ክህቦም ተረዳእቲ ዲያቆናት አንበብቲ መጽሕፍቲ መዘምራን ንልምን ኣሎና አሜን ጎይታ ቅረበለልና እግዚአብሔር ልማኖን ክሰምዕ ፀጋ መንፈስ ቅዱስ ኣብ ልበን ክሕድር ጻምዕን ክቕበል ምእንቲ መበለታትን ርዳእ ዘይብለን ንልምን ኣሎና አሜን ጎይታ ቅረበለልና እግዚአብሔር ኣኽሊል ድንግልና ክህቦም ንእግዚአብሔር ውሉድና ዋልድን ክኾኑ ጻሞም ክቕበል ምእንቲ ደናግል ንልምን ኣሎና አሜን ጎይታ ቅረበለልና ብትዕግስቶም ክህቦም ምእንቲ ዕጉሳት ሰባት ንልምን ኣሎና ብንጽህና ኮይኖም ክሕለዉ እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናን ንልምን ኣሎና አሜን ጎይታ ቅረበለልና እግዚአብሔር ሰናይ ዕድልን ሓጢአት ምስራይ ናይ ካልኣይ ልደት ጥምቀት ክህቦም በማሕተም ቅድስት ሥላሴ ክሓትሞም ምእንቲ ሓደስቲ ኣመንቲ ንልምን ኣሎና አሜን ጎይታ ቅረበለልና ኣብ መዋእሉ ብዙሕ ሰላም ክህቦም ምእንቲ መፍቀሪ ኣምላኽ መራሒ ሃገርና ንልምን ኣሎና አሜን ጎይታ እግዚአብሔር ፍርሃቱን ጥበቡን ክህቦም ምእንቲ መኳንንትን ሰበስልጣንን ንልምን ኣሎና አሜን ጎይታ ነፍሲ ወከፍ ዝጥዕሞን ዝሕሾን ድሌቱ ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንልምን ኣሎና አሜን ጎይታ ቅረበለልና እግዚአብሔር መንገዲ የማን ክመርሖምን ናብ ማሕደሪኦም ብሰላም ክመልሶም ምእንቲ ባሕርን ብየብስን ብኣየርን ዝነጉዱ ሰባት ንልምን ኣሎና አሜን ጎይታ ቅረበለልና ምእንቲ ነናዕለት ሲሳዮም ክህቦም ምእንቲ ጥሙያትን ጽሙኣትን ንልምን ኣሎና አሜን ጎይታ ፈጺሙ ከረጋግኦም ምእንቲ ሕዙናትን ጉህያትን ንልምን ኣሎና አሜን ካብ ማእሰርቶም ክፈትሖም ምእንቲ እስራት ንልምን ኣሎና ናብ ሃገሮም ክመልሶም ምእንቲ ምሩኻት ንልምን ኣሎና አሜን ትዕግስትን ኩኑዕ ትምህርትን ክህቦም ፍጹም ኣጋጻሞም ክኸፍሎም ምእንቲ ተሰዱ ሰባት ንልምን ኣሎና አሜን ጎይታ ብቕልጡፍ ክፍውሶም ምሕረት እውን ጸጋ እውን ክልእ ከሎም ምእንቲ ሕሙማትን ድውያትን ንልምን ኣሎና አሜን ጎይታ ቅረበለልና ንዕረፍቲ ቦታ ምእንቲ ክህቦም ኣብ ቅዱስ ቤተክርስትያን ዝሞቱ ሰባት ንልምን ኣሎና አሜን ጎይታ ቅረበለልና እግዚአብሔር በደሎም ከይሓሰበ ካብ ቁጣዕኡ ናብ ምሕረት ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትና ኣሕዋትና ናሓትና ንልምን ኣሎና አሜን ጎይታ ቅረበለልና እግዚአብሔር ዝናብ ኣብ ዘድልዮ ስራ ከዝንም ንኣፍላክ ሳወሰን ዓቕሞም ክመልእን ንምድሪ ዝርአን ዘዕጸድን ፍረ ክባ ምእንቲ ፍረ ምድሪ ንኹልና ንልምን መንፈስ ሰላም ክኸድነና ንልምን አሜን ኣሎና ጎይታ ቅረበለልና በአብ መንፈስ ቅዱስ ተንስ ለቢና አምሰጎኽን ዓቢ ኣብ መሰረት ነቢያትን ሐዋርያትን ክንነት ጸሎትና ሰሚዑ ክቕበል ንእግዚአብሔር ኣምላኽና ቀሪብና ንለምኖ ለጸሎት እግዚኦ ለኩል ከሞ ምስለ መንፈስከ ለአብ ወወልድ ወመንፈስ ቅዱስ እንዘ ሰለስቱ አሐዱ ወመንፈስ ቅዱስ እንዘ
ቅድስት ቤተ ክርስቲያን ድንግል ማርያም ወላዲተ ሓጎስ ባህበል ክበላ እግዚአብሔር ካብ አንስ ብርኽቲኺ ረኸርሶን ብሩኽ ኣብ ክርስቶስ ወድኺ ለምንልና ተሳለነ ሰላም ለኩልክሙ ምስለ መንፈስከ ስብሐት ወክብር ለስሉስ ቅዱስ ይደሉ ይደሉ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ወመንፈስ ቅዱስ ሩይ ስሉስ ኩለ ጊዜ
يزيني وزلفني والعالم عالم آمين آمين وكبر لسلوس قدوس يدلو وولد ومنفس قدوس ورسلوس كل جزية يزيني وزلفني والعالم عالم آمين آمين ቅዱስ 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 እግዚአብሔር ጸባኦት ፍጹም ሙሉ ሰማያቶ ምድረ ቅዱሳት ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪስሉስ ኩለ ጊዜ يزيني وزلفني والعالم عالم آمين آمين وكبر لسلوس قدوس يدلو آب وولد ومنفس قدوس ورسلوس كل جزية يزيني وزلفني والعالم عالم آمين آمين وكبر لسلوس قدوس يدلو آب وولد ومنفس قدوس ورسلوس كل جزية يزيني وزلفني والعالم عالم آمين آمين وكبر لسلوس قدوس يدلو آب وولد ومنفس قدوس ورسلوس كل جزية يزيني وزلفني والعالم عالم آمين آمين كلون قويتانان أملاخنان مدحنينان يسوس كريستوس يفرون بخنتوغن ننجل محضر منفس قدوس كاب زخونت كاب قدس دنجل ماريام مولادو زي أمن زبلا كم تهاريا بأولو زبلو ساب تحديث مساس تفلي يخون ملأختي بأولوس نفسه بكورنثوس قداميتي معرف 15 خفض حدا 17 أحواتي نخنتو أمينكم انت زيكمكم التأنا سبخكو فمتأنا سبخكو غيركم نحسكم وانتار لهم سي التي سبخكو لكم تقبلكم وان أبوز أنحكم زلهم بو تدحنلو وانجيل أفلتكم اللهم التي أنا تقبلكو قد مخلو نجيركم إيه كم تتم صحفات زبلو كريستوس من حياتنا موتا تقبرخا كم تتم بسات صحفات زبلو أبسال سيدي معلتي تنسى نكيفا لحرون عشتو كلتة آية بدحريو زبزحو خواتهم كسابلو مزلو قال يوم قنادك إسوم زلو كاب حموش سميئتين زبزحو أحوات بحنساء ترأي بدحريو يعقوب بدحريو نخلاتهم حواريات ترأي بدحر خلاتهم دمان عيقلع نزمسل ترأيني أناس نتا محبر أملاخ سلزي ساقوكوا من أس كلاتهم حواريا يمو حواريا خسم بقعيكم كون اتزلخوا وقنا بتسقى أملاخ يزلخوا كاب كلاتهم زبزح خاء سعركم بر اتنعيزتوها به تسقوا كنتو أيكونان التمساي زلوس أجا أملاح دا ينبر أنا أيكونكن مارسي أنا انتخونكو نساتو من تخونو
ከምዚ ጌርና ንሰብኽ ኣለና ንስኻትኩም ከምኡ ኣመንኩም ክርስቶስ ካብ ሙታን ከም ዝተንስአ ካብ ዝስበኽ ደኣ ከመይ ኢሎም ሓያሎ ካባኻትኩም ትንሣኤ ሙታን የልቦን ዝብሉ ዘለዉ ትንሣኤ ሙታን ዘየልቦ እንተኾይኑስ ክርስቶስ ድማ ኣይተንስአን ክርስቶስ ዘይተንስአ እንተኾይኑ እምበኣርከ ስብከትና ኾንቲ እዩ እምነትኩም ከንቱ እያ ኣምላኽ ንክርስቶስ ኣተንስእዎ ኢልና መስኪርና ኢና እሞ ንክርስቶስ ዘይተንስኦ እንተኾይኑስ ምዉታን እውን እንተዘይተንስኡ ንሕና ሓሰውቲ ምስክር ኣምላኽ ኮይንና ንርከብ ምዉታት እንተዘይተንስኡ ክርስቶስ እውን እንተዘይተንስአ እሞ ክርስቶስ ዘይተንስአ እንተኾይኑስ እምነትኩም ከንቱ እያ ንስኻትኩም ገና ኣብ ሓጢኣትኩም ኣለኹም እምበኣርሲ እቶም ክርስቶስ ብክርስቶስ ዝደቀሱ ድማ ጡፍኣት እዮም ኣብዛ ህይወት እዚኣ ጥራይ ብክርስቶስ ተስፋ እንተገበርናስ ካብ ኩሉ ሰብ ነደንግጽ ምዃንና ነርና በረኸት ናይ ኣብ ጸጋ ናይ ወልዲ ሃብቲ መንፈስ ቅዱስ ኣብ ርእሲ ሐዋርያት ኣብ ጽርሐ ጽዮን ቅድስት ከም ዝወረደ ኣብ ርእሰይና ኣብ ርእሲ ኩላኻትኩምን ኣብ ሽንድርብን ኮይኑ ይውረድ First Corinthians chapter 15, 1 through 19. The resurrections of Christ. Now, brothers, I want to remind you of the gospel I preached to you, which you received and on which you have taken your stand. By this gospel you are saved, if you hold firmly to the word I preached to you. Otherwise, you have believed in vain. For what I've received, I passed on to you as of first importance, that Christ died for our sins, according to the scriptures, that he was buried and that he was raised on the third day, according to the scriptures, and that he appeared to Peter and then to the 12. After that, he appeared to more than 500 of the brothers at the same time, most who are still living, though some have fallen asleep. Then he appeared to James, then to all of the apostles. And last of all, he appeared to me, also as to one of abnormally born. For I am the least of the apostles, and do not even deserve to be called an apostle, because I persecuted the church of God. But by the grace of God I am what I am, and his grace to me was not without effect. No, I worked harder than all of them, yet not I, but the grace of God that was with me. Whether then it was I or they, this is what we preach, and this is what you believed. But if it is preached that Christ has been raised from the dead, how can some of you say that there is no resurrection of the dead? If there is no resurrection of the dead, then not even Christ has been raised. And if Christ has not been raised, our preaching is useless, and so is your faith. More than that, we are then found to be false witnesses of God, for we have testified about God that he raised Christ from the dead, but he did not raise him if in fact the dead are not raised. For if the dead are not raised, then Christ has not been raised either. And if Christ has not been raised, your faith is futile. You are still in your sins. Then those also who have fallen asleep in Christ are lost. If only for this life we have hope in Christ, we are to be pitied more than all men. ቅዱስ ሐዋርያ ጳውሎስ ሰናየ መልእክት ፈዋስ የድውያን ዘነሣእከ አክሊለ ወጸልይ በእንቲአነ ያድኅነነ
በብዛሳይሎ ምሕረቱ በእንተ ስሙ ቅዱስ እግዚኦ ተሳለነ ሰላም ለኩልክሙ ምስለ መንፈስከ ጴጥሮስ ምዕራፍ 1 ጴጥሮስ ሐዋርያ ኢየሱስ ክርስቶስ ነቶም ጴንጦስን ኣብ ጋላትያን ኣብ ቀጳዶቅያን ኣብ ኤስያን ኣብ ቢቲንያን ፋሒሎም ዘለዉ ሃዋርያት ከምቲ ናይ ቀደም ፍልጠት እግዚአብሔር አቡና በቅድስና መንፈስ ንምእዛዝን ብደም ኢየሱስ ክርስቶስን ንምንጻግን ጸጋን ሰላምን አብኻትኩም ይብዛሕ። እቲ ንዘይሓልፍን ዘይረክስን ዘይጽምሉን ኣብ ሰማያት ተኣርኒብልኩም ዘሎ ርስቲ ብናይ ኢየሱስ ክርስቶስ ትንሣኤ ካብ ሙታት ብዝሒ ምሕረት ንህያው ተስፋ ብሓድሽ ዝወለደና ኣምላኽ ኣቦት ጎይታና ኢየሱስ ክርስቶስ ይባረኽ። ንስኻትኩም ብሓይሊ ኣምላኽ ብእምነት ነቲ ብድሕረ ዘመን ክጋሃድ ዘለዎ የተዳለወ ብርሃን ተሓሊኹም ኣለኹም። እቲ ምፍታን እምነትኩም ብምድሃድ ኢየሱስ ክርስቶስ ንምስጋናን ስብሐትን ክብርን ብሓዊ ካብ ዝኹላዕ ንሓላፊ ወርቂ ኣዝዩ ከቢሩ ምእንቲ ክርከብ እንተ ኣድለየስ ሕጂ ብብዙሕ ዓይነቱ ፈተና ምስ ጉሄኹም ብኡ ክትሕጎሱ ኢኹም። ነዚ ከይራኸምዎ እተፍቅርዎ ሕጂ እውን ከይራኸምዎ ብኡ እትኣምኑ ዘለኹም ነቲ መደምደምታ እምነትኩም ንሱ ድማ መድሓን ነፍሳትኩም ምስ ረኸብኩምዎ ብዘይ ነገርን ክቡርን ሓጎስ ትሕጎሱ ኢኹም። ቅዱስ ስሉስ ኩልክሙ ምስለ መንፈስከ መሰረት ሕጊ ካብ ዝኾኑ ንጽሓን ሃዋርያት ተረኽበ ዜና ግብረ ሃዋርያት እዩ። በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን። ምስለ ነብሳት አግብርቲ ኳይማቲከ ተወልደ ብርሃን ገብረ አብ ብርሃነ መስቀል ወለተ ሃይማኖት ኤልሳቤጥ ወለተ ኢየሱስ መዓዛ ሃይማኖት ምስለ ኩሎም ሰማዕታት ኤርትራ ለዓለመ ዓለም። ግብረ ሃዋርያት ምዕራፍ 5 ካብ ቁፅሪ 29 ክሳብ 33 ጴጥሮስን ሃዋርያትን ግና ካብ ንሰብሲ ንኣምላኽ ምእዛዝ እዩ ዝግባእ። ነቲ ንስኻትኩም ኣብ ዕንፀይቲ ስዒልኩም ዝቐተልኩሞ ኢየሱስ ኣምላኽ ኣቦታትና ኣተንስኦ ንእስራኤል ንስኻን ሕድገት ሓጢኣትን ምእንቲ ኽብሲ ኣምላኽ ንዑ ራእስን መድሓንን ገይሩ ናብ የማኑ ልዕል ኣበሎ። ንሕና ድማ ነዚ ነገር እዚ ምስክር ኢና። እቲ ኣምላኽ ነቶም ዝእዘዝዎ ዝሃቦም መንፈስ ቅዱስ እውን ምስክር እዩ ኢሎም መለስሎም።
ናይ እግዚኣብሔር ቃል መልአ ዓበየ ተለዓለ ድማ ኣብ ቅዱስ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ከዓ ዝኣምኑ በዝሑ ቅዱስ ቅዱስ አንተ አምላክ ቅዱስ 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 አንተ ወልድ ዋሕድ ዛንተ ቀላያ ቅዱስ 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 አንተ መንፈስ ቅዱስ ዘተአምር ኩሎ እግዚአብሔር አምላክና መስዋዕት አቦና አብርሃም ተቀበልካ ኣብ ክንዲ ይስሐቅ ወዱ በእጃኹም በጊ ዓዳሊኻ ዘውረድካ ኣለኦ ጎይታ ከም መስማዕትናን ዝማዕዛጣናን ተቐበል ኣብ ክንዶ ድማ ብሳልኻን ምሕረትካን ካብ ላዕሊ ዝኣኸልና ካብ ኩሉ ጨና ሓጢኣትና ንፃህን ኩንከም ጎረና ኦ መፍቀር ሰብ ኣብ ቅድሚ ናይ ንፅናኻ ምስጋና ከነገልግል ዝበቃና ግበረና ብኩሉ ዘመን ህይወትና ብሓቂ ብንፅና ኮይና ብደስታን ብሓጎስን ከነገልግል ኣብቅዓና ተንስኡ ለጸሎት ተሳሃለና ለኩልክሙ ምስለ ቅድስት ንዝኾነት ሓንቲ ቤተ ክርስቲያን ዘክራ ድሕነት ምነልኪ ክብሪ ተመላኺ ቅድስቲ ኩሉ ግዜ ድንግል ወላዲተ ኣምላክ ኣደ ክርስቶስ ደስ ይበልኪ ደስ ካዕርገልና ጸሎትና ናብ ላዕሊ ናብ ፍቅሪ ወድኸ ዓርግልና ብሓቂ ናይ ፅድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ደስ ይበልኪ ድንግል ነፍሳትና ምሕረት ገብረልና ሓጢኣትና ካዕርገልና ናብ ጎይታና ለምንልና ድንግል ማርያም ወላዲተ ኣምላክ ቅድስቲ ንጽሕትን ወላዲተ ኣምላክ ደስ ይበልኪ ደስ ይበልኪ ደቂ ሰብ እትልምኒ ሓጢኣትና ካዕርገልና ናብ ክርስቶስ ወድኸ ለምንልና አሜን ንጽሕቲ ድንግል ደስ ይበልኪ ደስ ይበልኪ ዝኾንኪ ደስ ይበልኪ ደስ ይበልኪ ኣምላኽና ዝወለድክልና ደስ ይበልኪ ደስ ይበልኪ ጎይታና ኢየሱስ ክርስቶስ ናይ ብሓቂ መተዓረቂ ዝኾንኪ ምሕረት ገሩ ሓጢኣትና ምእንቲ ክሓድገልና ክዝክርና ንልምነከሎና አሜን ክርስቶስ ተንሥአ እሙታን ሞተ ወኬዶ ለሞት ለእለ ውስተ መቃብር ወሀቤ ሕይወት ዘለዓለም ምሕረት ተንሥአ እሙታን ሞተ ወኬዶ ለሞት ለእለ ውስተ መቃብር ወሀበ ሕይወት ተንሥአ እሙታን ሞተ ወኬዶ ለሞት ለእለ ውስተ መቃብር ወሀቤ ዘለዓለም ክርስቶስ ተንሥአ እሙታን ሞተ ወኬዶ ለሞት ለእለ ውስተ መቃብር ወሀበ ሕይወት ዘለዓለም ለአብ ወልድ ወመንፈስ ቅዱስ
ቅድስት ድንግል ማርያም ተወልደ ወይዳ ያቀረበለና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ መስቀል ተሳናት ወይዳ ያቀረበለና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ተፈልዩ ምስጋና ናብ ሰማያት ተዓረገ ዜማን ኣብ ጎል ዝተቐመጠ ንሕያዋን ሙታን ንፈልጥ ከም ብሓድሽ ዝመጽእ እዩ ወይዳ የቕረበለና ምስጋናና ምስጋና ንውል ምስጋና ንመንፈስ ቅዱስ ሎምን ኩሉ ሰዓት ዘለዓለም ኣሜን ዋሜን ይኹን ይኹነልና ቅዱስ ቅዱስ ዘእግዚአብሔር ይሃሉ ምስለክሙ ምስለ ለአምላክ ርቶ ይደሉ ወለዳ ልብክም አቡነ ዘበሰማያት ካብጥንቲ ጀሚር ነበረ ብርሃን ዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎዝብ ካብ ማንቀጽ ቅድማ ዘውፃኻና ዘይርከብ ብርሃን ካ ፀጋኻና ነቶም በኣኻ ንኣምን ካብ ማእሰር ፈትሕካ ብእምነት ከለልካና ኩሉ ሰዕ ካብ ባሮቱ ዘይርሕቕ ምስኣቶም ዝነብር ነታ ብምራን ብምርዓድን እትልሙና ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልና ከዓ ዝምርምር ከይለመናዮ ዘድልየና ፈሪጡ ፈቃዲበና ብዘይምጥርጣር ክንፅኦ ከለና ሰምዓና ዘይምርመር ብርሃን ሰራዊት ሰማያት እዩ ናይቶም ሓዲሮም ዝነብል ቃነ መላእክት ምስጋና ማህልየ ሰማዕዮ ጎይታን ልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀንብ እምነት ዘይቋረፅ ቃል ሃበና ጎይታ ንሕና በረትካ ነመስግነካ ኣለና سمعنا نعباسات كان نسفرات مركوز نعورات برهان حنكاسات كرين لمسامات منسي بحمام تدعز محوين سمامات وزخون كايوم مزلفون سلمات كاسقي وبرهان سفتر زي عرب صحاي زي تف مبراتي كل سعب له قدسان وزبر صحاي بمد فتاون كل سلمات علم سفتر يسمن مرحان تولد كان كل تقلس كان نفس زملس كان سغا كان كل ما ببزل يقدم كحل خان ملعب سفتر كاب بخل قص علم نمدري فتر كان سغاخا كابتن تطوبنا يمرون كاب ابنا بزعلم تلاغ زلاوي زي برسن زي مرمرني زي الرأمن فسي نزل بسر كان نسغا مسغني خاسم كان مسنكري او قويتام انت زن احنا برد كان ودسك كان لنا
ምስጋና ሳልሳ ጊዜ ነባኻነ ቅርባለና ዘይልቦትና ትካምነት ኣብካና ብኡኻ ማሰርት መትክን ስዕር ገበርካና ካብ ሰብ ምራሕቲ ኮን ነቶም ባኻ ዝኣምኑ ቅንዕልና ዝሃብካ ንስኻ ኻ ንኩሉ ሓይሊ ፀላም መንፈስ ክንረግፅ ኣብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቅሪ ገበርካልና ኣማኸልና ኮንካ ድማ ዓረካና ኣጎይታ ነቶም ዝልሙናኻ ስምዓዮም ወጎይታ እዞም እንድነካው ናይ ንከሰት ኣብ ግዜ ክስሳብ ልዕሊ ፀላይና ድዓወት ይሃልወና ካብ ምትላት ፀላእ ክንህሎ ዘይቋርፅ ፀሎት ሃበና ኦ ዘለዓል መንግስቲ ማዕን መበለታ ፃናን ዘታማትካ ተቐበል ብሓጢኣት ንርኸ ስብረትካ ንፅህን ዓሽ ኣለብም ጥፋት ምለሳ ቤት ማሰርትን ዘለው ኣድሕን ወጎይታናን ኣምላኽናን ብርኽ መንግስትናትካ ይመሆን ኩሉና ፀግዑ ኩነና ወለኩል ኩን ፀወነ እስመ ለከ እግዚኦ አምላኩነ መንግስት ብሩህ አሜን መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲት ለመነና መሐረ አምላክ መሐረና ይቅር በለ አምላክ ረበለልና ጸሎትና ለመናና ዕጣንና መስዋዕትና ተቀበለልና ተቀቢልካ ድማ ስኻት ተኸብረሉ ንሕና ድማ ገጽካ ንሪእሉ ግበረልና ወዲ ሰብ መወዳእቱ እንተጸበቀ መወዳእታ ኩልና አጸብቀልና እዚ ኩሉ ዓለም ንሪኦ ዘለና ሕማቅ ነገር ብጽቡቅ ቀይረልና ነቲ ውግእን ወረ ውግእን ብሰላም ብህድኣት ብርግኣት ቀይረልና ንጉስ ሰላም ንስኻ ከሞ ሰላም ካበና ብዓይኒ ምሕረትካ ጠምተና كم محرت كم بر كم بدلنا يتخيلنا نحنا نزبغنا بدلنا كائنا مو እግዚአብሔር አምላክና ይቅረበለልና ነብሳታ አግብርቲኮ አይማቲከ ተወልደ ብርሃን ገብረ አብ ብርሃነ መስቀል ወለተ ሃይማኖት ኤልሳቤጥ ወለተ ኢየሱስ መዓዛ ሃይማኖት ነፍስ ኩሎም ሰማዕታተ ኤርትራ ናይ ነፍስ ዕረፍቲ ሃበልና ኣብ ሓዘን ዘለው ኩሎም ድማ ስኻ ጸናናዓልና ካብ ዳግማይ ሞትን ሓዘንን ብኻትን ድማ ሰውረልና كمتنا حواريات زمهاركا يوم في سمايات تنبر أبونا عند أبلنا نسوع أكلنا باي قدس من سخادم صاف غرقا مطار سماي كل ما مدريخو نعلة جيرانا لما هبلنا احنا نزبدلنا بدلهم بدلنا نوسانا نحدقلنا وكل غفوات حنا ننبر كفتنا يتدونا من قيسين حايلين كبرين زلعلم ناتكايمون زلعلم ووادينا قدس دنقل مريم ناي قدس قوري ملاق سلامتا سلام لكي وحلنا خيدي سقاخون دنقل يخي أدك جابهير قويتا سراوي سلام لك اللخو نسخي كابان نستي برغدي يخي رغر سخوان بروخيو أو ملئت تسقاق جابهير مساخيو أو في السيد سيبالكي حاجاتنا قعد قلنا نفتو ودخي من تانا محردنا من النا
ለኩል ከሞ ምስለ መንፈስከ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካን ነዚ ንስኻትኩም ትሪኦ ዘለኹም ቅሩሳት ነቢያትን ጻድቃንን ደለይ ግናኻ ይረአዩ ነዚ ንስኻትኩም ሰምዑ ዘለኹም ክሰምዑ ደለይ ግናኻ ይሰምዑን ናታትኩም ግና ዝርእያ ዘሎ ዕንትኹምን ሰምዓ ዘሎ ኣሕዛብኩም ብጻት ይበልካዮም ንዓና እውን ከማእታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና ጸልዩ በእንተ ወንጌል ቅዱስ ነድልዋን ለሰማያዊ ጎይታ ካባኻ እንደልዮ ክንረክብ ኣብ እንጽልየሉን እምነሉን ግዜ ክንዝክሮም ዘኩርናን ዝበልና ዘክር ወእግዚአብሔር ኣምላኽና ብሞትን ዝቐደሙን ዓይርፎም ንዝሓን ብቕልጡፍ ሓዊዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንስእ ንስኻ ስለ ዝኾንካ ምስጋና ክሳብ ኣርያም ነቕርብ ኣለና ንዘለዓለም ዓለም ይትነሣእ ይቤ እግዚአብሔር ርእሲ መድኃኒተ ዋግድ ቦቱ ቃለ እግዚአብሔር ቃል ንጹሕ እትነሣእ ይቤ እግዚአብሔር ርእሲ መድኃኒተ ዋግድ ቦቱ ቃለ እግዚአብሔር ቃል ንጹሕ ይእዜ እትነሣእ ይቤ እግዚአብሔር ርእሲ መድኃኒተ ዋግድ ቦቱ ቃለ እግዚአብሔር ቃል ንጹሕ ይእዜ እትነሣእ ይቤ እግዚአብሔር ርእሲ መድኃኒተ ዋግድ ቦቱ
ቃለ እግዚአብሔር ቃል ንጹሕ እትነሣ ይቤ እግዚአብሔር ርእሲ መድኃኒተ ዋግህዶቱ ቃለ እግዚአብሔር ቃል ልዑል እግዚአብሔር ብኩሉ መንፈሳዊ በረኸት ንኩልና ይባርከናን ይቀድሰናን ናብ ቅድስት ቤተ ክርስቲያን ምእታውና ኩሉ ሰዓት በብግዚኡን በብሰዓቱን ብብርሃን ብምቅጥቃጥን ምስ ዘገልግልዎን ምስ ዘመስግንዎን መላእክቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለም ዓለም አሜን። ኦ እግዚአብሔር አምላክናን መድሓኒናን መፍቀሪ ሰብ ንቅዱሳን ደቀ መዛሙርትካን ንፅህና ወርያትካን ነዚ ንስኻትኩም ትሪኦ ዘለኹም ክሩብ ዝሓት እምያትን ጻድቃን እንደለይ ግና ከይረአዩን ነዚ ንስኻትኩም ሰምዖ ዘሎም ክሰምዑ ደለይ ግና ከይሰምዑ እናታትኩም ግና ዝርያ ዘሎ ዓይንትኩምን ሰማዕ ዘላ ይዛንኩም ብፅዓት ዝበልካዮም ንዕና እውን ከማዕታቶም ቃል ቅዱስ ወንጌል كمهرن كسبكنا وش أسبخ هذا كل دوين كل حمامن كوعي كعالم قادمك كمهرن زلاك يوم نسخة حاجة ويتنا ملخنا برهن كان صدق عن لاخلنا نايل بنان نايلنا نانت أبرهلنا قال قدس وانجر كابت بعد كن سمع زوق أنا قبرنا كم سمعنا يكن سرح مبر كن سمع طرح يكون أبكن ده حد سلاسة سامي سنة فرابي وتنا خبر بارخنا نهز بخابسك تحدق نمن قصة سمعت ونترى لنا خن كون كل زحزق جابي هر أبرخيو مسكنو ኢየሱስ ክርስቶስ ወንብሩኽዩ ወልድ አመስግንዎ መንፈስ ቅዱስ ወንብሩኽዩ መንፈስ ቅዱስ አመስግንዎ ሃሌሉያ ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ مثل كلكم مثل سباك يوحنس قال ولد ክርስቶስ እግዚእ
በእግዚአብሔር ዘርአነ ወየብቦ ለአምላከ ያዕቆብ ንስኦ መዝሙረ ወከበሮ መሐረና ኩሉ ግዜ ድማ ቅርበለልና ብወንጌል ምርሓና ብሓይልኻ ደግፈና ግብርና ሓዲካ ተዓረቐና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተፀበቀ እሞ መወዳእታ ኩልና ፀብቀልና ነብሳታ ኣግብርቲኮ ሃይማኖቲከ ተወልደ ብርሃን ገብረ ኣብ ብርሃነ መስቀል ወለተ ሃይማኖት ኤልሳቤጥ ወለተ ኢየሱስ መዓዛ ሃይማኖት ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኣብ ሓዘን ዘለው ኩሎም ድማ ፃናንዓልና ከምትና ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና ስምካ ይቀደስ መንግስትካ ትምፃእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ንሃበና ንሕና ንበደሉና በደሎም ከም ዝሓደግናሉ ነገርና ወና ነበር ፈተና ይተትወና መንግስትን ሓይልን ክብርን ዘላለለም ለካ እዩ አሜን። ቅዱስ ገብርኤል መልአክ ሰላምታ ሰላም ሕሊናኺ ድንግል ኢኺ ንስጋኹን ድንግል ኢኺ ኣደ እግዚአብሔር ኮይንካ ሰራዊት ሰላም ለኩ ንስኺ ካብ ኣንስቲ ብረኽቲ ኢኺ በረኸት ዝኸበሩ ኦም ለጸጋ እግዚአብሔር ምሳኺ ኦ ፍስሕት ደስ ይበልኪ ኃጢአትና ኃጢአትና ኢየሱስ ክርስቶስ እንታና ምሕረት ለምነልና ንዓ ወንጌለ መንግስተ ወጽድቆ ዝኣወፈየና ኣወፈይኩከ መንግስተ ሰማያት ቀሪባላ እሞ እመኑን ተነስሑን እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ ንክብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን ወንጌል ዮሃንስ ምዕራፍ 20 ካብ ቁጥሪ 1 ክሳብ 18 በታ ቀዳመይቲ መዓልቲ ሰሞን ገና ማርያም መግደላዊት ገና ጸልማት ከሎ አንጊሃ ናብ መቃብር መፀት ነቲ እምኒ ከዓ ካብ ኣፍ መቃብር ተፈንቂሉ ረኣየቶ ስለዚ ንሳ ጎያ ናብ ስምዖን ጴጥሮስ ናብቲ ኢየሱስ ዘፍቅሮ ካልእ ወደ መዝሙርን መፅያ ንጎይታና ካብ መቃብር ወሲዶሞ ኣበይ ከም ዘንበርዎ ኣይፈልጥን በለቶም ጴጥሮስን እቲ ሓደ ወደ መዝሙርን ከዓ ወፁ ናብቲ መቃብር እውን ከዱ ክልቲኦም ብሓንሳእ ጎየዩ እሞ እቲ ሓደ ወደ መዝሙር ንጴጥሮስ ቀደሞ ኣብቲ መቃብር እውን ቅድም በፅሐ ደኒኑ ተጠመተ ከዓ ኣብኡ መጋነዝ ዝረኣየ ግናኸ ኣይኣተወን ሽዑ ስምዖን ጴጥሮስ ደድሕሪኡ መፅኡ ናብቲ መቃብር ኣተወ ነቲ መጋነዝ እውን ተነቢሩ ረኣዮ እቲ ኣብ ርእሱ ዝነበረ መእረምያ ከዓ ንበይኑ ተጠቕሊሉ ነበረ እምበር ምስ መጋነዝ ኣይነበረን ሽዑ እቲ ቅድም ናብ መቃብር ዝመፀ ካልእ ወደ መዝሙር ድማ ኣተወ ነቲ ካብ ምዉታት ክትንስእ ይግብኦ እዩ እሞ ዝብል ፅሑፍ ግና ኣየስተውዓልዎን ነበሩ እሞ ርእዩ ኣመነ ሽዑ ደቀ መዛሙርቱ ናብ ቤቶም ተመልሱ ማርያም ግና ኣብቲ ኣፍ መቃብር ደው ኢላ ትበኪ ነበረት እናበኸየት ከዓ ናብቲ መቃብር ድንን ኢላ ኣብቲ ስጋ ኢየሱስ ዝነበሮ ፃዕዳ ክዳውንቲ እተኸድኑ ክልተ መልኣክ ሓደ ብትርኣስ ሓደ ከዓ ብትርጋፅ ረኣየት ንሳቶም ከዓ ኣቲ ሰበይቲ እንታይ የብክየ ክሎ በልዋ ንሳ ንጎይታይ ወሲደሞ ኣበይ ከም ዘንበርዎ ከዓ ኣይፈልጥን በለቶም እዚ ኢላ ንድሕሪኣ ግልፅ በለት እሞ ንኢየሱስ ደው ኢሉ ረኣየቶ ኢየሱስ ምዃኑ ግና ኣይፈለጠትን ኢየሱስ ከዓ ኣቲ ሰበይቲ እንታይ የብክየ ክሎ ንመንሴ ትደሊ ኣለኽ በላ ንሳ ከዓ ሓለዋ ተኽልቲ መሲልዋ ጎይታይ ንስኻ ልዒልካዮ እንተኾንካስ ኣነ ክወስዶ ኣበይ ከም ዘንበርካዮ ንገረኒ በለቶ ኢየሱስ ከዓ ማርያም በላ ንሳ ድማ ግልፅ ኢላ ብዕብራይስጥ ረቡኒ በለቶ ትርጉሙ መምህረይ ማለት እዩ ኢየሱስ ከዓ ገና ናብ ኣቦይ ኣይደየብኩን እሞ ኣይትተንኪኒ ግናኸ ናብ ኣሕዋተይኪ ድሞ ናብ ኣቦይን ኣቦኹምን ናብ ኣምላኸይን ኣምላክኩምን እድይብ ኣለኹ በልዮም በላ ማርያም መግደላዊት ንጎይታ ከም ዝረኣየቶን እዚ እውን ከም ዝበላን ከይዳ ነቶም ደቀ መዛሙርቱ ነገረቶም ብወዲ ዝኣምን ናይ ዘለዓለም ህይወት ኣለዎ ንኣምልክ አለ
እግዚአብሔር አምላክና ብዘይትን በንፀን ብቃርካ ንሓደ ወድኻ ጠፈ በጊዕ ናባኻ ክመልስ ናብ ዓለም ሰደድካ ይኦም መምህርና ናብ ዝመፍር ቁርባና ብንቐርበሉ ብሓጢኣት ግዜ ብሓጢኣት እንድሕሪት ከይንምለስ ናባኻ ንልምና ኣለና ብምሕረትካ እምበር ብፅድቅና ብስራሕና ንምካሕ ኣይኮናን ኦ ነዛ ባህርና ዝፈተኻ እያ ኦ መፍቀር ሰብ ደጊምና ካብ ርራኻ ንልምን እንደልና ኣሎና ንዓና ንምድሓን ዝገበርካዮ ዝምስጢር ዝስጋእ እንደሞ ንዓና ንኣገልገልትኻ ንኩሉ ዝብኻን ንመፈራረዲ ከይኮነና ንምድሓና ንምድምሳስ በደልናን ብዝናትነት ሰራሕናዮ መስተስሪ እንተዳለወ ይኹን ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን ለምን ኩሉ ሰዓን ዘለዓለም ዓለም ኢየሱስ ክርስቶስ ካብ ርራኻን ልምን እንደልና ኣለና ጎይታኻ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስ ቤተ ክርስቲያን ዘክር ጸልዩ በእንተ ሰላመ ቤተ ክርስቲያን አሃቲ ቅድስት ጉባኤ እንተ ሃዋርያት ርትዕት በሃበ እግዚአብሔር ኢየሱስ ክርስቶስ ምን ትርሰለ ቃና ጳሳትና ባንጠን የስልምና ለና ስመተ ክነት ካብኡ ተኣመኖ ክሳዕ ዝፍፅም ዝዓመታትን ንናይ ሰላም መዓል ሓላዋ ክሕልወና ብዙሕ ፀጋ ዝህብ እግዚአብሔር ኣምላኽና እዩ ጸልዩ በእንተ ርእሰ ሊቃነ ጳጳሳት አባ እንጦንዮስ እግዚእነ
ርእሰ ሊቃነ ጳጳሳት ሀገር አባይ ኤርትራ ወዲበ ርእሰ ሀገረ አበዊነ ብፁዕ ሊቀ ጳጳሳት አባ መቃርዮስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ለጸሎት ተሳሃለነ ምስለ መንፈስከ ኩልን ዝሕጂ ብሔር ኣቦ ጎይታናን መድሕናን ኢየሱስ ክርስቶስ ልምና ኣለና ኦ መፍቀር ሰብ ካብ ርራይኻን ልምን እንደልና ኣለና ኦ ጎይታ ንማሕበርና ዘክር እሞ ባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማይበርነ ውስቴታ መከላኸልን ቅድስትን ንእድትን ፍቃድካ ክገብሩናትካ ኮኑ ፀጋኻ ኣቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንኣና ንባሮትካ ንድሓር ንዝመፅን ዘለኣለም ሰናይ መዋዕል ሃብ ኦ ጎይታ ኣምላኸይ ተንስእ እሞ ጸላእትኻ ይበተኑ ብሩኹን ቅዱስን ስምካ ዝጸልኡ ኩሎም ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ በረኸት እልፍን ኣይላፋትን ትእልፊት ኣይላፋትን ብሩኻት ኩኑ ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ለመን ኩሉ ሰዓ ንዘለዓለም ዓለም ንበል ኩልና በጥበበ እግዚአብሔር ጸሎተ ሃይማኖት ነአምን ባዶ አምላክ እግዚአብሔር አብ አሐዜ ኩሉ ገባሬ ሰማያት ዘያስተርኢ ወዘያስተርኢ ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ሁሉ ብዝኾነ ወልደ ኣብ ዋህድ እውን ንኣምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦ ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ ሳልሳይ መዓልቲ ካብ ሙታን ተፈልዩ ተንስአ ሃመ ወሞተ ወተቀብረ
ወተንሥአ እሙታን አመሳልስት ዕለት በከመ ጾም ውስተ ቅዱሳት መጻሕፍት ብኽብሪ ናብ ሰማያት ዓረገ ኣብ የማነ አቡኡ ተቐመጠ ከም ብሓድሽ ንሕያዋንን ንሙታንን ክፈርድ ብኽብሪ ክመጽእ ንመንግሥቱ መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተናገረ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት بحنت قدس ቤተክርስቲያን ናምን ኃጢአት ምስራይ بحنت ጥምቀት ወናምን ትንሣኤ ሙታንን ንዘላለም ዓለም ዝመጽእ ሕይወት ተስፋ ንገብር ወንሴፎ ትንሣኤ ሙታን ወሕይወተ ዘይመጽእ ለዓለም ቁርባን ይቀበል ንጹህ ዘይኮነ ግና አይቅረብ ንሰራዊት ንሰይጣን ሰራዊትን ብተዳለው መለኮት ሓው ከይነድድ ኣብ ልቡ ቂምን በቀልን ኣብ ሕልን እውን ዝሙትን ካልእ ሓሳብን ዘለዎ ኣይቅረብ ኢደይ ካብ ስጋዊ ርስሓት ከም ዘንጻሕኩ ከምኡ ድማ ካብ ናይ ኩልኹም ሓጢአት ንጹህ እየ ደፊርኩም ኣብ ናይ ክርስቶስ ስጋን ደምን ተቐረብኩም ካብ ምቕባልኩም ሓላፍነት የብለይን ኃጢአትኩም አጎዛር ስልም ይዝምለስ እምበር ብንጽናኩምኩም ተዘይቀረብኩም አነ ካብ ኃጢአትኩም ንጹህ እየ ነዚ ናይ ካህን ቃል ዝተሓቐረ ዝሰሓቐ ዝተዛረበ ብኽፍኣታ ውሽጢ ቤተ ክርስቲያን ዝቆመ እንተሎ ንጎይታና ኢየሱስ ክርስቶስ ከም ዝቆጠብ ልልዮ ከም ዘሽካዕለለ ይረዳ ኣብ ክንዲ በረኸት መርገም ኣብ ክንዲ ሕድገት ኃጢአት ካብ እግዚአብሔር ጋር ንምሳት ክቕበል እዩ ኦ ጎይታይን አምላኸይን ገባር ስርዓቱን ዋብ ሰላምን ፍቅርን ቅብዕልናን ቂምን ቅንዓትን ስጋው ፍትወትን አርሖቀለይ ፍቅርን ሰላምን ብዘለዎ ዘመን ብሰናይ ናብርኦም ዘስመርኻ ቅዱሳን አገልገልካ ጽምበር ክፈለኒ ካብ ሰማይ ዝወረድካ ምስ ሰማያውያን ምድራውያንን ሰላም ዝገበርካ ንስኻ ምስጋናን ዘለዓለም ናትካ እሞ ንዓኻ ከመስግኑ ንኩሉ ህዝብኻ ሓደ ዝገበርካ እዮም ንስኻ ኢኻ زلعلم زلهاكو لسب انولم بوسنا زلعلم عبي እግዚአብሔር ንሰብ ዘይጥፋት በተርካ ቀደም ብቅና ሰይጣን ናብ ዓለም ዝኣተወ ሞት ምምፃእ ያወድኻ ኣብ ጎይታና ኢየሱስ ክርስቶስ ዘጥፋኻ ካብ ሰማያት ተረኽበ ሰላምካ ንኩላ ምድሪ መልኣኻያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ሰብ ፍቅርን ሰላምን ይኹን እናበሉ ብኣ ዘመስግኑኻ
በሰማያት ለእግዚአብሔር በሰማያት ወሰላም በምድር ስምረቱ ለሰብ ወሰላም በምድር ስምረቱ ይታብ ልብ ሁላትና ስምረት ካምላ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንኣትን ካብ ኩሉ ሑስን ምግባርን መት ካብ ጥምፅም ዝካረቀውን አንጽሃና ንኩልናዊን ብመንፈሳዊ ምስዓም ንሓደ ዕድና ክንስዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ታመሁ በበይናቲክሙ በአምሃ ቅዱሳት ይቅረበሉልና ምስጎራ ብትና ናይ ይቅረታ ሰላምታ ንላወጥ ብዘይ ፍርዲ ካብ ስጋኻን ደምካን ውበትካን ከንቅበል ሃበና ንሳኻ ሞት ዘይብላ ሰማያዊት ኣብ ጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ለምን ኩሉ ሰዓት ንዘለዓለም ዓለም ቅዱስ ዲዮስቆሮስ ዝደረሶ ናይ ቁርባን ምስጋና ጸሎቱን በረኸቱን ምስ ርእሰ ሊቃነ ጳጳሳትና አባ አንጦንዮስን ምስ ብፁዕ ጳጳስና አባ መቃርዮስን ይኹን ምስ ኩልና ህዝበ ክርስቲያን ይኹን ንሃገርና ኤርትራ እውን ብሰላምን ብረድኤትን ንዘለዓለም ዓለም ይሓልወልና ምስለ ነፍሳት አግብርቲ ጓይማቲከ ተወልደ ብርሃን ገብረ አብ ብርሃነ መስቀል ወለተ ሃይማኖት ኤልሳቤጥ ወለተ ኢየሱስ መዓዛ ሃይማኖት ምስለ ኩሎም ሰማዕታት ኤርትራ ለዓለም ዓለም እግዚአብሔር ምስለ ኩልክሙ ምስለ አልባቤክሙ እግዚአብሔር አምላክና በረከትን ረድኤትን ምጻና ቅዳሴና ቅዳሴ መላእክት ከም ተቀበልካ ተቀበለልና መስዋዕትና መስዋዕት ቀዳሞት ከም ተቀበል ከም ሰመርካ ስመረልና እንተ ጉደልና መላአልና እንተ ተጋገና ድማ በአፍ መንፈስ ቅዱስ ገርካ አርመልና ነፍሳት አግብርቲ ጓይማቲከ ተወልደ ብርሃን ገብረ አብ ብርሃነ መስቀል ወለተ ሃይማኖት ኤልሳቤጥ ወለተ ኢየሱስ መዓዛ ሃይማኖት ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለው ጻናንዓልና ከምቲ ሐዋርያት ዝመሃርካ የማብ ሰማያት ትነብር አቦና እንዳበልና ንጽዋዕካ ኣለና
ሰማያት ንብራቦና ስምካ ይቀደስ መንግሥትኻ ትምጻእ ፈቃድካ ፈቃድካ ኣብ እንተ ኣብ ሰማይ ሰማይ ከምኡ ድማ ከምኡ ምድሪ ምድሪ ይኹን። ይኹን። ዕለት እንጀራና እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና በደልና ናብሳና ሓደገልና ካብ ኩሉ ክፋእ ድሕነና ፈተና ፈተና ይግበና መንግስትን ሓይልን ክብርን ዘለዓለም ናትካ እዩ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለኪ ብስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ። ስኺ ካብ ኣንስቲ ብርኽቲ ኢኺ ረኸርስኺ እውን ብሩኽ እዩ። ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስሕት ደስ ይበልኪ። ኃጢአትና ከሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። እምቅድመ ዓለም እስከ ለዓለም ሃሎ እግዚአብሔር በትስልስቱ እግዚአብሔር በመለኮቱ እግዚአብሔር በመንግስቱ እግዚአብሔር ቅድመ ዓለምን ክሳዕ ዘለዓለምን ብሰለስነት ኣሎ እግዚአብሔር ብመለኮት ኣሎ እግዚአብሔር ኣብ መንግስቱ ኣሎ ቅድመ ወጋሕታን ጽባሕን ቅድመ መዓልትን ለይትን መላእክቱን ከይተፈጥሩ እግዚአብሔር ኣብ መንግስቱ ኣሎ ሰማያት ከይተረበ ገጽ ምድሪ ከይተረኣየ ሓመልማላት ከይበቐሉ እግዚአብሔር ኣብ መንግስቱ ኣሎ ቅድሚ ፀሓይን ወርሕን ከዋኽብትን ቅድሚ ምላስ ብርሃናትን እግዚአብሔር ኣብ መንግስቱ ኣሎ ቅድሚ ዝቀሳስ እንስሳን ቅድሚ ዝነፍር ኣዕዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግስቱ ኣሎ ንኣዳም ብኣርአዩን ብኣምሳሉን ከይፈጠሮን ትእዛዙን ከይፍረሰን እግዚአብሔር ኣብ መንግስቱ ኣሎ ስብሃት ለአብ ወወልድ ወመንፈስ ቅዱስ ይእዜኒ ዘልፈኒ ወለዓለመ ዓለም በእንተ ብፁዕ ወቅዱስ ርእሰ ሊቃነ ጳጳሳት አባ አንጦንዮስ ወብፁዕ ጳጳስ አባ መቃርዮስ ምእንቲ ብፁዕን ቅዱስን ርእሰ ሊቃነ ጳጳሳትና አባ አንጦንዮስን ብፁዕ ጳጳስና አባ መቃርዮስን ብጸሎቶም ልማኖን ዘመስግኑኻ ምእንቲ ቀዳማይ ሰማይ እስጢፋኖስ ምእንቲ ዘካርያስ ካህን ዮሃንስ መጥምቕ ምእንቲ ኩሎም ብሃይማኖት ጸኒዖም ዝዓረፉ ቅዱሳን ሰማዕታት ኣርባዕቱ ወንጌላውያን ማቴዎስ፣ ማርቆስ፣ ሉቃስ፣ ዮሃንስ ምእንቲ ማርያም ወላዲተ ኣምላኽ ስምዖን ጴጥሮስ፣ እንድርያስ፣ ያዕቆብ፣ ዮሃንስ፣ ፊልጶስ፣ በርተሎሜዎስ፣ ቶማስ፣ ማቴዎስ፣ ታዴዎስ፣ ናትናኤል ምእንቲ ወዲ እልፍዮስ፣ ያዕቆብ፣ ማትያስ 12 ሐዋርያት ምእንቲ ሓዊ ጎይታና ያዕቆብ ሐዋርያና ኢየሩሳሌም ኤጲስቆጶስን ምእንቲ ጳውሎስን ጢሞቴዎስን ምእንቲ ሲላስን በርናባስ ቲቶ ፊልሞና ቅልሜንጦስ 72 ናርድእቲ ምእንቲ 500 ብፅ ምእንቲ 318 ቁንዓት እምነት ሊቃውንትን ናይ ኩሎም ጸሎት ይብፅሐና ኣና እውን ምስኣቶም ብፅሓና ልዕሊ ኩሉ ብዝኾነት ናይ ሐዋርያት ቤተ ክርስቲያን ዘክር ብሰላማን ብክርስቶስ ዝተገብረ ክቡር ደምን ብሓቂ ትንገር መንገዲ ወንጌል ዘቃንዑ ኩሎም ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ዘክር ስሉስ ቅዱስ ኣብ ወልድ መንፈስ ቅዱስ ፍቑራት ክርስቲያን ዝኾኑ ህዝብኻ በረኸት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባራላኽ
ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝረሓቡ ግበረልና እምነት ቅዱስ ስላሴ ኻውን ክሳዕ መወዛእ ኣሰዓስባ ትፈጽመልና ጎይታ ኢየሱስ ክርስቶስ ንዝሓመሙ ካብ ፀሓዮም መፈውሶም መገሻን ዝኸዱ ቦታትና ናዴታትና ኣሕዋትና ንሓትናን ብቕኑ መገዲ ምርሓዮም ብሰላምን ብጥዕናን እናቦቶኦም ምለሶም ንፋሳት ሰማይ ዝናማትን ባርኽ ከም መጠን ፀጋኻ ናይ ዝዓመ እዚ ኣፍረው ምድሩን ባርኻ ብገጽ ምድርኻ ዘወትር ሓጎስን ተድላን ግበረልና ሰላምካ ኣጽንዓልና ኩሉ ግዜ ሰናይ ነገር ክሓፁ ልቡ ጽናዕቲ ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያን ካኑ ዝእከቡ ሊቃውንቲ ቤተ ክርስቲያን ሰላም ሃብ ወኣምላኽና ነፍሶ ከበብሶም ቅድሚ ሓያላት ዝኾኑ ሰላም ኣብዝሓሎም ብቁና ሃይማኖት ኮይኖም ዝመቱን ዝዓረፉን ነብሳት ኣቦታትና ናዴታትና ኣሕዋትና ንሓትና ንዓርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብመረም በምርሃትን መጋረጃን መጻሕፍትን ባባት ብኣቑሑ ቤተ መቅደስን ዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለው ኩሎም ራሕራሓሎም ኣብ ቅድሚ መፍረን መደንገፅን መንበርካ ምፅዋትን ዘቕርበል ከሎም ተቐበለሎም ንተጨነቐ ሰብነት ኩሉ ዓጉስ ብፅኑዕ ማእሰት ተኣስሩን ኣብ ስደትን ኣብ ምርኮን ዘለውን ብመሪር መግዛእትን ተተሓዙን ወኣምላኽና ብምሕረትካ ድሕኖም ኣማምርና ኢየሱስ ክርስቶስ ናባኻ ኣብ ንፅለሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዝዘክሮም ንዓይኒ ሓጢኣተኛ በሪኸም ዘክረን ኦ ጎይታ ህዝብኻ ኣድሕን ርስኻ እውን ባርኽ ኦ ጎይታ ህዝብኻ ኣድሕን ርስኻ እውን ባርኽ ኦ ጎይታ ህዝብኻ ኣድሕን ርስኻ እውን ባርኽ ክሳዕን ዘለዓለም ሓልዎም ናዕብዮም ወተሳሃሎ ለሊቃን ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ሰማይ ይስማዕ ምድሪ እውን ጽንት በል መሰረታት ሕንግዝ እውን ይደንግጹ ለትነብሩ ተንስኡ ፈቃድ አቡ ወረደ ማርያም ተአንገደ ብንጹህ ድንግልና እግዚአብሔር ተወልደ ኣብ ምብራቅ ተመልከቱ ኣብ ደንበ እንስሳ ተነብረ ገጽ በረኸት ንግስነቱ ተቀበለ ካብ ኣጥማት ኣድዩ መግብና ደለ ከም ህፃናት በኸብ ጋር ተመላለሰ ከም ሰብ ተራእየ በብንሽተ ዓበየ ኣብ 30 ዓመት ኣብ ዮርዳኖስ ተጠምቀ ንስተውዕ ከም ሰብ ኮይኑ ጾም ክጸውም ኣብ በረኻ ሓደረ ብዲያብሎስ ተፈተነ ብሓይሉ መለኮቱ ንገዛት ጽልመት ሰዓረ ተሰጥዎ ተቐበሉ ቅዱስ እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳት ስብሐቲከ እግዚአብሔር ብሰለስነቱ ቅዱስ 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 እዩ ንባዕሉ ንጉስ ክነሱ ከም ግዙእ ትሕትናኡ ረአየ እግዚኦ በውስተ መንግሥትከ
እትንሰብ ዝፈጠረን አዳም ካብ ዓሩት ኃጢአት ምንትና ጻኸውፅ አዳውን መከራ መስቀል ዘርገሐ ፈሳውስ አእዳውኩም አልዕሉ በይእቲ ሌሊት እንተ ባቲ አመ ያገብእዎ ነስአ ህብስተ በእደዊሁ ቅዱሳት ወብፁዓት ለእንበለ ነውር አሜን ከመ ዝንቱ አማን ሰማይ ናባኻ ናባቦ ጠመተ አመስገነ ባሪኹ ቆረሰሞ ነተምናቱ ቅዱሳን ደቀ መዛሙርቱን ንጹሓን ሐዋርያቱን ሃቦም እዚ ህብስ እዚ ንሕድገት ኃጢአት ምእንታኹም ዝቁረስ ሥጋ እዩ እንክብልዑ በሎም ማይን ወይንን ሐዊሱካ አመስገነ ባረኸሞ ነቶም ናቱ ቅዱሳን ደቀ መዛሙርቱን ንጹሓን ሐዋርያቱን እዚ ጽዋዕ እዚ ንበጃ ብዙሓት ምእንታኹም ዝፈስስ ደም እዩ ኢለሃቦ አይሁድ ሓዝዎ ነቲ ሰራዊት መላእኽቲ ብምፍራህን ብምርዓድን ዝቖልሙሉ ንዑ ኣብ መጋባእ ያቆምዎ ኣብ ዕንፀይቲ ሰቐልዎ ብመስማር ሸንከርዎ ርእሱ ብበትሪ ወቕዕዎ ጎኒ ብኹናት ወግእዎ ነቲ ንእስራኤል ንሰብ ዓይኒ ካብ ሓደ እምኒ ማያን ትዕዘሰዮም ንጽምኡ ሓመትን ከርበን ተሓወሰ ስተይዎ ዘይመውት ሞተ ንመት ክስዕሮ ሞተ ከምቲ ብቓል ኪዳን ነቦታትና ዘተስፎም ንሞታት ከተንሶኦም ሞተ ንዝየሉ ሞተ ከዘይዮ ወትንሣኤከ ቅድስተ ነአምን ዕርገተከ ምጽአትከ ንሴብሐከ ወንትአምነከ ንሴብሐከ ወናስተበቅዓከ ኦ እግዚእ
ኣብ ሓድሽ መቃብር እውን ቀበርዎ ኣመሳል እለት ተንስአ እሞታን ወቦአ ሃበሃለዎ ኣራኢሁ ጉባአን ወአሰርአዮሙ በጽርሐ ጽዮን ኣብ ሳልሰይቲ መዓልቲ ካብ ሙታን ተፈሊተንሰ ናብቲ ደቀ መዛሙርቱ ተኣኪበምሉ ዘለዉ ኣተወ ኣብ ጽርሐ ጽዮን ከዓ ተራእዮም ብኣርባዓ መዓልቲ ንሰማይ ዝዓረገሉ ግዜ ናይ ኣብ ተስፋ ተጸበይ ኢሉ ኣዘዞም ኣብ 50 መዓልቲ መንፈስ ቅዱስ ከመሃላል ተሓዊሰ ደለም ብናይ ኩሉ ሃገራት ቋንቋታት እውን ተዛረቡ ናብ ዝህብስ እዝን ናብ ዝጽዋዕ እዝን ቅዱስ መንፈስካ ስደድ ናይ ጎይታናን መድኃኒናን ኢየሱስ ክርስቶስ ስጋን ደምን ክገብሮ ንዘለዓለም ዓለም ባዕልኻ ስጋይ ዝበልዐ ደመይ ሰተየ ምሳይ ክነብር እዩ ኣነ እውን ምስኡ ክነብር የልካ ከም ተዛረብካ አሜን እግዚኦ መሐረነ እግዚኦ መሐረነ እግዚኦ ሳለነ በኩሉ ልብ አስተብቁ ለእግዚአብሔር አምላክነ ህብረተ መንፈስ ቅዱስናየ ከመ ይጸግወነ በከመ ሀሎ ህልወ ወየሉ ለትውልድ ለዓለመ ዓለም ንኩሉ ህዝብኻ ንዘለዓለም ንህይወትን ካብ ርስሓት ኃጢአት ንምንጽሕን ክኾኖም ሓደ ገርካ ኣቦም ይበሩ በዘዚአከ መንፈስ ቅዱስ በስንቱ ፐርስፎራ ከመብከነ ዘለኩሉ ዓለም ዘለኩሉ ዓለም ለዓለመ ዓለም ከስሙ ለእግዚአብሔር
ዘየመጽእ ወብሩክ በስመ እግዚአብሔር በስመ ይትባረክ ስብሐቲሁ ለይኩን ብሩከ ለይኩን ብሩከ ለይኩን መንፈስ ቅዱስ ንርአዮ ባየንት ወነጥብሖ በአእዳው ከመ ንትፈሳህ ቦቱ በጊዕ ምጻእ ብኡ ክንሕጐስ በዒንትና ንርአዮ በእዳናው ንጥበሓዮ ስጋኡ ምዝህብስ እዚ ሓደ ይኹን ደሙ እውን ናብ ዝፅዋዕ እዚ ይፍሰስ ይምላእ ካባና ንሓደ እኳ ነዚ ህብስ እዚ ክቕበል ከሎ ብዘይደምን ስጋን መንፈስን ብዘይደምን መንፈስን ስጋ ጥራሕ ከም ዝቕበል ኣይምሰሎ ነዚ ፅዋዕ እዚ እውን ክሰቲ ከሎ ካባና ንሓደ እኳ ብዘይ ስጋን መንፈስን ደም ጥራሕ ከም ሰቲ ኣይምሰሎ እንታይ ዳ ስጋን ደምን መንፈስን ሓደ እዩ መለኮቱ ምስ ሰብነቱ ሓደ ከም ዝኾነ ንዘለዓለም ዓለም ዘምስለ ትስበይቱ አሐደ ለዓለም ዓለም በከመ በሰማይ ከማሁ
ምሕረትከ አምላክ ዋቆበከ ማበሳነ ሰራዊተ መላእክቲሁ ለመድኃኔ ዓለም ይቀውሙ ቅድሜሁ ለመድኃኔ ዓለም ወይሸልለዋ ለመድኃኔ ዓለም ሥጋሁ ወደሙ ለመድኃኔ ዓለም ወንብጻሕ ቅድመ ገጹ ለመድኃኔ ዓለም በአሚነ ዚአሁ ክርስቶስ ንገኒ አርህዉ ኦሃተ መኳንንት ለትቀውሙ አትቱ ርእሰክሙ ለዘለዓለም እትነብር እግዚአብሔር ተሰወረን ተጋህደን እትፈልጥ ህዝብኻ ራእሶም ኣብ ቅድሚኻ ድኖም ኣለዉ ስጋው ልቦምን ናግዚኦም ምልካ ኣለዎ እሞ ኣብቲ ተዳለወ ምሕደር ኢኻ ኮንካ ንዓታቶምን ንዓታተንን ባርኽ ፅኒልካ ጸሎቶም ስምዓዮም ብሓይሊ የማንካ ጽንዓዮም ካብ ክፉእ ጭንቀት ሰውሮም ርድኣዮም ሓላዊ ኩኖም ንስግኦምን ነፍሶምን ንዓታቶምን ንዓታተንን እምነትካን ምፍራሕ ስምካን ወስኸሎም ብሓደ ወድኻ ምስኡንስ መንፈስ ቅዱስን ክብርን ስልጣንን ብኡ ዘለካ ሎምን ኩሉ ሰዓን ዘለዓለም ዓለም ስግዱ ለእግዚአብሔር በፍርሃት ቅድሜከ ንሰግድ ወንስግድ ናይ ንስሓ ጸሎት ኦጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቅዱስ ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣብ ሓደ ወድኻ ብጎይታናን ኣምላኽናን መድሓናን ኢየሱስ ክርስቶስ ለቦና ጴጥሮስ ንስኻ ኸውዒኻ ኣብ ርዛቑ እግዚአን ቤተ ክርስቲያን ናይ ካንፃየ ናይ ስእሊ ኣብ ደገታት ከጥፍዋን ከናውፅዋን ኣይኽእሉን እዮም መፍትሒ መንግስተ ሰማያት ንዓኻ ክበካየ ኣብ ምድሪ ዝኣሰርካየ ኣብ ሰማይ ተኣስረ ክኸውን ኣብ ምድሪ ፈታሕካየ ድማ ኣብ ሰማይ ተፈትሐ ክኾን እዩ ዝበልካየ ንስኻ ኢኻ ሰቡትና ንስንባረትካ ኩሎም በብስሞም ብቃል መንፈስ ቅዱስ ተፈትሑን ናፃ ዝወፅን ይኹኑ ሓጥን በደለኛም ዝኾንኩ ኣይ ብቃል ባሪኻ እውን ብፍልጠትን ብዘይፍልጠትን ተወደሎ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣጽኒዕኻ ሃልዎምን ተማሕፀኖምን ከምኡ ከዓ ኃጢአተኛን በደለኛን ዝኾንኩ ንዓይነቱ ሕት ባሪኻ ፍትሓኒ በኣብ ስሉስ ቅዱስ ኣብ ወልድ መንፈስ ቅዱስ ተፈትሑን ናፃ ዝወፁን ይኹኑ ኦ መሓሪ በዓል ብዘምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢአት ተረቕ ናይ ሰቡትና ንስንባረትካ ንስዖም ተቐበል ናይ ዘለዓለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢአቶምን ሕደገሎም ንስኻ ለዋህ መፍቀር ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዘምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባሪኻ ሓጢአተይ ስረየለኒ ኩሎም ሰቡትና ንስንባረትካ እውን ካብ በደልን ካብ መርገመን ኣድሕኖም ኦ ጎይታ ብእንዛረቦም ብእንሰርሖም ብእንሓስቦም ኩሉ ንዓኻ እንተበደልናካ ሕደገልና ስረየልና ናሕስየልና ቀረበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ኦ ጎይታ ተፈትሐና ናፃ ዝወፃና ንግበረና ንኩሉ ዝኾን ፍትሓዮም ሓጢአተኛ ንዝኾንኩ ንዓይኒ ኣገልጋሊኻ ንፍትሓና ኦ ጎይታ ንሰሊቃና ጳጳሳትና ኣባ አንጦንዮስ ዘክሮም ንብፁዕ ጳጳስና ኣባ መቃርዮስ ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና ኦ ጎይታ ንኩሎም መራሕትን ሰበስልጣንን ብፅድቅን ብሰላምን ሓልዎም ኦ ጎይታ ንሊቃነ ጳጳሳትን ንኤጲስቆጶሳትን ንቀሳውስትን ዲያቆናትን ኣነጉንስስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብልን ዘኽተማትን ሰብኡትናን ስናረገውትን ህፃናትን ኣብ ዘቅድስ ቤተ ክርስቲያንካ ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽናዕዮም ኦ ጎይታ ብቁናዕ ሃይማኖት ፀኒዖም ዝመቱ ኣቦታትናን ኣዴታትናን ኣሕዋትናን ኣሓትናን ዘክሮም ነብሶም እውን ምስ ኣብርሃምን ይስሐቅን ያዕቆብናን ኣብ ጎይታ ነብሳታ ኣግብርቲኮ ኣማቲከ ተወልደ ብርሃን ገብረ ኣብ ብርሃነ መስቀል ወለተ ሃይማኖት ኤልሳቤጥ ወለተ ኢየሱስ መዓዛ ሃይማኖት ነብሲ ኩሎም ሰማዕታት ኤርትራ ምስ ኣብርሃምን ይስሐቅን ያዕቆብናን ብርናኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና ብክሕደትን ብርክሰትን ምስ ክሓትን ለወጣ ሃይማኖቶምን ምስ ኣረማውያንን
كم صنبار دحنا أقويتا طبابن حيلن لبن مسوعلن أيمران هبنا كل ساعة كاب زفاتاتنا كل قبر سيطان كاب حجي كسان زل عالم فتسمنا كم نروح قبرنا أقويتا فقر كان دليت كان كل ساعة كم فتسم هبنا سمنا ونمس كلهم قدسان سمايتاتنا من قصة سمايات أم صحفي وصحفلنا بقويتانا يسكر ساس مسؤول من فز قدسان مسكان عن سلطان بوزل لك من كل ساعة نزل عالم إزلي نابقس قلم بستغير جزيب زحلفة سقاب زود دم بزنت أبي بعين محرت كان نصرني ناصر ساعات لك دوسا عدو أب قدوس عدو ولي قدوس عدو منفس قدوس مثل كلك سلام كسيك
መሐረነ ክርስቶስ መሐረነ ክርስቶስ እግዚኦ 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 መሐረነ ክርስቶስ መሐረነ ክርስቶስ እግዚኦ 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 መሐረነ ክርስቶስ ክርስቶስ እግዚኦ መሐረነ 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 ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ እግዚኦ መሐረነ ክርስቶስ ውስተ ንስሐ ሃሎኪሙ አትቱ ርእሰክሙ እግዚአብሔር አምላኽና ንስሓን ዘለዉ ዝባት ተመልከት ከም ዕለትዋትካ ቅረበለሎም ከም ብዝምሕረትካውን በደሎም ደምሰሎም ካብ ኩሉ ኩይካ ሰውሮምን ሓልዎምን ዝቐዳመ ኣበሳም ሰላም ረልካ ነፍሰም በጃኹኖም ናብ ቅድሲ ቤተ ክርስቲያን ካፀንብሮም ብሓደ ወድኻ ጎይታናን መድሓኒናን ኢየሱስ ክርስቶስ መጎስን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓን ዘለዓለም ዓለም ትንስኡ ለጸሎት እግዚኦ ተሳሃለነ ሰላም ለኩልክሙ ምስለ ናይ ብሓቂ መንፈስከ ስጋ ጎይታናን መድሓናን ኢየሱስ ክርስቶስ እዮም እኖም ካብን ዝቕበሉን ህይወትን መድሓኒትን ስሬት ሓጢኣትን ዝዋሃብ እዩ ናይ ብሓቂ አሜን ናይ ጎይታናን መድሓናን ኢየሱስ ክርስቶስ ክብር ደም እዩ ኣሚኖም ካብን ዝቕበሉን ህይወትን መድሓኒትን ንስሬት ሓጢኣትን ዝዋሃብ እዩ አሜን ናይ ኣማኑኤል ኣምላኽና ናይ ብሓቂ ስጋኡን ደሙን እዩ አሜን ኣአምን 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 ክሳዕ ድሓረይ ስንፋት እዚ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ብክልተ ወገን ድግል ዝኾነት ካብ ቅድስቲ ማርያም ዝወሰዶ ምስ መለኮቱ ሓደ ዝገበሮ ስጋኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይን ምልዋጥን ዘበን ጴንጠናዊ ጲላጦስ ብሰናይ ምስክርነት ስማት ዝኾነ ምእንታና ምእንቲ ህይወት ኩልና ኣሊፉ ዝሃቦ እዩ አሜን ኣአምን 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 መለኮቱ ከትብቱ ካብ ትስቢቱ ኮቲ ሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፈለየመን ካብኡ ብእምነት ንዝቕበሉን ህይወትን ንመድሓኒትን ንሕድገት ሃትያትን ክኸውን ምንታና ሓሊፉ ሃቦ አሜን ኣአምን ኣአምን እመን እውን እዚ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ስጋኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግበኦ እዩ ምስ ለዋ ሰማያዊ ኣቦን ምስ መሕወይ መንፈስ ቅዱስን ለምን ኩሉ ሰዓን ንዘለኣለም ዓለም እግዚአብሔር አምላኸይ ባህ ዘብለካ መስዋዕት ስጋ ወድኻ እንሆ ሓደ ወድኻ ምእንታይ ሞይቱ እዩ እሞ በዚ ኩሉ ሓጢአተይ ናሕስየለይ እንሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ይጠርዕ ኣሎ ዝዛረብ ደም ናይ ባሪኻ ሓጢአት ዘስተስሪ ይኹን ምእንቲ ደሙ ተቐበለለይ ከመይ ፍቑር ወድኻ ምእንቲ ከስምረካ ኩናትን ሽንካርን ተቐቢሉ እዩ እሞ ምስ ደሓንኩ እውን ሰይጣናዊ ውሽጢ ልበይ ኣትዩ ብመንትጉ ወጊኡኒ እዩ እሞ ወጎይታ ንሱ ጽኑዕ ክዛል ስለ ዝኾነ ምሕረትካ ሃበኒ ብምኽንያት ሓጢአት ቀቲልኒ እዩ ካብ ህይወተይ ካብኻ ክፈሊ ንዓይ ንምስሓት ካብ ዘይጸግብ ዘየቋርጽ ደፋር ሰይጣን ኣድሕነኒ ወጎይታ ንስኻ ንጉሰይን ኣምላኸይን መድሓኒየን ኢኻ እሞ ንዓይኒ ባሪኻ ቁስል ነፍሰይን ስጋይናን ግጸለይ ወጎይታ ኢየሱስ ክርስቶስ ብሓጢአት ኣብ ዝተተትዐ ሰብነተይ ክትሓድር ዝግብአና ኣይኮንኩን ቆጢዕካዮ ኣብ ቅድሚኻ ስራሕ ሰሪሐ ብኣርኣያኻን ብኣምሳልካን ዝፈጠርካዮ ስጋይን ነፍሰይን ተዘትካ ብምፍራስ ኣርሲሐየ ገለ ሰናይ ግብሪ የብለይን እንተኾነ ንዓይ ብምፍጣርካን ምእንቲ ምድሓነይ ሰብ ስለ ዝኾንካን ምእንቲ ክቡር መስቀልካን መሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንስኣኻን ወጎይታ ካብ ኩሉ በደልን መርገምን ካብ ኩሉ ሓጢአትን ርክሰትን ከተንጽህኒ ልምነካን ምሕፀነካን ኣለኹ ንስጋኻን ደምካን ምስ ተቐበልኩ ንመውቀስን ንመፍረድን ኣይኹነኒ መሓረኒ ይቕረበለለይ ኦ ህይወት ዓለም ብስሬት ሓጢአት ድሕነት ነፍሰይን ሃበኒ
بخلت وجن دنجل بزخانة ولاديتك بنايا دينا قدس دنجل مريم بنايا يوحنس مطمق بصلوات كلهم قدسان ملاقتين بكلهم سنة قليل سمايتات نسار كان نكسان زلالم عالم آمين. በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃይማኖተ አበው ካብ መልእኽቲ ቅዱስ ዮሐንስ አፈወርቅ ምዕራፍ 64 ቁፅሪ 12 ተቃሩና ሃይማኖት ካብ ትሪ ልቢ እዩ ዝኸውን ከመይ ከምቲ ዝመሽመሸ ስጋ ፈውሲ ዘይቅበል እታ ንእግዚአብሔር ዘይትፈርሕ ነብሲ ከዓ ብሰንኪ ትሪ ልቢ ንቃል እግዚአብሔር ንሓዋሩ ኣይትጥዕሞን እያ። ነዚ ዝበለ ድማ ከምቲ ቶም ዘይኣመንቲ ዝብልዎ ንኸይከውን እዩ። ደቂ እስራኤል እዚ መከራ እዚ ዝረኸቦም ብቃል እግዚአብሔር ብዘይምእማኖም ስለ ዝኾነ ብቃል እግዚአብሔር እንደዘይኣመና ትእዛዛቱ ድማ እንደዘይፈፀምናስ ከመይከ ካብኣቶም ዝበኣሰ ዘይረኽበና? ከመይ ኢልና ኸ ናብቲ ናይ ሰማያት ዕረፍቲ ክንኣቱ? እንሆ ካብ መከራ ድሒና ኢና ምእንቲ እዚ ኩሉ ሳዕ ንብፃይኩም መሃሩ ሎሚ ይብል እዩ እሞ ኣብ ሰማያት ዕረፍቲ ከይትስእኑ ንብፀትኩም ህነፁን ኣፅንዑን። ሓደ እኳ ካባኻትኩም ኣብታ ክሕደት እተወስድ ስሕተት ሓጢኣት ከይፀንዕ ከመይሲ ነፍሲ ኣብ ሓጢኣት ኣብ ዝወደቐትሉ ግዜ ሃይማኖት እያ ትንቀፍ እምነት እንተተነቒፋ ድማ ብቃል እግዚአብሔር ዘይተኣምንን ከምቲ ገለ ነገር የልቦን ዝብልን እያ ትኸውን። እግዚአብሔር ኣይርእን እዩ ኣምላኽ ያዕቆብ እውን ኣይፈልጥን እዩ ይብል። ከናፍርና ኣባና ኣለዉ መን ኢኸ ጎይታና ድማ ይብሉ። ዳግም ከዓ ዓሻ ብልቡ እግዚአብሔር የልቦን ይብል ብግብሮም ሓሰሩን ረኸሱን ሓደ እኳ ሰናይ ዝገብር የልቦን በለ። ወረሮኦም ከም ዝተኸፍተ መቃብር እዩ ብመልሓሶም ጥልመት ይዛረቡ። ኣብ ትሕቲ ከናፍሮም ሕንዚ ኣራዊት ምድሪ ኣሎ ኣፎም መሪር መርገም ዝመልአ እዩ። ደም ንኽምኽዓው ኣእምሮኦም ቁልጥፋት እየን ኣብ መገዶም ሓሳርን ነውርን ኣሎ። ፍርሃት እግዚአብሔር ስለ ዘይብሎም ንመገዲ ሰላም ኣይፈልጥዋን እዮም። ሓጢኣት ንሰብ ብዘይ እምነት ብዘይ ፍርሃት ብዘይ ሰላም እግዚአብሔር የልቦን ክሳዕ ዝብል ተሪር ልቢ ከም ትገብሮ ዶ ርኢኻ? ንሕና ገና ካብዚ ኩሉ ሕጊ ካብ መጥሓስን ንተሓሎ ናይ እግዚአብሔር ዝኾነ ዓባይ እምነት ድማ ነጥሪ። ኩሉ ሳዕ ፍርሃት እግዚአብሔር ኣብ ቅድሚ ዓይንትና ንግበር። ኩሉስ ናይ ሰይጣን እከይን ስሕተትን ካባና ነርሕቕ። ንሕና ነዞም ካብቶም ቀዳሞት ኣዝዩ ዝበዝሕ መጠን ክንዲዚ ክብሪ ዝረኸብና ኣዝዩ ዓብይን መሪርን ፍርዲ ከይንረክብ ካብ ኩሉ ርክሰት ንተሓሎ። ዳግም ሃዋርያ ምእንቲ ከፍርሃና ነዚ ነገር ዝወሰኸ ከም ዝኸኣበለ ምስ ክርስቶስ ሓቢርና ምስኡ ሓደ ኮይንና ምስኡ እንተዳ ሓቢርና ድማ ርስቱን ስጉኡን ደሙን እንተተቐቢልና ወረስቲ ክብሩ ኢና። ከምዚ እውን በለ ነቲ ቀዳማይ ስርዓት ምሕላው እንተደኣ ኣዘውቲርና እቲ ቀዳማይ ብኡ ዝተመሰልና ስርዓት ንሱ እዩ ሃይማኖት። እዚ ናይ ቅድም ስርዓት ድማ ብካልእ ኣምሳል ስጋ ክርስቶስ ኮነ። ብድሕሪ እዚ ሃዋርያ ከምቲ ኣብቲ ዘቆጥዕዎ ግዜ ሎሚ ቃሉ ክትሰምዑ ከለኹም ልብኹም ኣይተትርሩ ዝበሎ ምስቶም ኩሉ መዓልቲ ቃል እግዚአብሔር ብምስማዕ ብቑዓት ዝኾኑ ሓደ ክንከውን እዩ ዝደሊ። ሎሚ ማለቱ ከዓ ሓደ መዓልቲ ማለቱ ኣይኮነን። እንታይ ደኣ ኣብ ልዕሌና መዓት ከይወርድ ኩሉ መዓልቲ ኩሉ ሳዕ ንዘለኣለም እዩ። ከምቶም ኣብ ምድሪ በዳ ብምኽንያት ትሪ ልቦም ዝተወድኡ ኣይንግበር። ምእንቲ እዚ ብዝበለፀ ካብ ልዕሊ ዝዘረባ ዝወሰኸ ከምዚ እውን በለ እቶም ዝሰምዑ ዝኮረይዎን እንመን እዮም። ኩሎም ቶም ብመሪሕነት ሙሴ ካብ ገፁ ዝወፁ ዶ ኣይኮኑን? ንሕናስ እዚኣቶም መሲሉ ኣብ ልዕሊኦም ነዞም ንሕናስ ዝሓቶም መሲሉ ኣብ ልዕሊኦም ነዚ ምሳሌ እዚ ከም ዝመሰለሎም ንሳቶም እውን ከም ዝፈለጡ ንሕና እውን ንፈልጥ ኢና። 40 ዓመት ዝኮረየሎም ከእንመን እዩ? ንዓኣቶም ነቶም ዝበደሉ ርእስኦም ኣብ ምድሪ በዳ ዝወደቐ ዶ ይኮነን? ናብቲ ዕረፍቱ ከይተኣቱ ዘመሓለኸ እንመን እዩ? ብዘይ ነቶም ዓለውትቶም ዝሰምዑ እሞ ዘይኣመኑ ከኣቱ ድማ ዘይከኣሉ እዮም በሎም። ኣስተውዕል
ትሪ ልቢ ኃጢአት ይወልድ እሞ ኃጢአት ከዓ ቃል እግዚአብሔር ከይሰምዑ ዕልወት ትወልድ ዕልወት ከዓ ክሕደት ትወልድ ክሕደት ድማ ኣብ ልዕሊ ሰብ ቁጣዕ እግዚአብሔር የልዕል ንሓዋሩ ድማ ካብዛ ዓለምዚ ዝኽሮም ይድምሰስ በረኸትን ረድኤትን ናይ ቅዱስ ዮሃንስ አፈወርቅን ኩሎም ቅዱሳን አቦታትናን ምስ ኩላህና ይኹን አሜን። መሐረነ ክርስቶስ ጸልዮ በእንቲአነ ወበእንተ ኩሎሙ ክርስቲያነ እለ ይቤሉነ ግበሩ ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ቅዱስ ቅዱስ ይትነገር ሀበኒ ከመሳእ ለሕይወት ዘንተ ሥጋ ወደም ዘኩነኔ ሀበኒ በፍሬ ዘያሰረከ ከማስተሪ ለስብሐቲከ ወየውለከ ዘገብር ዘዚአከ ፈቃደ በተአምኖ የዋከ አበ ወፄው መንግሥትከ ይትቀደስ እግዚኦ ስመከ በላዕሌነ እስመ ኃያል አንተ እኮት ወለከ ስብሐት ለዓለመ ዓለም ኃያል አንተ
እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡህ ወለከ ለዓለመ ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡህ ወለከ ለዓለመ ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡህ ወለከ ለዓለመ ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለመ ዓለም ኃያል አንተ እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡህ Thank you. ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮት
ወለከ ስብሐት ለዓለመ ዓለም እስመ ኃያል አንተ እኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡሕ ወለከ ስብሐት ለዓለመ እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡሕ ወለከ ስብሐት ለዓለመ እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡሕ ወለከ ስብሐት ለዓለመ እስመ ዓለም ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ዓለም ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል
ولك سبحات العالم علم معايا تقود وسبوه لك سبحات العالم اسمها يا لعنت قوت وسبوه ولك سبحات العالم عليك قدوس القدوس القدوس يتنكر አበኒ ከመንሳእ ለሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ ግበር ፍሬ ሲያሰምረከ ከማሰሪ ለስብሐቲከ ወየውለከ ዘገብር ዘዚአከ በተአምኖ ጽዋከ አብ ወጽየው መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል እቁት ወስቡሕ ወለከ ስብሐት ለዓለመ እስመ ኃያል አንተ قوت وسبوه ወለከ ስብሐት ለዓለመ ማያል አንተ እቁት ወስቡሕ ለከ ስብሐት ለዓለመ እስመ ኃያል አንተ قوت وسبوه ወለከ ስብሐት ለዓለመ እስመ ኃያል አንተ እቁት ወስቡሕ ለከ ስብሐት ለዓለመ እስመ ኃያል አንተ قوت وسبوه ወለከ ስብሐት ለዓለመ እስመ ኃያል አንተ እቁት ወስቡሕ ወለከ ስብሐት ለዓለመ እስመ ኃያል አንተ قوت وسبوه ወለከ ስብሐት ለዓለመ ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽና ኃይሉ ሰብሕዎ በክሂሎቱ ሰብሕዎ በከመ ብዝሃ እበዩ ሰብሕዎ በቃለ ቀርን ሰብሕዎ በመዝሙር ወበመሰንቆ ሰብሕዎ በከበሮ በትፍሲ
ሰብህዎ በአውታር ወበእንዚራ ሰብህዎ በጸናጽል ዘሰናይ ቃሉ ሰብህዎ በጸናጽል ወበይባቤ ኩሉ ነፍሴ ሲየብሖ ለእግዚአብሔር ስብሐት ለአብ ወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። አኩቶ ለእግዚአብሔር ቅድሳቶ ነሲያነ ከመለ ሕይወተ ነፍስ ይኩነነ ፈውስ ተተመጦነ አንስ ወንድማሃ ዘንሴብሖ ለእግዚአብሔር አምላክነ ንጉሰይን አምላኸይን ልዕለ ብለካ ኣለኹ አቡነ ዘበሰማያት አነ እግዚኦ ውስተ መንሶ ስጋሁ ቅዱስ ወደሙ ክቡር ለክርስቶስ መዓልቲ ባርከካ ንስምካ እውን ምስጋና ቅርብ ንዘለዓለም ዓለም አቡነ ዘበሰማያት ይትባረክ እግዚኦ ውስተ መንሱ ይደልወነ ከመ ንሳእ ምስጢረ ክብርተ ስብሐተ ቅድስተ እግዚአብሔር ይነገር አፎየ ወኩሎ ዘሥጋ ይባርክ ለስሙ ቅዱስ ለዓለም ወለዓለመ ዓለም አቡነ ዘበሰማያት ይትባረክ እግዚኦ ውስተ መንሱ ከመሓድሽ ኩሉን ዝሓዘ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ንልመና ኣለና ልማኖና ይንዓቐን ኣይተቆጣዓናን ምሕረቱ እውን ካባና ይርሓቐን እስመ መሃሪ ውእቱ እግዚአብሔር አምላክነ
كل أملاك إخا وقويتا كل ناي كل نقوس إخا وقويتا كل زحزكا إخا وقويتا كل ملاخي إخا وقويتا ناي كل مدحاني إخا وقويتا ناي كل فرادي إخا وقويتا ناي كل محوي إخا وقويتا كل مقابي إخا وقويتا كل سساي إخا سقا ودخا مسقانا حدا خمز قبركا دوم قبوخا مسلمنا خمز حوسكا كم ونعاخا مفرح أبلبنا سنة أملغتون أبحلنا نحضر نحنا السقاوي يعني نامو حق سقانا حسب قبر سقاينا ونقبر بما قد سقاينا وننبر نسخاد عمن منفساو ما قد محرنا منفساو حقونا لب منا نسخانا عنا ما قد منفس مرحنا نعانا نحط أنت محركنا شيخا محر التبهال يصادق عن سب مقبارهم يخاتم محرم كم صدق من التفديهم زقدم بذلنا أي تذكر أقويتا محرتك قلت في مصانا هابيك نصره هابيك نعوايو هابيك العالم عالم آمين يبالو ملائكة السماء بجدانا قالوا سلس بأكالوا بأمان يرسموا لمننا قدس እግዚአብሔር አምላክና ዝበላዕናዮ ቅዱስ ስጋኻን ሰተናዮ ክብር ደምካን ሓጢኣትና ደምሲሱ ገጽካ መርኣይ ኣብ የማንካ መቐመጢ ግበረልና ስጋይ ዝበልዐ ደመይ ሰተ ምሳይ ክነብር እዩ ኣነ እውን ምስኡ ክነብር የልካ ናይ ቃል ተስፋ ስለ ዝሃብካና ኢና ቅዱስ ስጋኻን ክብርቶምካን ንሰትዮ ዘለና እሞ ከም ቃልካ ይኹነልና እቶም ስጋኻ ዘይበላዕና ደምካ ዘይሰተና ዘለና ድማ ብዘክዑ ህይወትን ዘለዓለማውነትን ከም ዘየለ ፈሊጥና ኩልና ነቲ ዝሃብካና ግዜ ብንስሓ ገርና ናብ ቅዱስ ቁርባን ክንቀርበሉ እስኻ ሓግዘና ነቲ እንድሕሪ ዝመልሰና ዲያብሎስ ትሕቲ መዓሙቕ የትወልና ነቲ የርክበሉ እናበለ ዘዛናጋዓና ዘሎ ዲያብሎስ እግዚአብሔር ኣምላኽና ኣርሒቕካ ናትካ ኮይንና ክንቀርብ እግዚአብሔር ኣምላኽና ንስኻ ንኹልና ኢና ፍቒድካልና ስጋኻን ደምካን እሞ ንሕና ድማ እግዚአብሔር ኣምላኽና ፍቓደኛታት ኮይንና ክንርከብ እስኻ ሓግዘና ኣብ ጎደለና ምልኣት ኣብ ጌጋና እርማት ኣብ ጥርጥርና ጽንዓት ኣብ ውድቀትና ድማ ትንሳኤ ባዕልኻ ኩነና ስጋኻ ከይበላዕና ደምካ ከይሰተና ከለና ሞትን መፀዋዕ መወዳእታ ዓለምን ከይተርክበና እግዚአብሔር ኣምላኽና ንስኻ ሓግዘና ነብሳታ ኣግብርቲኳ ኢማቲከ ተወልደ ብርሃን ገብረአብ ብርሃነ መስቀል ወለተ ሃይማኖት ኤልሳቤጥ ወለተ ኢየሱስ መዓዛ ሃይማኖት ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ሓዚኖም ዘለው ኩሎም ድማ ጸናንዓልና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና ስምካ ይቀደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኩን ዕለት እንጀራና ለማሕበና ንሓን ዝበደሉና በደሎም ከም ዝሓደግናሎም በደልና ኣብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ እዩ ኣሜን ኦ ዝድየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክም حلنا خي دنقلي خي سقاهون دنقلي خي على إيجابية الصوات وإذا سراوي السلام لك كلهم سكان السبرتين وركرسهم برغيو وملة تسقى جابيهر بساغيو وفي السيتي داسي بالكي عدياتنا سريالنا نفتو ودخي يسوس كريستوس انتانا وحرات لمن لنا آمين
በስመ አብ ወወልድ ወመንፈስ ቅዱስ አሐዱ አምላክ። ከመይ ሓዲርኩም? ድሓን ሓዲርኩም? ሩሕሩሕ ፈጣሪና ክሳብ ሰዓት እዚ ብድሓነ ሰላም ዓቂቡ ኣብ ዙርያ መቕደሱ ንቅዱስ ኣምልኾ ንጸሎት ንውዳሴ ንንስሓ ንቅዳሴ ንቅዱስ ቁርባን ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ። ኩልኹም በዚ ቅዱስ ዕለት እዚ ኣብ ዙርያ መቅደሱ መፂኹም ቅዱስ ኣምልኾ ክትሳተፉ እናደለኹም እናደለኽን በዚ ዘሎ ምክንያት ክትመፁ ዘይከኣልኩም ዘይከኣልክን እንተኾነ ኣብ ዘለኹም ምኾንኩም ነቲ ኣገልግሎት ቅዱስ ቤተ ክርስቲያን ብኣንቃድዎን ብጥብኣትን ትከታተልዎ ዘለኹም ቅዱስ ቤተ ክርስቲያን እሴተ ጻድቃን ኣስበትሑታን ይኽፈልኩም ትብል። ንኩሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ረህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዘለዉ ምውፃእ ሓራ ይፍጠረሎም ብሞት ስጋ ንዝተፈሊና ገነት መንግስተ ሰማያት የዋርሶም ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም ንዓና ከዓ ዘስተውዕለ ኣእምሮ ሂቡ መወዳእታና የፀብቐልና። ሰብ ካብ ኣፍ እግዚኣብሔር ብዝወፅእ ኩሉ ቃል እምበር ሰብ ብንጌራ ጥራይ ኣይነብርን እዩ። ምእንቲ እዚ ቅድስቲ ቤተ ክርስቲያን ሰሪዓቶ ንበረኸት ስጋ ንሂወት ዘለዓለም ክኾነና ኣቦና ኣብ ቅዳሴ ዘንበቡልና ናይ ዝዕለት እዚ ቅዱስ ወንጌል ወንጌላዊ ቅዱስ ዮሃንስ ኣብ ዝፀሓፎ ምዕራፍ 20 ካብ 1 ክሳብ 18 እዩ። በታ ቀዳመይቲ መዓልቲ ሰሙን ግና ማርያም መግደላዊት ገና ጸልማት ኩሎ ኣንጊሃ ናብ መቃብር መፀት። እቲ እምኒ ከዓ ካብ ኣፍ መቃብር ተፈንቂሉ ረኣየቶ። ስለዚ ንሳ ጎያ ናብ ስምዖን ጴጥሮስን ናብቲ ኢየሱስ ዘፍቅሮ ካልእ ወዲ መዝሙርን መፅያ ንጎይታና ካብ መቃብር ወሲዶሞ ኣበይ ከም ዘንበርዎ ኣይፈልጥን በለቶም። ጴጥሮስን እቲ ሓደ ወዲ መዝሙር ከዓ መፁ ናብቲ መቃብር እውን ከዱ። ክልቲኦም ብሓንሳእ ጎየዩ እሞ እቲ ሓደ ወዲ መዝሙር ንጴጥሮስ ቀደሞ ኣብቲ መቃብር እውን ቅድም በፅሐ። ደኒኑ እንተጠመተ ከዓ ኣብኡ መጋኒ ዝረኣየ ግናኸ ኣይኣተወን። ሽዑ ስምዖን ጴጥሮስ ደድሕሪኡ መፂኡ ናብቲ መቃብር ኣተወ። ነቲ መጋነዚ እውን ተነቢሩ ረኣዮ። እቲ ኣብ ርእሱ ዝነበረ መእረምያ ከዓ ንበይኑ ተጠቕሊሉ ነበረ እምበር ምስቲ መጋነዚ ኣይነበረን። ሽዑ እቲ ቅድም ናብ መቃብር ዝመፀ ካልእ ወዲ መዝሙር ድማ ኣተወ። ነቲ ካብ ሙታን ክትንስእ ይግብኦ እዩ ዝብል ፅሑፍ ግና ኣየስተውዓልዎን ነበሩ እሞ ርእዩ ኣመነ። ሽዑ እቶም ደቀ መዛሙርቱ ናብ ቤቶም ተመልሱ። ማርያም ግና ኣብ ኣፍ መቃብር ደው ኢላ ትበክ ነበረት። እናበኸየት ከዓ ናብቲ መቃብር ድንን ኢላ ኣብቲ ስጋ ኢየሱስ ዝነበሮ ፃዕዳ ክዳውንቲ ተኸድኑ ክልተ መላእኽቲ ሓደ ብትርኣስ ሓደ ከዓ ብትርጋፅ ረኣየት። ንሳቶም ከዓ እቲ ሰበይቲ እንታይ የብክየክሎ በልዋ። ንሳ ንጎይታይ ወሲዶሞ ኣበይ ከም ዘንበርዎ ከዓ ኣይፈልጥን እየ በለቶም። እዚ ኢላ ንድሕሪኣ ግልፅ በለት እሞ ንኢየሱስ ደው ኢሉ ረኣየቶ። ኢየሱስ ምዃኑ ግና ኣይፈለጠትን። ጎይታ ኢየሱስ ከዓ ኣቲ ሰበይቲ እንታይ የብክየክሎ ንመን ስትደልየሉ ክበላ። ንሳ ከዓ ሓላው ኣታኽልቲ መሲልዋ ጎይታይ ንስኻ ልዒልካዮ እንትኾንካስ ኣነ ክወስዶ ኣበይ ከም ዝገበርካዮ ንገረኒ በለቶ። ኢየሱስ ድማ ማርያም በላ። ንሳ ድማ ግልፅ ኢላ ብዕብራይስጢ ረቡኒ በለቶ። ትርጉሙ መምህረይ ማለት እዩ። ጎይታ ኢየሱስ ከዓ ገና ናብ ኣቦይ ኣይደየብኩን እሞ ኣይትተንኪኒ ግናኸ ናብ ኣሕዋተይ ኪድ እሞ ናብ ኣቦይን ኣቦኹምን ናብ ኣምላኸይን ኣምላኽኩምን እድይብ ኣለኹ በልዮም በላ። ማርያም መግደላዊት ንጎይታ ከም ዝረኣየቶን እዚ እውን ከም ዝበላን ከይዳ ንደቀ መዛሙርቲ ነገረቶም። ብወልዲ ዝኣምን ናይ ዘለኣለም ሂወት ቃል ኣላቶ በለ ጎይታ ንደቀ መዛሙርቱ።
ናብ ኣቦይን ናብ ኣቦኹምን ናብ ኣምላኸይን ኣምላኽኩምን እድይብ ኣለኹ ስለ ቃላቱ እግዚአብሔር ዝተመስገነ ይኹን ማርያም መግደላዊት መጀመርያ ጸልማት ለይቲ ኸሎ ያመጽያይ አንጊሃ መጽያይ ኣብቲ መቃብር ምስ በጽሐት እምኒ ተገምጢሉ ጸኒሕዋ ንሐዋርያት ነጊራቶም ዮሐንስን ጴጥሮስን መጽዮም ሪኦሞ እንደገና ተመሊሶም ማርያም ገና አቡ ጠጠው ኢላ ነበረት ዝደለየ ይረክብ ስለ ዝኾነ ከዓ በአካል ክትሪኦን ድምፁ ክትሰምዕን በቂዓይ ወይታ ኢየሱስ እንታይ የብክየክሎ ንመንከ ትደልይለኺ ኢሉ እዩ ሓቲትዋይ ኩሉ ነገር ፈልጥ እዩ ስለዚ እቲ ክሳብ መጨረሻ ዝዕገስ ክድሕን ተስፋኻይ ቆረፀት ደው ኢላ ክምለሱ ከለዉ ናይ ተመልሰትን መጀመርያ ቅድሚኦም እያ መፅያ አንጊሃ እያ መፅያ ጸለይቲ ከሎ እያ መፅያ ሪኦም ክምለሱ ከለዉ ከዓ ምስኦም ኣይተመልሰትን ማርያም ገና ኣብቲ መቃብር ኮይና ትበኪ ነበረት እንታይ ትደሊ ንመን ትደሊ እንታይ ከየብክየክሎ ኢሉ ጎይታ ኢየሱስ ክርስቶስ ሓቲትዋ ስለዚ ነሕዋተይ ከም ዝበልዮም ናብ ኣቦኹምን ናብ ኣቦይን ናብ ኣቦኹምን ናብ ኣምላኽኩምን ናብ ኣምላኸይን እድይብ ኣለኹ ኣብ ስቕለት ኮይኑ ንትንሳኤ ኣብ ትንሳኤ ኮይኑ ንዕርገት ኣብ ዕርገት ኮይኑ ከዓ ንዳግም ምምጻእ ኩሉ ግዜ ኣብ ሕማማት ንወድቕ ንትስእ ንሰግድ ንጸውም ጎይታ ሕያው እዩ ምስ ተንስአ ዓስቢ ትንሳኤ ክኸፍለና ኢልና ስለ ንኣምን እዩ ስለዚ ናብ ኣሕዋተይ ናብ ኣቦይን ናብ ኣቦኹምን ናብ ኣምላኸይን ናብ ኣምላኽኩምን ክድይብ እየ ስለዚ ተንሲኡ ኣብዚ ዝነብር ተንሲኡ ዝተርፍ ጥራይ ዘይኮነ ተንሲኡ ድሕሪ 40 መዓልቲ ንሰማያ ሰማያት ክዓርግ ምዃኑ እቲ ዓብይ ተስፋ ክርስትናና እዩ ስለዚ ክርስቶስ ተንሲኡ ብኹሩ ትንሳኤ ኮይኑ ተንሲኡ ከምቲ ብሓደ ኣዳም በቲ ቀዳማይ ኣዳም ኩሎም ዝሞቱ ብሓደ ክርስቶስ ከዓ ኩሎም ሕያዋን ኮኑ ቅድም እቶም ናይ ክርስቶስ ቅድም ክርስቶስ ድሕሪኡ ከዓ እቶም ናይ ክርስቶስ እቶም ብክርስቶስ ዝሞቱ ከዓ ኩነኔ የብሎምን ስለዚ ድሕሪ ትንሳኤ ተስፋ ትንሳኤና ድሕሪ ትንሳኤ ዕርገት ኣለና ሃገርና እዛ ኣይኮነን ሰማየ ሰማያት እዩ ሃገርና ተስፋ ክርስትና እሱ እዩ ስለዚ ኣብዚ ናይ ሎሚ ዝተነበልና ንባብ ሐዋርያ ቅዱስ ጳውሎስ ናብ ሰብ ቆሮንቶስ ኣብ ዝፀሓፎ ምዕራፍ 15 ቁፅሪ 19 ኣብዛ ህይወት እዚኣ ጥራይ ብክርስቶስ ተስፋ እንተንገብርሲ ካብ ኩሉ ሰብ ነደንግፅ ምኾንና እዩ ተስፋና ኣብዚ ምድሪ እዚ ጥራይ እንተትኸውን እዚ ኩሉ ድኻም እዚ ኩሉ ሃልኪ ተስፋና ኣብዚ ምድሪ ጥራይ እንተዝኸውን ካብ ኩሉ ሰብ ነደንግፅ ምኾንና ነርና እዩ እንታይ ደኣል ተስፋና ናይ ክርስቶስ ምዃንና ኣሰር ክርስቶስ ምስ ዓብና ሕጉን ስርዓቱን ምኽባርና እንታይ እዩ ተስፋና ብዘገርም ነገር ምናልባት ሰሚዕናዮ ኢና ንኻልኣይ ግዜ ኢና ነንብቦ ዘለና ሐዋርያ ቅዱስ ጴጥሮስ ኣብ ቀዳማይ መልእኽቱ ምዕራፍ 1:3-4 ከምዚ ይብል እቲ ዘይሓልፍን ዘይረክስን ዘይፅምሉን ኣብ ሰማይ ተኣርኒብልኩም ዘሎ ርስቲ ዘይሓልፍ ዘይረክስ ዘይፅምሉ ኣብ ምድሪ ከምዚ ዓይነት ርስቲ የለን ወይ ገዲፍካ ይኸይድ ወይ ከዓ ገዲፍካዮ ትኸይድ ሰማያዊ ርስቲ ሰማያዊ መዝገብ ግን ዘይሓልፍ ዘይረክስ ዘይፅምሉ ኣብ ሰማያት ተነቢርልኩም ዘሎ ርስቲ ብናይ ኢየሱስ ክርስቶስ ትንሳኤ ካብ ሙታን ብብዝሒ ምሕረቱ ንህያው ተስፋ ብሓድሽ ዝወለደና ኣምላኽ ኣቦ ጎይታና ኢየሱስ ክርስቶስ ይባረኽ እዚ ርስቲ እዚ ዘይሓልፍ ዘይረክስ ዘይፅምሉ ኣብ ሰማያት ተኣርኒብልኩም ዘሎ ርስቲ እዚ ርስቲ እዚ እንተ ይርእያ ዓይነ ንስሪ ወእንተ ይሸድዋ ደቂቅ ዝሁራን እዚ ርስቲ እዚ ዓይነ ንስሪ ዝክሪኦ ዘይክእል እግሪ ዓመፀኛታትን እግሪ ኣበሰኛታትን ክበፅሖ ዘይክእል
ንቅዱሳን ዝተሓርየ ርስቲ ዘለኣለምኒ ዘይሓልፍን ዘይረክስን ዘይፅምሉን ኣብ ሰማያት ተኣርኒብልኩም ዘሎ ርስቲ ብናይ ኢየሱስ ክርስቶስ ትንሣኤ ካብ ሞታት ብዝሒ ምሕረቱ ንህያው ተስፋ ብሓድሽ ዝወለደና ኣምላኽ እዩ ንህያው ተስፋ ብሓድሽ ልደት ዝወለደና ኣምላኽ ስለዚኡ ይድይብ ኣለኹ ናብ ኣምላኸይን ናብ ኣምላኽኩምን ናብ ኣቦይን ናብ ኣቦኹምን እድይብ ኣለኹ በልዮም ገና ትንሣኤ ከይረኣይዎ ከለዉ ንማርያም መግደላዊት እዚ ብስራት እዚ ንደቀ መዛሙርቱ ከተበስር እያ ስለ ዘንገህት ጸላም ከሎ ከይፈርሀት ብትብዓት ስለ ዝኸደት መቃብር ሪኦም መጋንዝ ሪኦም ክምለሱ ከለዉ ንሳ ግና ደው ስለ ዝበለት ነዚ ብስራት እዚ ክትብሰር በቂዓ እየን ሐዋርያ ቅዱስ ጴጥሮስ ኣስዕብ ኣቢሉ ቁፅሪ 6-7 እቲ ምፍታን እምነትኩም ብምግሃድ ኢየሱስ ክርስቶስ ንምስጋናን ስብሓትን ክብርን ብሓዊ ካብ ዝኹላዕ ሓላፊ ወርቂ ኣዝዩ ኸቢሩ ምእንቲ ክርከብ እንተኣድልየስ ሕጂ ብብዙሕ ዝዓይነቱ ፈተና ምስ ጉህኹም ብእኡ ክትሕጐስ ኢኹም ክርስትና እንዳጓሃኻ ኢኻ ትሕጐስ እንዳተሰቐኻ ኢኻ ትሕጐስ እዩ ስለዚ ሕጂ ብብዙሕ ዝዓይነቱ ፈተና ምስ ጉሃኹም ብክንገር ዘይክእል ሓጎስ ክትሕጐስ ኢኹም ክብሪ ንዝኽሪ ስሙ ይኹን እቲ ምፍታን እምነትኩም ብምግሃድ ኢየሱስ ክርስቶስ ንምስጋናን ስብሓትን ክብርን ብሓዊ ካብ ዝኹላዕ ሓላፊ ወርቂ ኣዝዩ ኸቢሩ ምእንቲ ክርከብ እንተኣድልየ ሕጂ ብብዙሕ ዝዓይነቱ ፈተና ምስ ጉህኹም ብእኡ ክትሕጐስ ኢኹም ምክንያቱ እቶም ብንብዓት ዝዘርኡ ብዕልልታ ክዓዝኦም እቲ መቐረት ናይ ክርስትና ህይወት ናይ ክርስትና እዚ ኩሉ ግዜ ስለትሕጐስ ስለ ዘይኮነሲ ኣብ ግዜ ሓዘንካ ከዓ ስለትሕጐስ እንዳነባዕኻ ከዓ ስለትዝምር እዩ ምክንያቱ ስለምንታይ ትነብዕ ኣለኻ ዓስቢ ስለ ዝፈልጦ እዩ ስለዚ ኣቦታትና ሃዋርያት ካብቲ ዝኸፈልዎ ዋጋ ኣብ ግብሪ ሃዋርያት ካብቲ ሎሚ ዝተነበልና ጴጥሮስን ዮሃንስን ግና ካብ ንሰብሲ ንኣምላኽ ምእዛዝ እዩ ዝግባእ እዩ ከምዚ ኣይትበሉ ከምዚ ኣይትግበሩ ንሕና ዝበልናኩም ግበሩ በቲ ንሕና ዝበልናኩም ኪዱ ምስ በልዎም ናይቲ ዘበንቲ ሰበስልጣንን ገዛእትን ሃዋርያት ግን ንጹር ዝኾነ መልእኽቲ ሂቦም ማለት እንታይ ኢሎሞም ካብ ንሰብሲ ንኣምላኽ ምእዛዝ እዩ ዝግባእ እዩ እዚ ውሳኔ ንኸውን ከም ክርስትና ነዚ ዘይሓልፍን ዘይፅምሉን ዘይረክስን ዘለኣለማዊ ርስቲ ክንወርስ ተኮይንና ውሳኔና ውሳኔ ሃዋርያት ትኸውን ካብ ንሰብሲ ንኣምላኽ ምእዛዝ እዩ ዝበልፅ ይሰነ ናድሉ ለእግዚኣብሔር እምንኣድልዎ ለሰብ እዩ ቤተ ክርስቲያን ኣብ ስብሃተ ነግህ ሰሪዓቶላ ነዚ ቃል እዚ ኩሉ ግዜ ንግሆ ንግሆ ክንዝክሮ ምእንቲ ከይንርስዖ እንታይ እዩ ዝብል ኣብ ገእዙ ይህይሰነ ናድሉ ለእግዚኣብሔር እምንኣድልዎ ለሰብ ካብ ንሰብ ንእግዚኣብሔር ምእዛዝ እዩ ዝበልፅ ካብ ንስጋ ንነፍሲ ምእዛዝ እዩ ዝበልፅ ስጋ ንነፍሲ እንተተኣዚዛታ ነፍሲ እንኮላይ ስጋ በረኸት ትወርስ እዩ ስጋ ንነፍሲ እንድሕር ሒጣቶ ግን ክልቲኦም ተተሓሒዞም እዮም ዝጠፍኡ እዩ ካብዚ ከም ዝሰውረና ነቲ ንስኻትኩም ኣብ ዕንፀይቲ ሰቂልኩም ዝቐተልኩምዎ ኢየሱስ ኣምላኽ ኣቦታትና ኣተንስኦ ንእስራኤል ንስሓን ሕድገት ሓጢኣትን ምእንቲ ክህብሲ ኣምላኽ ንዕኡ ራእስን መድሓንን ገይሩ ኣብ የማኑ ልዕል ኣበሎ ንሕና ድማ ነዚ ነገር እዚ ምስክር ኢና እቲ ኣምላኽ ነቶም ዝእዘዝዎ ዝሃቦም መንፈስ ቅዱስ እውን ምስክር እዩ ኢሎም መለሰሎም ስለዚ ከይትዛረቡ ብዛዕባ እቲ ዝተሰቕለ ክርስቶስ ከይትዛረቡ ከይትምስክሩ ንሕና ዝበልናኩም ግበሩ ምስ በልዎም ካብ ንሰብሲ ንኣምላኽ ምእዛዝ እዩ ዝበልፅ ካብ ንስጋ ንነፍሲ ምእዛዝ ዝበልፅ ካብ ንምድራዊ ንሰማያዊ ምእዛዝ ዝበልፅ ካብ ንሓጢኣት ንፅድቂ ምእዛዝ ዝበልፅ ካብ ንርክሰት ንቅድስና ምእዛዝ ዝበልፅ ካብ ንኣምላኽ ካብ ንሰብ ንኣምላኽ ምእዛዝ እዩ ዝበልፅ ይህይሰነ ናድሉ እምንኣድልዎ ለእግዚኣብሔር ስለዚ እዚ ውሳኔ እዚ ዝወሰኖም ዘሎ ናብ ኣቦይን ናብ ኣቦኹምን ናብ ኣምላኸይን ናብ ኣምላኽኩምን እድይብ ኣለኹ ይዓርግ ኣለኹ ከይደ ስፍራ ከዳልወልኩም እየ ተመሊሰ ከወስደኩም እየ ኣብቲ ኣነ ዘለኹ ከዓ ንዘለኣለም ምሳይ ክትህልው ኢኹም ክብሪ ንዝኽሪ ስሙ ይኹን ስለዚ ክርስትና እዚ እዩ ክርስትና
مسن نبرلو كريستنا مزردأنا كريستنا مسن استماقرو كريستنا ازيو زي حلفن زي ركسن زي صملون اب سمايات تأرني بلكم زلو رستي منغست سمايات زبهال ازيو سلقالاتو እግዚአብሔር ዝተመስገነ ይሁን ስለዚህ ከመቦታትና ሐዋርያት ይሄይሰን ናድሉ ለእግዚአብሔር እምና አድልዎ ለሰብ ስለዚህ ካብ ሓንሳብ ጽንሕ ዘምነቅ ቀሪብና አቦታትና ሐዋርያት እንታይ ኢሎም ወሲኖም ካብ ነሰብሲ ንኣምላኽ ምእዛዝ እዩ ዝበልጽ ንሕና ነዚ ምስክር ኢና እቲ ኣምላኽ ነቶም ዝእዘዝዎ ዝሃቦም መንፈስ ቅዱስ እውን ምስክር እዩ ብስጋ ጥራይ ኣይኮንናን ንሕና ንምስክሮ እቲ ኣምላኽ ነቶም ዝእዘዝዎ ዝሃቦም መንፈስ ቅዱስ ከዓ ምስክር እዩ እቲ ንስኻትኩም ዝቐተልኩሞ ንሱ መድሓኒት እዩ እቲ ንስኻትኩም ዝሰቐልኩሞ ንሱ ተንሲኡ እዩ እቲ ንስኻትኩም ዝቐተልኩሞ ንሱ ህያው እዩ እንተተነሲሕኩም ከዓ ንዓኻትኩም ነቶም ዝሰቐልኩሞ እውን ምሕረት ክገብረልኩም እዩ ምክንያቱ ኣብ መስቀል ኮይኑ እንታይ ኢሉ ዝገብርዎ ኣይፈልጡን እዮም እሞ ሕደገሎም መዝሙርና ዝኸውን ጸሎትና እዚ ክኸውን እህታና እዚ ክኸውን ይግባእ ሰባት ብፍላጥ ዲ ብዘይ ፍላጥ ክደፍኡና ክገፍዑና ከለዉ ወኣቦይ ዝገብርዎ ይፈልጡን እዮም እሞ ሕደገሎም እዚኣ ከምዚ ገይራ እዚ ከምዚ ገይርኒ ንኽስቶ ነዛ ከምዚ ዝመሰለት ድሕር ንብል ኮይንና ኣብ ክርስትና የለናን ክርስትና ከምኡ ባህሪ የብሉን ስለዚ ከዓ እቲ ቅዱስ ጽሑፍ ብዙሓት ጽዋዓት ሕሩያት ግን ውሑዳት እዩ ብክርስትና ዝጽዋዕ እልቢ ዘይብሉ ህዝቢ ክህሉ ይኽእል ኣብቲ ሰማያዊ ርስቲ ዘይሓልፍን ዘይጽምሉን ዘይረክስን ርስቲ ዝሳተፉ ግን ኣብዚ መሬት እዚ ከም ፍቓድ ኣምላኽ ከም ቃል እግዚኣብሔር ዝመላለሱ ጥራሕ እዮም ስለዚ ዘይሓልፍ ዘይጽምሉ ዘይረክስ ናይ ዘለኣለም ርስቲ ተዳሊልልኩም ኣሎ ሕጂ ብብዙሕ ዝዓይነቱ ፈተና ምስ ጎኸኹም ብእኡ ክትሕጐስ ኢኹም ስለ ቃላቱ እግዚኣብሔር ዝተመስገነ ይኹን እዚ ሓጎስ እዚ ኩነታት ዘይልውጦ እዩ እዚ ሓጎስ እዚ ምዳቕን ምትሳእን ጽጋብን ጥሜትን ሓጎስን ሓዘንን ዘይልውጦ ዘለኣለማዊ ሓጎስ እዩ ምክንያቱ ኣቦታትና ሐዋርያት ንዕዮም ጥዒሞሞ እዩ ገሪፎም ዘባኖም ምግልን ደምን ጃሕጃሕ እንዳበለ ከሎ እሳቶም ገና ምእንቲ ስሙ ክሓስሩ ብቑዓት ኮይኖም ስለ ዝተረኽቡ ካብቲ መጋባእያ እናተሓጐሱ ወፁ እዩ መግረፊኦም መእሰሪኦም ነቲ ቃል ስለ ዝመስከሩ ሓቂ ኣይንገድፍን ስለ ዝበሉ ቃል ናይቲ ዝተሰቕለ ሕያው ክርስቶስ ስለ ዝሰበኹ እምበር ስለ ዝሓሰቡ ስለ ዝዓመፁ ስለ ዝቐጠፉ ኣይኮነን ነይሩ ስለዚ ኣብ ዮሃንስ 10:17 ዝሎም ዘርአናዮ ናብ ኣምላኸይን ናብ ኣምላኽኩምን ናብ ኣቦይን ናብ ኣቦኹምን እድይብ ኣለኹ ስለ ቃላቱ እግዚኣብሔር ዝተመስገነ ይኹን ጽኒልኩም ስለ ዝሰማዕኹምኒ ትገብርዎ ጸሎት ኩሉ እግዚኣብሔር ይስማዕኹም ውሳኔና ውሳኔ ቦታትና ሐዋርያት ካብ ንሰብ ንኣምላኽ ምእዛዝ እዩ ዝበልጽ ካብ ንስጋ ንነፍሲ ምእዛዝ እዩ ዝበልጽ ካብ ንሓጢኣት ንጽድቂ ምእዛዝ እዩ ዝበልጽ ካብ ንርክሰት ንቅድስና ምእዛዝ እዩ ዝበልጽ ውሳኔና እዚ ኸውን ነዚ ዝወሰናዮ ውሳኔ ንኸነተግብሮ መንፈስ ቅዱስ ይደግፈና ጸጋ ጎይታናን መድሓኒናን ኢየሱስ ክርስቶስን ፍቕሪ ኣምላኽን ሕፍረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕፅፍን ድርብን ኮይኑ ይረድ ስለ ቃላቱ እግዚኣብሔር ዝተመስገነ ይኹን ومنفس ቅዱስ ምስጋና ይሁን መድኃኔ ክርስቶስ ብስም ቅዱስ ስምካ بنصح لنا
ኣብ ዙርያ መቕደስካ ንርከባሎና ንርከባሎና ቤተልሔም ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድህነት ሥጋ ነፍስ ድህነት ሥጋ ነፍስ በጃ ኩሉ ዓለም መስዋዕቲ ድሕነትና መስዋዕቲ ድሕነትና ክርስቶስ ቃል አምላክ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይሁኖ በሰማይ በምድሪ በሰማይ በምድሪ ነትና ንምጽና ባዕልኻ ርዳእና ባዕልኻ ርዳእና መንፈስካ ብምምላእ ባርኽ ጉባኤና ባርኽ ጉባኤና ዋቢ ሕይወት ጸጋ ዘእምጸጋ ጸጋ ዘእምጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ እግዚአብሔር ዓቢይ ግብሪ ገበረልና ገበረልና እግዚአብሔር ዓቢይ ግብሪ ገበረልና ገበረልና ንሕና ወንታ ሓቂስና ንሕና ወንታ ሓቂስና ተሓጊስና ንሕና ወንታ ሓጊስና ንሕና ወንታ ሓጊስና ተሓጊስና እግዚአብሔር ዓቢይ ግብሪ ገበረልና ገበረልና እግዚአብሔር ዓቢይ ግብሪ ገበረልና ገበረልና ንሕና ወንታ ሓጊስና ንሕና ወንታ ሓጊስና ተሓጊስና ንሕና ወንታ ሓጊስና ንሕና ወንታ ክልተ በስ ክልተ ከዓ ናብዚ እግዚአብሔር ዓቢይ ግብሪ ገበረልና ገበረልና እግዚአብሔር ዓቢይ ግብሪ ገበረልና ገበረልና ንሕና ወንተ ሓጊስና ንሕና ወንተ ሓጊስና ተሓጊስና ንሕና ወንተ ሓጊስና ንሕና ወንተ ሓጊስና ተሓጊስና እግዚአብሔር ዓቢይ ግብሪ ገበረልና ገበረልና እግዚአብሔር ዓቢይ ግብሪ ገበረልና ገበረልና ንሕና ወንተ ሓጊስና ንሕና ወንተ ሓጊስና ተሓጊስና ንሕና ወንተ ሓጊስና ንሕና ወንተ ሓጊስና
ተሓጒስና እግዚአብሔር ዓብይ ግብሪ ገበረልና ገበረልና እግዚአብሔር ዓብይ ግብሪ ገበረልና ገበረልና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ንሴብሖ ንሴብሖ ለእግዚአብሔር ንሴብሖ ንሴብሖ ለእግዚአብሔር ስቡሃ ዘተሰብሐ ስቡሃ ዘተሰብሐ ስቡሃ ዘተሰብሐ ስቡሃ ዘተሰብሐ ነመስግኖ ነመስግኖ ንእግዚአብሔር ነመስግኖ ነመስግኖ ንእግዚአብሔር ምስጉን እዩ ዝተመስገነ ምስጉን እዩ ዝተመስገነ ምስጉን እዩ ዝተመስገነ ምስጉን እዩ ዝተመስገነ ነመስግኖ ነመስግኖ ንእግዚአብሔር ነመስግኖ ነመስግኖ ንእግዚአብሔር ምስጉን እዩ ዝተመስገነ ምስጉን እዩ ዝተመስገነ ምስጉን እዩ ዝተመስገነ ምስጉን እዩ ዝተመስገነ ንሴብሖ ለእግዚአብሔር ንሴብሖ ንሴብሖ ለእግዚአብሔር ስቡሃ ዘተሰብሐ ስቡሃ ዘተሰብሐ ስቡሃ ዘተሰብሐ ስቡሃ ዘተሰብሐ አማን በአማን አማን በአማን አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን አማን በአማን አማን በአማን አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን አማን በአማን አማን በአማን አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን አማን በአማን
በአማን አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ነፍሰይ ናብ አምላክ የማቆባ ዳዊት ለልዕል ናባኻ ብቕማተይተንሲ ቅድሜኻ ተደፊ አምላኺኸሞ የምልኸካ ንጉስ ይንግሰካ ነፍሰይ ናብ አምላኽ የማቆባ ዳዊት የልዕል ናባኻ ብቕማተይተንሲ ኣብ ቅድሜኻ ተደፊ ኣምላኺኻ የምልኸካ ንጉስ የንግሰካ ነፍሰይ ናብ አምላክ የማቆባ ዳዊት የልዕል ናባኻ ብቕማተይተንሲ ኣብ ቅድሜኻ ተደፊ ኣምላኺኻ የምልኸካ ንጉስ የንግሰካ ራይ ክብርን ምስጋናን እግዚአብሔር አምላክና ይኹን አሜን። ኩልኩም ከመይ ሓዲርኩም ከመይ ያርፊድኩም እግዚአብሔር ይመስገን። ኣብዘ ዘለኹሞ ቦታ ኮንኩም ብመራኸብ ብዙሃን ክትካታተሉና ዘርፈድኩም ኣቦታትን ኣዴታትን ኣሕዋትን ኣሓትን ሰላም እግዚአብሔር ኣብዘ ዘለኹሞ ንዓኻትኩም ይኹን አሜን። እግዚአብሔር ዓብ ግብሪ ገበረልና ንሕናውን ተሓጐስና ነመስግኖ ንእግዚአብሔር ምስጉን እዩ ዝተመስገነ እናበልና ክንዝምሮ ዝጸናሕና እግዚአብሔር አምላክና ዓብ ነገር ስለ ዝገበረልና እዩ እንዳቦና ኣቦይ ተኸስተ ምስ በዓልቲ ቤቶም ኣዴና ተበርህ ሎሚ ናይ 50 ዓመቶም ናይ ቃል ኪዳን እዮም ዘኽብሩ ዘለው ክብርና አምላክ ይኹን አሜን። ምክንያቱ እዛ መዓልቲ እዚኣ ዘይተመስገነት ኣነይቲ መዓልቲ ክትመስገን እግዚአብሔር ዘይተመስገነኸ መን ክምስገን 50 ዓመት ቁፅሪ 5 ዜሮን እዩ ኣብ 50 ዓመት ግን ክንደይ ነገር ኣሎ መን ይሳጊሩ መን ይሕሊፉ መን ይብዝብፅሑ ክንብል እንተደኣ ኮይና ድማ እግዚአብሔር እዩ እግዚአብሔር ኣብዚ ስለ ዘብፅሖም ደቆም ደቆም ድማ ክሓቅፉ በቂዖም ኣብ 50 ዓመት ድማ ኣብ ቤት እግዚአብሔር ብቅዱስ ስጉኡን ብኽቡር ደሙን ንእግዚአብሔር ብምስጋን ምውዓል ማለት ቀሊል ነገር ኣይኮነን እሞ ኩልና ናይ 25 ዓመት ይኹን ናይ 30 ዓመት ይኹን ናይ 50 ዓመት ይኹን ናይ 75 ዓመት ይኹን ኣበይ መፂና ንኽብሮ ኣብ ቤት እግዚአብሔር ንኽብሮ ብዙሕ ኢና ንሰምዕ ብደረፍቲ ብዙሕ ኢና ንሰምዕ ብሙዚቀኛታት ብዙሕ ኢና ንሰምዕ ድማ ዓብይ ሆል ተኻሪኻ ድልየትና ክንገብር ኢና ንኽእል ኢና ንሱ ግን በየ ንጀምሮ በዚ ንጀምሮ ምክንያቱ እቲ ዓመታት ናይ መን እዩ
ናይ እግዚአብሔር እዩ ተዓመታት ሓልዩ ዝሃበ መን እዩ እግዚአብሔር እዩ እሞ ወለድና ድማ እንኳ ደስ በለኩም እግዚአብሔር ዝያዳ ዕድመ ዝያዳ መዋእል ዝያዳ ጥዕና ሂቡ ድማ ንእግዚአብሔር አምላኩም እናአመስገንኩም ተረፈ ህይወትኩም ብጥዕና بسلام ببركات بحقوس منفذ زيادة نبرو دما እግዚአብሔር ጸጉኡ يبزحلكم نمصاي كابا ناي ቤተ ክርስቲያን ናይ ከምዚ ዕለተ መርዓዎም ከኽብሩ ከለው ዕለተ ቃል ኪዳን ከነምጽና ንሕጅግን بጸሊም ካባ ገርና ኢና ገርና ንመጻግን አስሪሕና ከነምጽእ ኢና እሞ እቲ መዝሙር እቲ ኩሉ ምስጋና ንእግዚአብሔር እሞ እቶም ከነኽብር እንደል ድማ ንእግዚአብሔር ነመስግን ታይ ሕጀም መጽኦም እንዳዓለቦና ወላ ሓንቲ ምስጋና ጥራሕ ካብ እግዚአብሔር ግን ብዙሕ ነገር ሕጀም እዮም ዝኸዱ በረኸት እሞ እንኳዕ ደስ በለኩም እንኳዕ ሓጎሰና አቦና አቦይ መምህር ንእግዚአብሔር ቁርብ ከመስግን እየ ኣብዚ ስለ ዘብጽሐና እዚ ስለ ዘርአየና ይብሉ ኣለው እሞኒ ነቦና አቦይ መምህር ተኸስተ እዛ መድረኽ ክገድፈሎም እየ ስለ ኩሉ እግዚአብሔር ምስጋና ይብጽሐዮ አሜን معللو كبرات حوات حات كم يحضركم نزلوا معلتي قال كده نخبرنا نحمس عمت أكل أبزي متأحمد صحنا لول እግዚአብሔር አምላክ መጀመሪያ ምስጋና ይብጽሐዮ አሜን ካብዚ ቀፂሉ እቲ አቦታትና ዝበጽሐ ምስጋና ይኹን بمهلت يكون بكل ነገር تعجبنا ኣብዚ ምሳኻትኩም ዘርፈድና እግዚአብሔር ስለዝሓረና ስለዝሓረኩም እሞ ንዓኻትኩም እውን እግዚአብሔር ይመስገን ጥዕናኹምን በረከትኩምን ጸጋኹምን እግዚአብሔር ይብዛሕልኩም ካብዚ ብምቕጻል ኣቦና ኩሉ ገሊጽዎ እዩ እቲ ላዕልን ታሕትን ናይ ህይወት እቲ የማነ ጸጋምን ናይ ሽግራት حلفك بزمصح مالت እግዚአብሔር ዝሃቦ ቃል ኪዳን አኽቢሩ ዝኸደ እታ ጉልቻ ሰለስተ እግሪ ዘለዋ እታ ሳልሰይቲ እግሪ ናይ እግዚአብሔር አምላክ ሕዝካ ብምጓዓዝ ኣብዚ ከም ዝብጻሕ ግጽዩ ስለዚ ክብረት ሃበልና يقنيلنا እግዚአብሔር ቀነ ቤተ ክርስቲያን ካ ነዘሞ ቦታትና ካ ዝሃቡና አገልግሎት ኩሉ እግዚአብሔር بركتهم تتصقوا من نخلنا إبصاح عندكم سلسلة سماعكم هنا بس أنا بس هذا الشيء ما الله እቶም ንእግዚአብሔር ዝፈርሁ ሓደ ሕዶም ተዘራረቡ እግዚአብሔር ከዓ ጽንበለ ሰማعውን
ነቶም ንእግዚአብሔር ዝፈርሁ ንስሙ ከዓ ዝሓስቡ ዝኸውን መጽሓፍ መዘከርታ ኣብ ቅድሚኡ ተጻሕፈ በታ ኣነ ዝገብረላ መዓልቲ ንስታቶም ገንዘበይ ክኾኑን እዮም ኣነ ከዓ ከምቲ ወላዲ ነቲ ዘገልግሎ ወዱ ዝንሕፎ ክንሕፎም እየ ንስኻትኩም ድማ ከም ብሓድሽ ኣብ መንጎ ጻድቕን ረሲእን ኣብ መንጎ እቲ ንኣምላኽ ዝግዝኦን ዘይግዝኦን ዘሎ ፍልልይ ክትርኢ ኢኹም ኣብ ትንቢት ሚልክያስ ምዕራፍ 3:16-18 የንቢበ ቶም ንእግዚአብሔር ዝፈርሁ ንሓድሕዶም ተዘራረቡ እግዚአብሔር ጽንበለ ሰምዐ ከዓ ንመዘከርቶኦም ዝኸውን መጽሓፍ ከዓ ተጻሕፈ እንዳበይ መምህር ሎሚ ንቤተ ክርስቲያን ሎሚ ንኣምላኽ ምስክሩሉ ኣለዉ ቅድሚ 5 ዓመት ብሽምካ ዝመሓልናዮ ኪዳን ረዲእኻና ደጊፍካና ክሳብ ሕጂ ዓቂብናዮ ብናህካ በፂሕና ኢሎም ክምስክሩ መፅኦም ቤተ ክርስቲያን ከዓ ነዚ ምስክርነት እዚ ናብ ኣምላኽ ትምስክሮ እዩ ሎሚ ብዛዕባ ቃል ኪዳን ዘሎ ኣብ ኩላህና ዝተሰወረ ኣይኮነን ቅድሚ ትንቡር መርዓ ኣብ ዝግበር ጀሚርካ ሎሚ ቃል ኪዳን ከም ጨርቂ ወይ ከም ክዳን ዝለዋወጠሉን ዝቀያይረሉን ዘመን ወዲሰብ ኣዝዩ ወሪዱስ ናይ እንስሳ ናብራ ናይ ዕብዳን ናብራ ኣብ ንነብረሉ ዘመን ኢና ዘለና ኣብ ከምዚ ዝመሰለ ዘመን ንቤተ ክርስቲያን ኣብነት ዝኾኑ ወለዲ ምርኣይና ምስማዕና ብጣዕሚ ኣዝዩ ደስ ዘብል እዩ እሞ እግዚአብሔር መስገን ከምዚ ከምቲ ቦና ዝበልዎ ን5 ዓመት ተኸኢሎም ተፃዊሮም ደቂ ደቆም ሪኦምሲ ከምዚ ደው ኢሎም ክምስክሩ ዓብይ ነገር እዩ ኩላህና ኣብነት ክንገብሮም ይግባአና ናብራ ለማፅ ኮይኑ ይኸይድ ስለ ዝነበረ ዘይኮነስ ምጽዋር ምክኣል ምግልላጽ ምድግጋፍ ስለ ዝነበሮ እሞ ነዚ ኣብነት ገርና ከምዚ ዝርኢ ዘለኹ ኣነ ካብ ዝመጽእ ንመጀመርያ ግዜ እንዳበይ መምህር እዮም ኩሉ ግዜ እቲ እንዳገበረ ዝምህር ኣብ መንግስተ ሰማያት ዓብ ክበሃል እዩ እሞ ስለ ቃላቱ እግዚአብሔር ዝተመስገነ ይኹን ኪዳንና ከነጽንዕ ሎሚ ኪዳንና ብከምዚ ክንጥምቶ ሰብኣይና ሰበይትና ንኪዳንና ብዓይኒ ኣምላኽ ክንጥምቶ እዚኣ እዚ እንዲ ዘይኮነ ምንዓዓቕን ምንዓኣስን ምንቅቃፍን ዘይኮነስ ነቲ ብደሙ ዝሸፈነና ኣምላኽ ይትረፍ ዶ ቃል ኪዳን ዝኾነ ሰብ እውን ብግሉ ተርእናዮ ጽሩይ ሰብ የለን እንድሕር ብክርስቶስ ርኢናዮ ሰብ ግን እቲ ክርስቶስ ብደሙ ዝሓፀቦ ሰብ ወይ ክርስቶስ ብደሙ ዝሓፀባ ሰብ ኢና ንርኢ እሞ ናይ ብሓቂ ዘቐኒዩ ንጽቡቕ ነገር ምቕናእ ከዓ ጽቡቕ ኢሉ ብዘይ መደብ ብዘይ ምቁፅጻር ስለ ዝተሓጎስኪ እዛረብ ዘለኹ እዛረብ መደብ ኣይነበረንን ነዚ ዘርአየና እግዚአብሔር ክብሪ ምስጋና ይብፅሓዮ ከምዚኦም ዝመሰሉ ኣብነታውያን ዝኾኑ ወለዲ ዝመጽእ ዘሎ ግዜያት ክንርኢ ከዓ ብተስፋ ንጽበህ ይቐኒየለይ ራይ ቃለ ህይወት የስማዓልና አቦና አቦይ መርጌታ ደጊምና እንዳቦይ መምህር እንኳ ሐጎሰና ስለ ሁሉ እግዚአብሔር ምስጋና ይብጽሐዮ ንዝመጽእ ዘሎ ረቡዕን ዓርብን እቲ ረቡዕ ናይ ምህለላ ከምኡውን እቲ ዓርቢ ናይ መጽሓፍ ቅዱስ ትምህርቲ ናይ ከምዚ ናይ ካህናት ስልጠና ስለ ዘሎ ረቡዕ ሐሙስ ዓርቢ ናይ ምሸት ኣብኡ ስለ ዘለና ንኩሉ ተኾይኑ ኣብቲ ቫይበር ክንዝርግሖ ኢና ግን ቤተ ክርስቲያንና ግን ረቡዕን ዓርብን ባይብል ስታድን ረቡዕ ድማ ናይ ምህለላ የብልናን ሰሉስ ግና እቲ ትምህርቲ ኣሎና ማለት እሞ ድሓን ይቐኒየና ናይቲ ናይ ረቡዕ ናይ ሐሙስ ናይ ዓርቢ ድማ ሓበሬታ ክንህብ ኢና ግን ቤተ ክርስቲያን ግን እቲ መደብ ኩሉ ግዜ ንገብሮ ንዝመጽእ ረቡዕን ዓርብን የብልናን ማለት እዩ حراي سلخل الزابير مسكانا يبصحيو حونا يسيف انتا يزبلن زلو እንዳቦና እንዳቦይ መምህር መክፈልቲ አምጤማለው ሞ
كلكم كتوصل كلكم مخفلتي تعمكم كيدو يبلو اللو كموين أبونا أبيك أشتسفام لومي أير فدان نايد حانيو قشو سلازلقيو لومي كم قشاخ من لسيو زيابير كم قشاب سلام كم تقدما بصلاة نذكره قدمي دكتور حونا نيشتاق زارب دليه تايخ زارب دليه انت تبهيلو كلنا زحلفه حموس بمي 13 أب هاجرنا إرترا أب بيت كريستيان أرثوذكس توحدو اتفت سمعنا يولنا تجبر رئينا يو علونا نعسر تشديش عمت نهذا أبو أبغى زعتيها قدم حجي حدا متيوم تمن براي تقبلتهم نفسهم محرن كلنا يمحرنا حجي دما كال مزن دما ابن چورلس زبحالو دما باتريارك كوينوم حمشاي باتريارك ان تبهله دما يزرب يورخم زلو تفصامي دما خم تفصمه نسمعو لنا مزس برخدي مرغمي إذا سناي بحق صبوق ديو نتا هاجر انتايو نتا حزب انتايو نتا بيت كريستيان كنتا انت دايلنا ناي بحقي ودقت ايو زغبر زلو ابونا ابن انطونيوس بهوات كلو حجون كالاي تناي تقداماي سحتان نبلو حجه انتايو عبدان ايو اتزغرم دما قدم ببيت كريستيان ورا مزرقحو من يزرقحو وبيننا سمعنا يوم بيما نجر مسقل اتناي انفورميشن مينستر ناي منجست مخنياتو منجست انديغرو من يحرايز بلني من يزززني من يزدل يخوز زغبرلي إلو اتمنجستي سلاز قبرو تمجمريا وردما بمنجستي يتسميع حجون نحنا منجست ورد منجست تتكا اي نبلن منجست بيت كريستيان يتكاوص نبلغن غبونا ايو إلنا إنا نبل لنا كسعمود دعتا به وزلنا دما أداوم تزيوصم دما نحنا دما انداو غزنا اوصو اندابلنا ون كنبرينا مخنياتو اذا نجيت ايكونن تقبلنا يو إذا ما كرايو حق دماغ نقرلو أبز مسكال زي كرسس حق يقرنبر حاسوت أي جبران أما حجون كلنا نسألي نخلنا أي مرقم نخلنا أي عنوات نخلنا أي دماغ برسات ندعي زي ردأنا قدي علي خوي نمبري كابزن كزمرات أنا حدك أنا زنا أسا كأن أبرخات تجراي أبغوتات تجراي كل أفهم بجنبارهم زدفوا زلوا أبزي فلتوا عدي نمن حرقوتوا نمن كردوا إذن تأيو مرجمي فما بوئه لما يرغمن يوم كنا بخلوجن زيابير نتأيو زيابير حنا اللو أبيل حنا زفدا يمنيو زيابيريو أما حجون نسألي جرمان ديم تما بوتاتنا جن اتهم باتريارك تباهيلهم متشم زلوا جن باترياركنا أيقونون حق بيت كريستيان رجيسم حق بيت كريستيان أفريسم بحيلي بوليتيكا نياتات بدفئت منجستي متشم زلوا نمنجستي يقول قلنبر نعنا خو قل قلنا أبويلنا دم أين قبلوا مننا بهوات كسعزلو أبونا من يوم قدوس أبن أنطونيوس يوم يا بيهر دم خري أن يري أن دمالو كلها تحلف كلا سونغم بهوات هالو قل نخلنا تذهبنا عدمه نعنا خلنا بوتاتنا ننسحق نتقملو يا بيهري حجزنا ما تغير خمزلو حزيننا خمز قننا بهينا خمز قننا قل
ንእግዚአብሔር ንነግር ሕጅውን ልብሃቦም ሕጅውን ልብሃቦም ኣብዘይ ቦታኻ ምቕማጥ ንበረኸት ኣብዘይ ቦታኻ ምቕማጥ ንጽድቂ ኣይኮነን ረድረድ እንዳበልካ እግርኻ ከተልዕል ደይትኽእል ሎሚ ንሓውኻ ውዲእካ ሽመት ደሊኻ ፓትርያርክ ኢልካ ክትምሕል ናይ ብሓቂ እዚ ነገር እዚ እግዚአብሔር ሕጅውን ሕሹኽ ይበሎም ንሕና ግን ህዝቢ ምእመናን ክሳብ ሕጂ ካብ 2005 ኣብ ንእንጥንየስ የማቦና ቤተ ክርስቲያን ሕጋ ቀኖናኣ ኣይተፍርሱ እናበልና ፀኒሕና ኢና ሕጅውን ክንከይድና ምክንያቱ ክሳብ ንሕና ይኮንና ናብ ተሓሰት ክንምለስ እቶም ኣብ ተሓሰት ዝዕገርግሩ ዘለው ናብ ሓቂ ሳዕ ዝመፁ ምቋምና ኣይተርፍኒ ኣይንራገምን ዓገብ ክንብል ግን ጌጋ ክንብል ግን ሓላፍነትና እዩ እሞ ስለ ኩሉ እግዚአብሔር ምስጋና ይብፅሓዮ ሕጅውን ስለ ሃገርና ንጸልይ ስለ ህዝብና ንጸልይ ስለ ቤተ ክርስቲያንና ንጸልይ ስለ መናእሰይና ድማ ንጸልይ ኣደመን ያለም ርእሳ ክድርመም ኣደመን ያለም ክትሓዝን ኣደመን ያለም ከተስቆርቁር ኣቦመን ኢሎም ደኒኑ መሬት ክፅሕትር ወድመን ይኸሎም ዘዕብዮ زاليس إنه ودوا يقال كزختم يا أخلنا زختمنا يو يا أخلنا ديتاتنا أبوتاتنا زحزنوا إذا ما ودعتك قبرلنا نسألي إذا حجي بحامس تفسي مزلمون مع زمت سنبر محرز زمت سايكون بركة تنبر مرجم مرجم منبر بركة هيكون منياتو كان بيت كريستيان كم أبوتات تتجرزلو كنحبركم نحنا دما فليتنا نتحق حجنا دما ساعة مودعت هذا وكنبل زيابير حيلها بنا سلا كل زيابير مسكنا يبصحيو حاولنا هذا ترى حبريت هاللو نحارب بسألت كن عطفينا زاهر مسكن تمسكن يكون كابدي كنا من بابي بحبسكم حتى تزبل يا ليه الله بدي بحبسكم مثل لافنا هان عقم ما سلنا نبل امين بحكي تزبل تشمي بعالي عبي بعال الحساودة أمتنا كلهم لما قدي نزهن سان زبيت كريستيانا نمن العراق بكله سب لعل تحت البحر الله حدا حونا ثلاثة سمونا بيلو ماتيس بقى مثل إيوان تبت كريستيانا زي تمرق نابلكم سي انتهينا نمرقات زي مسلتي مأتوينا إلو بعلك شوفونينا زي إلو نامالتي كن شوفوني مسبلة بتعم تاش مبيلنا بزحات قالوا تنقل كسر تحاسبوا عزاربنا يوم مالتي هذا هنا كان دي قبر الله منتهي تحاسبوا تبها إلنا مسحاتنا قالوا تكا أنا نحن تحققنا نتنكل تسايد نتانا يقدميت كنا مسلوينا إلومنا مالتي دحال كمو تاش مثل أنا تصفى مثل خبنا خبتي حزبنا كل جزء تصفانا كاب حزبنا نايز بترسيان حزب مجلس أنا أبو زعبوت هاي قلقلي كم سب كم دامدين أنا مجن كسر حالون كدخملون دحقوس بترسيان ويبوتا جن ناي إيرتان كوميتي أخون ناي بحكي إكزابيل كاست مسجنا يكون حجهم بالنسبة لنا موحراي هذا حموش شيء لنا هذا بملوك ندي كم زود قالوا ينفلتنينا تقدمت مالتي هذا حونها أبدأها أنا كواسي حموش شيء هذا حونا لو معات حجي كل التشح سيدهم لنا مال بزح حسابات كم الشيء كل تشح قالن دابلو نتي استمد مدب نبتي مبصحيو نبتي
تحونا ترأيوس كم دي خونا له بزي ملك خونا له مس زبلنا خمسل كيلاتات مسزالبنا 30 شحي لمنا مالتي زابير استمسكنا يكون مبزحتهم احواتنا تم سمعوا تخافيلهم دارجا عند أرمنا نخيدا لنا حجون كلاتكم أب أونلاين كونكم تكتاتل زلهم أبدين دلهم كلاتكم أبز بلاخات كتكافلوا تدليو نمزخ خارت أكل مالتي مو زابير استمسكنا يكون دتم سجاب حجيبكم نازل لهم زابير عصبكم يهابكم هي أنيلنا كبل دلي قالها زي في الاستراتات كأخم تري وزلهم أسأل كخونو كجبرلو ديو نتأسأل حونا سلمون سبات كما تقولوا يريو خيدهم انتهي زالو سرح كله الله خمدي الله الله كله ندابلت أنيو دارجا عصر إسلا في الاستراتات ينزلوا تن عصرت قال مبسعة تأتي مالت كابت مبسعة تأتوها زحلفوا سمن حمت حفتنا نايكلت كفيلانيرا لو معنتها خلت سدرها نايك حنناتهم ككل التشحيبهم مالتي مو اكزابير استمسجنا يكون حجون انا بحكي دس زبل مقلقاليو ابزي خقلقل كلهو كنا قلقل كلنا كلاتنا باه ندابلنا ناملاخنا انا قلقلو جن تفحشو قص ندارها تقلقلو لها زبل صيمو اكزابير يحبكم ناي بحكي يمسجن انا بشم سبها قوائن بسمتم سرقو زلو حواتنا بملو مالتي قال مزيز تتحيزو ناي مصنبال بعلنا خم تفلطو دا قربه يزخي زلو علت 11 12 13 تاع عبيت معلت تاع 13 كلته قداميا بزحاتو ما غايش زمصولا وازيما ونالو ان سنبت قالو مالت حجي نعو زخون سبات كنمزغبينا مالت كم تفلطو تخافيتو يبحال جن تاشدش تفيت جن كي ترسعوا هان بحال لنا مالت سلازي نخلو كل ملؤكم نصاهم سغام بحال بمزغباينا خناتمو كلهم كتمزغبو تدليو كتمصوفم تدليو كلاتكم فلطي نفلطينا بخوينا اب سلسته دي سي ميرلاند فيرجينيا اب سلسته مقلنا اتوم كتمزغبو تدليو معلتاوي كاب ساعات 5 دحر انت دويلكم لنا كنمزغبكم كم تخنا خنحبر مالتي ام ميرلاند نحفتنا صغردا تخله ب300 حدن 5 عسران 3 عسران 6 10 6 الكم تدولوا 300 حدن 5 عسران 3 عسران 6 10 6 ويكا حاونا يوناس قبلات بوديس وعلفم دلهم سبها قبائي حاونا يوناس 300 حدن 310 شمونتن 53 8 زوم توم ميرلاند دلهم نابقوم طلعهم تدولوا مالتي تمزغبام انت نعنا ابصراح سلنوعل اقدر دح صراح كنقبلوا مالتي مو ناي صغردان ناي يوناس دغيما خنببلكم صغردا 300 حدن 5 23 26 16 نحو يوناس كا يوناس ساي 300 حدن 318 53 8 ناي فيرجينيا نحفتنا ممهر آبابا بمدوال كتمزغبو تخيلو 703 973 سوسان حدن 9 كدغماي ناي فيرجينيا طرح مالتي زي 703 973 سوسان حدن 9 انتم اب دي سي كتما خاط نبرو ناباي ناب صغاب اسملاش مالتي 269 598 55 65 كدغماي 269 598 55 65 انت دويلكم لنا كنمزغبينا مالتيو كمتي قدم حجي زبلكم اتي نغبرو دلنا منتي نمئتاو كتعملنا زكالنا كل قصري
the maximum to count is فقدلنا بجزاوت بزا أدرجات غيرنا دينا تنداتا سريحنا دينا to maximum كنا أتينا جن ناتخاتكم كأب تحبال كرلينا دويلكم مزجاب مالتي مو أبزع تحبابنا زين أب فايبرون تنزل جحنا تنقصري أب أن كترخبون تغلون كله مسوس تتحازة ناي مقب مدلهم الله ناي كدامن سنبتن بكيترينج وكا بمقب السرح بروفيشنالز كسرحيو مستزلنا يقولنات أب قمة أتينا مالتي نقول له سب زأكل أب حصلت جزء زأكل مستي كوفيد زلنا يعني كورونا فيروس جزء زلنا يقع مخنيات بمقبل بنفلتنا بعدنا تعاطينا خلينا نحلفه تبلانا نيت كنا ناديتاتنا حججن مستي متينا زل حمامن مستي محصار جزين بكيترينج ويكا بمدلاو مقبز بروفيشنالز خونو كان يسرحوا ينامو نعاح بلوكم دلي اتانا عرب جن عديتات كتمزجبات خلاهن سجاب موداتا نايزور حزي موداتا نايزور حزي على 30 حدن سجاب شعوق نقبلينا مزجبا كن مزجبينا دحرو زلو سمونكا اتي بقدم تاتل مزمتنا كن مقعبينا مالتي اما ابوها حجون أبالات سبها قبائل نزواخونا حواتنا ناي مدقبنا أبزناي بتخسيان أبت coordinating سر هذا الله حفتنا مهر أبان حفتنا تسجرداني نمالتي نحفتنا تسجردا كم تعنتو بيزبل كو تليفون 300 حادن حموشتن إسران سلستن إسران شدشتن عصرت شدشتن نحفتنا مهر أباها شوعات 200 سلستن 973 سوسان حدن 9 شوعاتن أبزي أدويل كنكا نتن مقبي كندالو قلا كندالو دلينا تبلا عديتات ناب نخت مزقبا نمحسن مالتي حجزي قدمنا هنقولون دلي زلنا حدا كنفلتو معرخ ندي انت اشملو نتعالم خيبز حناها وحدات سبات يمزهلونا قلتي كيتن نأزز بمباليو زي ان انت نتاش مدلوا مساعات تحيزا تا لوتري ماكينه حنسب تاش مهبلاما اتي محبر ازم ناي جنزب دلبا ويكا فندريزنج تيم لو ما عنتونا بزيالو بتا مع صوتو صهلهم لوتري زحالف سمن زي وسدكن انت ليهم لو ما عند خا ناي برخه تخافل تدخلوا ناي موداتا نزا ماكينه ابس اللي خرينا يحاونا ما تدخلوا أب حواتنا متينا الله حفتنا هيوتن حفتنا جنتن كلتينا الله اللوتري شت الله مو أبتا أفدق خط بياخنين إن مبالي حجي نبزوم مبسعان تأشم جمتنا بأبتنز حالة سنبت صابلا حانت أدى 300 ناي أبالنات كلتميتي حاجز بتغسيان تغلالا حموشتميتي حدا حونا 20 350 حدا حونا موبايلو 100 حنت حافتنا ناي أبالناتي لا 250 حنت حافتنا ناي محبر تسويلا 220 ناي أبالنات 220 تغلالا 240 حنت حافتنا ناي أبالناتي لا 275 حنت حافتنا موبايلا 200 حنت حافتنا ناي أبالنتي لا 275 كابزوم لو زفتحو زلو حنت حافتنا ناي أبالنتي لا 300 موبا
ناي فتحت إلى 400 بتغلال 700 نا كلتا سدرابيت عن توي زنبب كلكم زبالكم مالتي ناي فينيسرا ناي حدش بتغسيان بس الحيلان كلتا شح كمون قال سدرابيت كا نتاخليتي فينيسرا كلتا شح مالتيو زمزنا لو معنتي تمالي أم نايك أبرس نسرعات فتحات زجبرو حجز نبت خريستيان لهم كل التشح حنت حفتنا 220 ناي محبة تسفا خابزن لومي زقبلا زلوا حنت أده 28 ناي عشر إسراء ناي موبات تقلالا 120 حنت كابزن لومي زقبلا زلوا حنت أده 28 10 20 موبا طلالا 200 حنت حداش أبال زخنا أدى ناي أبال نتيلن 300 حدا حونا موبايلو 200 حنتي أدى ناي أبال نت إلى 315 حنت حفتنا ناي شمعة مبلهي أب تحدش بتخسيان زخون أب قال بتخسيان رئاتون بتخسيان خون إلى أب داشم شحن 100 مجزي هباتنا مالتيو نعو نمجزا داش منبلا لنا ناي إلكتريك خونا ندلو زلنا نمنتاي تي شمعة ننوح عمتا انتصانيحو تي لعلي ندا سلام خير ولا انت تجناون نخن آليو مالتي مو قال نتكست أصلا بالمستمع زفتحوا ما استفتحوا مالتيو حانت حافتنا نبيت كريستيان ناي ممرقتا نبيت كريستيان زخون حاجة زيلا حدا شح حدا حونا قدم حجين ازي ابز بتخسيرنا زلو ايسي خسر كله بزح زحاجزنا حجون كابتي ابزوريا بتخسيان ماتين الله مجزي زخون 3 شح هيبولو كابتا عنتو بيز بلوكم زنبرو كو 3 شح مالتيو تيجن دحان يتحزوا لي إذا ماكينة تريوا لهم تنحواتنا هابتي صبياهم الله نعاخر إيه سعرنا له شيء ما يتتقاس إلى ندبر سلام مدهاني عالم بتخسيان نقع نابرهانة تنسى بصحنا نبوزح أوارح قواليت عنا سئنا تعنا أسقنا صنيحو بعلت بزجاب بعلت تعالى تتصعفت اندلا بزجابلتو مرمراجن مدهاني عالم بمهرته سلاز محارة 25 ناي مسجانا مبسعة موبا يقرب الله مولو محرت خجبر الله كأب صلاتكم ذكروا شيء ما يتقلص إلى حنت أدينا ذهبنا مالتي كابزوم أب أونلاين بزمتناها حنت حفتنا عبالنا تلا 23 حدا حنت حفتنا ناي مورجيج حاجز ناي كلتشن إنسان حدا نلا 120 حنت حفتنا ناي عبالنا تلا 257 حنت حفتنا ناي موبايلا 25 حدا حونا موبايلو 25 حدا حنت حفتنا موبايلا 57 كشي حنت حفتنا موبايلا 520 حدا حونا ناي عبالنا إلو 630 حنت حفتنا موبايلا 25 كرشي حنت حفتنا 20 إلى 340 كرشي حنت حفتنا موبايلا 20 حنت حفتنا ناي 20 إلى 67 كرشي حدا حونا موبايلو 33 كرشي حدا حونا ناي أبالنا تلو ناي 720 موبايلو 25
ሓንቲ ሓፍትና ሞባይላ 40,000 ከምኡውን ናይ ኣባልነት ኢላ 50,000 ጠቕላላ 90,000 መፂና ኣለዋ ብሎማዓንቲ يقنلنا እግዚአብሔር መድኃኔዓለም ዓስብኩም ይሃብኩም እንዳበልኩም ሰናይ ሰንበት ይግበለልና ፍትሐ ዝበልኩም አንተ ወይ ብሽም ወለተ ኢየሱስ ተባሂላ ፍታሕ ዝጸንሐ ዝደርፈደሎም አንተ ማለት እዩ ሓደ አንተ ወይ ዘንበብኩልኩም ካለ እንታይ ያኽብል ዝደሊ ከምዛ ብዚኣ ኾፍ ኢልና ዘለና ረሓቃትና ሓሊና ክንወጽእ ከለና ኸዓ ረሓቃትና ንሓሉ ስጋብ ጽሩያቲና ጠፊኡ ንበሃል ቀልጢፍና ሃንደፊልና ኸይናኣቶ ኣብ ብዙሕ ቤተክርስትያናት ጸገም የጋጥማሎ ኣብ ናይ ሕብረተሰብና ኣብ ካናዳ ከምኡ ሰሚዕና ኣብ ዚውን ሰሚዕና ኣለና ሞ ዋላ ንሶም ከይድዩ ደሓንኹም ቫክሲኔትድኹም እንተበሉና ንሕና ግን ተሃንዲፍና ተሃንደድልና ክንኣቶ ኣይንደልን ዘለና ሞ ተሓባበሩና ከንወፅእ ከለና በታ መስልዕና እታ ምንፋቕ ንናፋፋቕ ኢና ኩላትና ግን እታ ምስዓም ሓግ ምግባር ገለ ቁርብ ትጽንሓልና እብል ሓግዙና ኣምላኽ ከዓ ሕግዘና ቀሪብ እዩ ኣብታ በዓልና መዓልቲ ነፃ ከይዲ ይበሃል ጸሎት ሓግዙና ዘጥማ ያለ ሰናይ ሰንበት ሰናይ አርስትክ ቅድመ እግዚአብሔር አምላክን በደገብሩ ካህን ከመይባርክሙ አሜን። እግዚአብሔር ይባርከን ወይስሐለን። እግዚኦ አድህን ህዝበከ ወባርክ ርስተከ ረአየሙ አልሎ መስቀል ዓለም ኦ እግዚኦ አድህን ህዝበከ ወባርክ ርስተከ ረአየሙ አልሎ መስቀል ዓለም ኦ እግዚኦ አድህን ህዝበከ ወባርክ ርስተከ ረአየሙ አልሎ መስቀል ዓለም ወቀባ ለቤተክርስቲያንከ ቅድስት እንታጥረይኳ ዘብካ በደሙ ክቡር ለዋህድ ወልድከ እግዚእነ አምላክ ነው እንዳነ ኢየሱስ ክርስቶስ ወጸዋዕካ ትኩል ማህደር ነገዘ ህዝብ ቅዱስ ለመጻይኩም ወለተጋባይኩም እለ ጸለይኩም ሳዛቲ ቅዱስ ቤተክርስቲያን እለ በላይኩም ስጋ ቅዱስ ወለሰተኩም ደሞ ክቡረ ይስረይልኩም ኃጢአትኩም ዛለፈ ማርኩም ዘይቆብኩም ወንተስጋ ስጋ መለኮት ወበእንተ ደሙ ደሞ ህግ ወስርዓት ኢየሱስ ክርስቶስ ወልደ እግዚአብሔር ጽባዖት ወልደ ማርያም ድንግል بدينجلنا هلنا نصدقنا سقاتم تلعلم عالم زيو مهارن كرسس مل 12 زيو مهارن نكسو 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 بزحال فم مهارنا بزمت حلونا بأف المنفس قدس وانت جتنا مريم مهارن كرسس مل 12 بأنت جتنا مريم مهارن نكسوس وانت جتنا نكسوس وانت جتنا نكسوس وانت جتنا نكسوس وانت جتنا نكسوس بأنت جتنا مريم مهارن نكسوس وانت جتنا مريم مهارن نكسوس وانت جتنا مريم مهارن نكسوس بأنت جتنا مريم مهارن نكسوس وانت جتنا مريم مهارن نكسوس وانت جتنا مريم مهارن نكسوس بأنت جتنا مريم مهارن نكسوس እግዚአብሔር ያሃሉ مثل كلك مثل منفسك آمين እግዚአብሔር ባርኮ ይባርከና ዝቀበልና ሁሉ ነገር ኃጢአት ይሆንና ካብ ኩሉ ክፉ አድነና ሰናይ ጸምብረና ቅዱስ ስጉን ደሙን ዛበና ብሩክ ጸጋ ነሳይነ ወሕይወተ ረከብነ ለኢየሱስ ክርስቶስ ያከ እግዚኦ
ጸጋ ዘመንፈስ ቅዱስ በሰላም ቅዱስ እግዚአብሔር አምላኽና ከካብ ቤትና ምውፃና ናብዚ ምእታውና ሰላም ዝገበርካልና ንስኻ ኸሞ ካብዚ ምውፃና ናብ ቤትና ምእታውና ድማ ሰላም ግበረልና ካብ ዘይሓሰብናዮን ዘይተጸበናዮን ሓደጋን ድንገትን ሓሊኻ ኩልና ነናብ ንኸዶ ብድሓም ሰላም የእትወና ብድሕርናን ብቅድሜናን ብየማናን ብፀጋምናን መላእኽትኻ መላእኽቲ ምሕረት ልኢካ ጋርደና ኩሉ ዘብፃሕናዮ ድማ እግዚአብሔር ኣምላኽና ስኻ ትኸብረሉ ስኻ ትሕጎሰሉ ንሕና ድማ ገጽካ ንሪእሉ ግበረልና ቅዱስ እግዚአብሔር ኣምላኽና ዝበላዕናዮ ቅዱስ ስጋኻን ሰተናዮ ክቡር ደምካን ድማ ከም ቃልካ ሓጢኣትና ዘምሲሱ ምሳኻ ዘንብር ኣብ መፅሓፍካ መፅሓፍ ሂወት ዘመዝግብ ግበረና ነዞም በዚ ዕለት እዚ ናይ 50 ዓመቶም ናይ ቃል ኪዳን ዘኽበሩ ወለድና ድማ እግዚአብሔር ኣምላኽና ኣብ 50 ዓመት በይኖም ዘይኮኑ ስኻ ምስኣቶም ስለ ዝነበርካ ዝበፂሖሞ ነመስግነካ ኣለና ሕጂ ድማ እግዚአብሔር ኣምላኽና ተረፈ ሂወቶም እስኻ ምስኦም ኩን ዝሃብካዮም ዕድመ ተረፈ ኩሉ ብጥዕና ብሰላም ክትሕልዎም ድማ ንልምነካ ኣለና ነዚ ሕጂ ዝግበር ኩሉ ቃል ኪዳን ድማ ኣብነት ካብዞም ወለድና ክንወስድ ድማ እግዚአብሔር ኣምላኽና ንስኻ ሓግዘና ምኽንያቱ ተመሪዖም ተፋቲሖም ሽዑን ሰምዓሉ ሕማቅ ግዜ እዩ ዘለሞ ነዞም ወለዲ ዓበይቲ ወለድና ኣብነት ገርና ቃል ኪዳን ምክኣል ቃል ኪዳን ምፅዋር ቃል ኪዳን ድማ ምስ እግዚአብሔር ጠቢቕካ ትነብሮ ምዃኑ ኩልና ክንርዳእና ንኩልና እምነት ወስኸና ንክኣል ክንፃውር እግዚአብሔር ኣምላኽና ሓይሊ ሃበና ነታ ሓሚማት ተፈወሰት ሓፍትና ስለ ዝፈወስካያ ነመስግነካ ነቶም ሓጂ እውን መድሓኒትካ ምሕረትካ ደልዮም ዝልምኑ ዘለው ንኩሎም እግዚአብሔር ኣምላኽና ኣብ ስቃይ ዘለው ንስኻ ፈውሰልና ኣብ ሕማም ዘለው ብዓይኒ ምሕረትካ ጠምተልና ኣብ ጭንቂ መከራ ዘለው ካብ ዘለዎ ጭንቂ ውፃዮም ብዙሓት ኣለው ለይትን ቀትርን ዘይፈልጡ ኣብ ጎዳጉዲ ኣብ ኣዳዎምን ኣእጋሮምን መቁሕ ዝኣተዎም እግዚአብሔር ኣምላኽና ንዓታቶም ድማ ስኻብ ዘለዎ መቁሖም ፍታሕ ናፃ ውፃዮም እግዚአብሔር ኣምላኽና ሓዚኖም ዘለው ፀናንዓዮም ጠምዮም ፀሚኦም ዘለው ንስዓዮም ቅዱስ እግዚአብሔር ኣምላኽና እዚ ብሃገርና ናብ ከባቢናን ዘሎ ውግእን ወረ ውግእን ደቀና ኣሕዋትና ኣሓትናን ዝበልዕ ዘሎ እግዚአብሔር ኣምላኽና ንስኻ ቁረልና ይኣኽለኩም በለና ከም ምሕረትካ እምበር ከም በደልና ይትኺደና እዚ ኣብ ቤተ ክርስቲያንና ተገይሩ ዘሎ ገበን ጌጋ ዓመፅ ድማ እግዚአብሔር ኣምላኽና ንስኻ ትሪኦ ኣለኻ እሞ ንዓኻ ሓሊፍና ንህበካ ኣለና ቤትካ ደምካ ዘፍሰስካላ ስጋኻ ዝቆረስካላ ንስኻ ከም ሕጂ እውን ንዓኻ ሓሊፍና ንህበካ ኣለና ነቶም ጌጋ ተደመሮ ጌጋ ዝገብሩ ዘለው ንንስሓ ዝኸውን ዕድመ ሃበልና ታይና ንገብር ዘለና ለም ተጣዒሶም እግዚአብሔር ኣምላኽና ሕጂ እውን ናባኻ ዝቐርብሉ ናብ ኣቦኦም ድማ ይቕረታ ዝሓትሉ ክኸውን ዝሃብካዮም ዕድመ ንንስሓ ይቕረታ ክጥቀምሉ ሕጂ እውን እግዚአብሔር ኣምላኽና ንልምነካ ኣለና ነቶም ኩሎም መብኦም ተሰኪሞም ዝመፁ ኣቦታትን ኣዴታትን ኣሕዋትን ኣሓትን ብኣካል መፂኦም ይኹኑ ብመልኣኽ ኣብ ዘለዎ እስኻ ስማቶም ትፈልጦም እስኻ ድማ ህያቦም ትፈልጥ ኢኻ እሞ ንኩሎም እግዚአብሔር ኣምላኽና ኣብ ዓንዲ ወርቅኻ ፀሓፈሎም ኣብዚ ንዕድመን ጥዕና ኣብ ሰማይ ድማ ንፀጋ ንፅድቅን መንግስተ ሰማይ ቁፀረሎም ከምቲ ኩሎም ኣቦታትን ኣዴታትን ኣሕዋትን ኣሓትን ቤትካ ከመልክዑ ቤትካ ከፀብቁ ኩሎም እግዚአብሔር ኣምላኽና ብጉልበቶም ብግዚኦም ብገንዘቦም ብፍልጠቶም ብሓሳቦም ዝፅዕሩ ዘለው ድማ ኣብታ ሰማያዊትን ዘለዓለማዊትን ፅብቕቲ ቤትካ ድማ ንኩልና ክፍለ ሃበና ንኩልና ክፍለ ሃበና ንኩልና ክፍለ ሃበና ብናይ ኣዴና ቅድስት ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎታ ይትፈለየና ነፍሳት ኣግብርቲ ኳማቲ ከተወልደ ብርሃን ገብረ አብ ብርሃነ መስቀል ወለተ ሃይማኖት ኤልሳቤጥ ወለተ ኢየሱስ መዓዛ ሃይማኖት ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኩሎም ሓዘን ከቢድዎም ዘሎ ድማ ስኻ ጸናንዓልና ከምቲ ሃዋርያት ዝምሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና ስምካ ይቀደስ መንግስትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለመሃበና ንሕና ዝበደለና በደሎም ከም ዝሓተትና ኣምሳና እንደገና ፈተና ይተትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን
ኦዝት የማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ሕልናኺ ድንግሊኺ ብስጋኹን ድንግሊኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክልኹ ንስኺ ከዓ ንስ ብርክቲ ኢኺ ፍረ ከርስኹም ብርኽዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን Above our condition.